መሓሪ ጸጋይ ናምበር 1፣ ሄርሞን ወዲ ቀሺ ናምበር 2፣ በረኸት ተወልደ ናምበር 3፣ ብድሆ ፍልፍል ሰሎሞና ናምበር 4፣ ተኪኤ ዘርኦም ናምበር 5፣ ማርያም ካሕሳይ ናምበር 6፣ ሞጎስ ግርማይ ናምበር 7፣ ኣማኑኤል ሻውል ናምበር 8፣ የማነ ርእሶም ናምበር 9፣ እምነት ዮናስ ናምበር 10፣ ወዲ መሓሪ ኤንዲ ሳሚ ሳሚ፣ ጆን ተኪኤ ኤንዲ ጽንዓት ኤፍሬም። ሰላም። ሼር ኤንድ ኢንቫይት በልዎ። ሓቅነት ምስ ሰዓረ ኣማን ተኽለ፣ ረብቃ ተስፋ ማርያም። ሓቅነት ምስ ሰዓረ። እምነት ዮሃንስ ወዲ መሓሪ። ሰላም ሰላም ሰላም። ሼር ኤንድ ኢንቫይት በልዎ መታን ግዜኹም ቁጥብ ኢለ ኣትየ። እዞም ብዙሓት ኣስናን ኣቃጸሎም ኮብራ ኣላይ ዝነግሮ ንህዝቢ ኤሪትራ፣ ኮብራ ንህዝቢ ኤሪትራ። መጸኩም ኮብራ ትካሎ ጎመራ በልሕ ጭመራ ባርሳይ ጎመራ። ከፊልዎ ንፈታሕ እንጀራ። እቶም ብዙሓት ኣስማት ኣቃጸሎም ከውረ ሃላይ ዝውዕሎ ንህዝቢ ኤሪትራ። መጸኩም ኮብራ፣ እካሉ ዒራ፣ በሊሕ ጭማራ፣ ዋርሳይ ጎመራ። ምድሪ ተንቀጥቀጠ፣ እንተተናወጸ፣ ካብ ሓርማዝ ዝገዝፍ ዳይናሶር ተመጸ። ኣሎ ጅግና ህዝቢ ጸማዕ ዝረገጸ፣ ዋልታ ሓድነትና ዘይስበር ዘይቅጸ። ኣሎ ካሎ ዋርሳይ እምባ ዝፈለጸ፣ እሳተ ጎመራ ካብ ኣኽራን ዝወጸ። ጎመራ። ኮብራ። ጎመራ። ወጸኩም ኮብራ። ሕራይ፣ መርሓባ፣ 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 ምዑታት ደቂ ምዑታት፣ መደብና መደብ ደቂ ሓደ ልቢ። ከምቲ ልሙድ ሰዓትና ቁሩብ ድንጉይ ኢልና እኳ ብምእታውና ቅሬታ ንሓትት፣ ግን ከመይ ውዒልኩም? ከመይ ኣምሲኹም? ንገሊኹም ከኣ ከመይ ቀኒኹም? ከምቲ ልሙድ ኩሉ ግዜ ኣሎ ናትና። ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ህዝቢ እንኮ ኣብ ዓለም እንተሎ ኣብዚ ቅድመይ ኣለኹም ህዝቢ ኤሪትራ። ስለዚ ሰላም ከም ትህልዉ ይጠራጠርን እየ። ሕራይ። እምበኣር ናይ ሎሚ ምሸት ኣርእስትና ሓጻርን ጽፍፍትን እዋናዊትን እያ። መራሕትና እንዲና ንብል ንሕና ኩሉ ግዜ ሃዋርያ ኢና ንብሎም። ሃዋርያ፣ ምኽንያቱ ሃዋርያ እንታይ ማለት እዩ? ትንቢታት ዝትንብን። ናይ 10 ዓመት፣ ናይ 5 ዓመት፣ ናይ 20 ዓመት፣ ናይ 100 ዓመት፣ እዚኦም እንታይ ሃዋርያ እዮም፣ እዚኦም ነቢያት እዮም ዝትብነዩ። መራሕትና፣ መራሕቲ ህዝባዊ ግንባር ግን እንታይ እዮም ኢና ንብሎ? ሃዋርያ ኢና ንብሎ። ህይወቱ መባእ ክኸፍል ንህዝቢ እንድሕር ኮይኑ ሓደ ሃዋርያ እዩ። ሓቆም እዮም ክትንበዩ ከዓ ንብል ማለት እዩ። በቲ ሓደ ሸነኽ ከም ድፍረት ከይከውን። ሓንቲ ቃል እያ ኩሉ ግዜ ኣብ ሓንጎለይ ትደጋግም። ኣብዚ ፌስቡክ ግን ኩላህና ከምዚ ንፈልጣ ማለት እዩ። ቃል ስብሓት ኤፍሬም ቅድሚ 6 7 ዓመት ዝተዛረቦ እዩ። ኩነታት ኢትዮጵያ ኣብ ከመይ ኩነታት ኣሎ ኢሉ ዝሓተተ ሓታታይ ጋዜጠኛ፣ ኩነታት ኤርትራ ከ ኣብ ከመይ ኩነታት ኣሎ ኢሉ ዝሓተተ ጋዜጠኛ በድራጋይ መሊሱሉ። ኩነታት ኢትዮጵያ ገና እዚ ሕጂ ማለሊት ማሕበር ለማኖ ሃብታም እየ ሓያል እየ ኢላ ቅልጽማ ኣልዒላ ክትጥሕር እንዳደለየት እዩ ቀደም እዩ። ኩነታት ኢትዮጵያ ኣብ ሰዓት 6 ናይ ምሸት እቶ እቶ ኣሎ። ኩነታት ኤርትራ ኸኣ ኣብ ሰዓት 5 ናይ ወጋሕታ ኣሎ እዩ። ዋ፣ ከመይ ማለት እዩ? እስኪ ከመይ ማለት እዩ? ኣኺሉ ዶ እቲ ግዜ? እዚ ቃል እዚ ሰብ ክዛረቦ ኣይክእልን። ቅድሚ 6 7 ዓመት ኢና ንብል ዘለና። እሳቶም ይሞቱ ኣለዉ እዮም ዝብሉና፣ ይስደዱ ኣለዉ እዮም ዝብሉና። ጥሜት ተወዲኦም ኣለዉ፣ ተሰዓይሮም ፋሕፋሕ ኢላ ህግደፍ ንክትበታተን ዘይተኣደነ ሓይሊ ኣለና፣ ዓለም ትፈልጠና ኢሎም ስጋዕ ትማሊ ትማሊ ዝፍክሩ ነበሩ። ዘይተኣደነ ሚሳይላት፣ ዘይተኣደነ ወታደር ዘዕጠቐት ጎረቤት ትፍክር ስጋዕ ሕጂ ምስ ዓለም ኮይና። ብእገዳን ገለን ተጨፍሊቓ ሃገር የላን ይብሉ። እንታይ ርእይዎ ደኣ እዩ ስብሓት ኤፍሬም? ንሕና ዓለም ከምዚ እንዳበለትና፣ እሳቶም ሓያላት ኢና፣ ሃብታማት ኢና እንዳበሉ ከለዉ ሰዓት 6 ናይ ምሸት ኢልዎ። እታ ግዜ ናቶምን እታ ግዜ ናትና እንዳኣኸለት ትመስል ዶ? ወይ ሰዓታ ኣኺሉ ዶ? እስኪ መደብና መደብ ደቂ ሓደ ልቢ መቸም ሃብታም ተመክሮ ዘለኩም ኣሽሓት እንዲኹም ኣብዚ ቅድመይ ዘለኹም፣ እስኪ ገለ በሉና። እዚ ጀነራል ከምኡ ክብል ከሎ ሓደ ኣካል ቁንጭል ኣቢለ ካብቶም ነቢያት ሃዋርያ ሓደ የምፅኤልኩም ሎሚ። እዚ ትንቢት እዚ ቅድሚ 6 7 ዓመት እዩ። እዚ እቶ እቶ ዘሎ ተኣዊጁ ኣብ ኢትዮጵያ ሰዓት 6 ናይ ምሸት ተረኽበ ብጥይት ምምንጣል፣ ብኻራ ምሕራድ፣ ኣብ ኣንጎሎ ጸጊዕኻ ከም ናይ ኣድጊ ከም ናይ ጤል ምሕራድ እዩ። ሰዓት 6 ክንብል ከለና እቶ እቶ እዩ። ንሕና ኸኣ ሰዓት 5 እሶም ጠፊእና ሽምዓ የብሎምን ክብሉና ከለዉ ኸኣ 24 ልቺ ከምዚ ኣብዚ ገዛይ ትሪእዎ ዘለኹም ሃገር ከኣ ተንበልብል። ለከ እታ ሰዓት 5ስ ወጋሕታ ምዃናሲ መዓስ እዩ ተተንቢዎ እዚ ትምኒት እዚ? ስለዚ እስኪ ሎሚ ምሸት ብዛዕባ እዛ ቃል ናይዚ ክቡር ፕረዚደንትና ወይ ናይዚ ክቡር ጀነራልና እስኪ ንበል። እዚ ክቡር ጀነራል ኩሉ ግዜ እቶም ካልኦት ሃዋርያ እንዲዮም፣ ሓደ ሃዋርያ የምፅኤልኩም ዘለኹ ሎሚ። ከም ድፍረት ከይመስለኩም ነቢያት ሃዋርያ እንዲዮም መራሕትና። እስኪ ሓደ ካብኡ እስኪ ፈይ ኣብሉልና። እንታይ ስለ ዘረኣዮ እዩ? ሰዓት ኣኺሉ ዶኸ? እቲ መልሲ ንዓኹም፣ እቲ ሕቶ ካባይ። ድሕሪኡ ቻርጅ ምስ ገበርኩ ኣላሁ ኣዕለም ክፍትን ማለት እዩ። ስለዚ ከምቲ ልሙድ ኩሉ ግዜ እታ ንዓኹም ትግባእ ሕቶ እንዲ ኣቕሪበ፣ እቲ ትንቢት ሰዓታቱ ኣኺሉ ዶ? ኣኺሉ ኣይኣኸለን? ሕፅር ዝበለ ዓጠቕ ዓጠቕ ኣብሎ። ስለምንታይ ኣኺሉ ስለምንታይ ኣኸለን ከዓ ካብኡ ከዓ ጠፊእኩም ዶ ኮይኑ ከምቲ ንፈልጦ ግብር ኣቢልኩም ሕፅር ቃላት ከዓ ትርር ኢሉሲ፣ ኣብዚ ሓንጎልካ ክፀሓፍ ክኽእል ኣለዎ እቲ ቃላት ትርር ዝበለ። ሕጂ ናብኣ ከብለኩም እየ። ከምቲ ልሙድ ሃይ በሉኒ ኢኹም። ኣነ ከዓ ተፀባይ እየ። መቸም ሓውኹም ብደይ ብኣኹም ስለ ዘይሰርሕ ተፀባይ ስለ ዝኾንኩ ኣብኣ ክፀንሕ እየ። ስለዚ ስጋዕ እስኹም ትዳለዉ። መቸም፣ ብዛዕባ እዞም ዝፀርፉና እዩ። እቲ ቋንቋ ናትና ይስምዕዎ። ስምዕዎም። ትርጅማን ኣድልየኩም ድዩ? ሕና ብረቢ ትለንአምን ረሱል እምብል ወዒሳ፣ ወእንቱም እግሩሽ ተረቢኩም ቃልሃ ወረኪሳ። ጣፍ ብና እትከባሰ ወደ መርሓባ፣ መርሓባ። ኣድሊኻና ኣለኻ ወጣ ባለ ምሸት ሕጂ ምሸት ቀንዲ ንዓኻ በቃ መድረኽ ግዜ ዘለካ። ወእንቱም እኪት መርሆ ዱሉ ሰዋሪካ ካሳኩም ይናደባ። ዮናስ ዝልሌና ምንለ ኣምሪካን ተሃጀሮ። ኖሶም እሳት ላትካርሆም ኣስባበ ልሰሎ። መንጋር ሃትከል ህይቡ ከሰፈክ ልትመሰሎ። ቤትከ ለሰክኑ ከክጃር ለጣበሮ። ወዳገመት እግልኩም ዕራቅ ምን ትሰሎ ሕኩመት ርኤና ጃንብ ወሰብዓት ልታሰሮ። እንቱም ፉቱ ይትፈናቱ ልምስል ለስሓቅ ወዳግም። ሻከት ልተነሽፈ አዳም ረይም ሳፍር። ሰርኩም ሔርደት ጋብቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋብቱ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር። እንቱም መግዓድ እንቱም እግል ገቢል ሓድር መስኪን ሸዓብ ሶማል ምን አብያቱ ፋግር። ሕና ዓድል ትልሕክምና ወአምሪካ ኢርሃብ ወሐሳራት። ሕና አማን ተመብላስና ወአምሪካ ሐሰት ወአፍላማት። ሕና ተሪክ ነትሓሰስ ወአምሪካ ሻምፖ ክሬማት። አምሪካ እሳት ታትካሬህ ወሕና ናትካስና። አምሪካ ኮናት ታባሌህ ወሕና እንደማድማ። አምሪካ ዋልዳይት ጠበከ ወሕና ናታ ድማ ግሉል ልትከረያ ዓቅል ከጀላ። ሕና ዳንጋህታ ልህግያና ወአምሪካ ለማን ሰቱራ። ገቢል ክም ጀለፈ ሐረ ለፈጉራ። እሱቱ ንክሮ ልዕራቅ ለዓለም በሊሶ ሱላ። ጀዝመት መጠ እንደ ይትሓሉላ እዴማ ሽራብ ተርፌኩም ደማቴኩም ዋሱላ። ኣይበልን። ሕራይ። ኦኬ፣ ሕራይ፣ ሕራይ፣ ክሳብ ሃይ ትብሉኒ። ኩሉ ግዜ እቲ ሙዚቃታት ምድላው መቸም ስራሕና እንድዩ። ሃይ ክትብሉና ግን እቲ ግዜ መታን ክትቁጥብ ሰዓቱ ደኣኸለ ይመስል ዶ? እወ ሰዓቱ ኣኺሉ ዶ? እወ ተኾይኑ እወ፣ የለን ተኾይኑ የለን። ስለምንታይ ከምኡ ኢሎም፣ እንታይ ስለ ዝኾነ እዩ? እስኪ ናባኹም ተረጉረጉ እስኪ ብሉ፣ ተረጉረጉ እምበር ኣይትሕመቑ። ተረጉረጉ። ዓወት ንሓፋሽ። ሕራይ። ኮልፈኩም እየ፣ ምኽንያቱ ጀሚሮም ስለ ዘለዉ። ኣሕመድ ዑስማን፣ ኣሕመድ ዑስማን። ደሓን ዶ ኣለኹም ደቂ ዓበይቲ? መርሓባ፣ መርሓባ፣ መርሓባ። ወዲ ዓበይቲ ከመይ ውዒልካ? ደሓን ዶ ውዒልኩም? ከመይ ውዒልኩም? ዋላ፣ ዋላ ክንደይ እኳ ደኣ 300 ካብ 100 ኣይትሪኦን ዲኻ ዘለኻ ፍሽኽ ፍሽኽ ዝገጽና? ዋው፣ ጽቡቕ፣ ጽቡቕ፣ ብጣዕሚ እምበር። ራይ፣ ናይ ሎሚ ኣርእስትና ገለ። ናይ ሎሚ ምሸት ኣርእስትና እንታይ እያ ትብል ዘላ መስለካ? ክቡር ጀነራል ስብሓት ኤፍሬም ቅድሚ 6 7 ዓመት እንታይ ኢሉ ነይሩ መስለካ? ኩነታት ኢትዮጵያን ኤርትራን ሲ ኣብ ከመይ ኩነታት ኢሉ ሓደ ጋዜጠኛ ምስ ሓተቶ ሲ፣ ኩነታት ኢትዮጵያ ኣብ ሰዓት 6 ናይ ምሸት፣ ኩነታትና ኸኣ ኣብ ሰዓት 5 ናይ ወጋሕታ። ስለዚ እዚ እዩ ዝመስል ዝብል ቃል ኣሎ። ሕጂ እዞም ሃዋርያ መራሕትና ሲ ሰዓቱ ኣኺሉ፣ ሰዓቱ ዶ ኣኸለ መስል ዶ ብናትካ ወገንከ? ስለምንታይ? እወ፣ ብጣዕሚ እምበረይ። ሰዓቶም ዳርጋ ኣኺሉ እዩ እምበረይ። ክጸንቱ ሲ፣ ዓጋመ ደኣ ካብ ቀዳማት ጥንቲ እንታይ መሪሕነት ኣለዎም? ኣየናይ ምሕዱር ካብ ቀደሞም ምሕዱር የብሎም፣ ገንዘብ የብሎም። ድኻ መደኽደኽ ኣብ ዓለም እንድሕር ደኣ ኣሎ፣ ድዑ እዩ። ኣነ እወ፣ ግን ኣብቲ ግዜ እቲ ምናልባት ኢትዮጵያ ካብተን ሓያላት ተባሂላ፣ በጽዋር ትምካሕ ዝነበረት እያ። ስጋዕ ሕጂ ሓያላት ኢና፣ ኤርትራ ፋሕፋሕ ኢሉ መንእሰይ ንኤርትራ የለን። ሕጂ ምሽኡ ካብኡ እገዳ ኣሎ፣ ብጥሜትን ብልቺ ደይ ምህላውን ኣብቲ ሃገር ህዝቢ ዝሳቐ ኣሎ እናበሉ ከለዉ እንታይ ኢሉ እሱ ግን ኣብቲ ግዜ እቲ ሲ፣ እወ። ንሕና ኣብ ሰዓት 5 ወጋሕታ ኢና ዘለና፣ ንሶም ከኣ ሰዓት 6 ናይ ምሸት እዩ። እቲ ሰዓት 6 ናይ ምሸት ናይ ኢትዮጵያ ኣኺሉ ዶ ሰዓቱ? እዚ ናትና ሰዓት 5 ወጋሕታ ኸ ኣኺሉ ዶ ትብል? ብጣዕሚ ከምታ ናይ ስብሓት ኤፍሬም ዝበላ ሓቂ ኣኺሉ እዩ እቲ ዋጋ። እቲ ክስታይስ ዳርጋ ዝኣኸሉ እዮም ሕጂ፣ ዳርጋ የለውን እኮ። ካብ ሙት ሙታት እዮም ጥራይ። እዚ ንሕና ኸ ዓለም እናሞትና ከለና እሳ ደይደለየቶ ካልእ፣ ንሕና ደለናዮ ካልእ ምዃን ከ ስለምንታይ እዩ ቅድሚ 6 7 10 ዓመት ከምኡ ኢሉ ተዛሪቡ? ምኽንያቱ እንታይ ዝመሲልካ ሓንቲ ነገር ክንፈልጣ ዘለና፣ ስጋብ ሕጂ ንዓጋመ ሲ ኣብዚ ስልጣን እዚ ዘደየቦ ህዝባዊ ግንባር እዩ። ህዝባዊ ግንባር ጽቡቅ ገይሩ ከዓ ይፈልጦ እዩ። ንህወሓት ዲኻ ትብሎ ዋላ መቐለ ዲኻ ትብሎ፣ ዋትኤቨር ሽም ሃቦ፣ ናይ ዓጋመ መራሕቲ ስጋብ ሕጂ፣ ስጋብ ለይቲ ሎሚ፣ ስጋብ ኣብዛ ስልጣን እዚኣ በየን ከም ዝድቅሱ፣ በየን ከም ዝትስኡ ዘይፈልጡ እዞም ቆማላት ስጋብ ሕጂ ስልጣን ዝሃቦም ህዝባዊ ግንባር እዩ። ምኽንያቱ ኣብ ውሽጢ ከብዶም እንታይ ከም ዘሎ ኣጸቢቑ ስለ ዝጉርጉሮም ሲ፣ ሕጂ ምናልባሽ እንታይ ዝጸገም መሲልካ፣ ሰብ እንድሕር ደኣ ቁሩብ ህብትም ኢልካ፣ እሞ ኸዓ እንታይ ይብሉ ትግረ ክምስሉ ሲ፣ ረኣውኒ፣ ረኣውኒ ብል ኢልካ፣ ደሓር ከዓ ሕብኡኒ ታምጽእ። ረኣውኒ፣ ረእዩኒ፣ ረእዩኒ ይመጽእ ምሽ? ኣብ መጨረሽትኡ ከዓ እንታይ ኣብ ሕቡኒ እያ ትመጽእ። ስለዚ እዚኣቶም ከም ምምሕዳር ዋሽንግተን፣ ከም ሓያላት ኢና ዝብሉ ኣብ ዓለም ከም በዓል ኣሜሪካ ይሕግዝዎም እኮ እንተኾኑ፣ ግን እቲ ታርጌት ናይ ህዝባዊ ግንባር ኣጸቢቑ ጽቡቅ ገይሩ ስለ ዝመልመሎ፣ ስፔሻሊ ንዓጋመ፣ ስፔሻሊ ጽቡቅ ገይሩ መልሚልዎም እዩ ህዝባዊ ግንባር። ግን ይጸናሒት ሸዳሒት ከም ትበሃል፣ ከምቲ ባዕለይ ኣኾሊተስ፣ ክንዲ ዘኾለስኩስ ተነኾስኩ ዝበሃል ምስላ ኣሎ እና ናይ ኣቦታትና። እወኒ። ስለዚ ከምቲ ዘብላዕናዮም፣ ከምቲ ዘፈሰስናዮም፣ ከምዚ ዝመጽእ ኣይትሓስቦን ኢኻ። ግን ዝኾነ ኮይኑ፣ ኮይኑ እንድዩ። ግን ዳርጋ እቲ ሰዓት ዳርጋ ዳርጋ ኣኺሉ እዩ ሕጂ እየ ክብል ዝኽእል። ኦኬ፣ ታንክ ዩ ኣሕመድ ዑስማን። ኣዝየ የመስግነካ ስለቲ ሃብታም ተመኩሮኻ። ቀኒለይ። Thank you very much. You welcome, you welcome, my dear brother. You welcome. Okay. Yeah, thank you. You welcome. ብሩኽ መዓልቲ። ብሩኽ መዓልቲ። ባይ። ሕራይ፣ ጀሚሮም ስለ ዘለዉ ሕጂ እቲ ሙዚቃ ዝበሃል ክነቋርፆ ኢና ማለት እዩ። ኦኬ። ኣታ መስፍን፣ እንታይ ኢኻ ክድውል ኢልካ ሙዚቃ ሰዲድካ? እኮ። ኦኬ። ብፀይቲ ዘውዲ። ብፀይቲ ዘውዲ። ብፀይቲ ዘውዲ። እንተለኺ ኣልዕልያ። ብፀይቲ ዘውዲ፣ ኣብ ሕማቕ መስመር ኣለኺ። ኮኔክሽንኪ ኮኔክትድ ኢሉ ስቕ ኢሉ ደሊ ኣሎ። ሃሎ። መርሓባ፣ መርሓባ፣ ሄሎ፣ ሃሎ። መርሓባ፣ መርሓባ፣ ብፀይቲ ዘውዲ፣ ከመይ ኣምሲኺ? እግዚኣብሔር ኣምላኽ ይመስገን። መርሓባ፣ ከመይ ኣምሲኹም ኩልኹም ደቂ ኤረይ? 300 ካብ 100። ብወገንኪ? 400 ካብ 500። ማዕረ ኮይነ ንሪኣ። ናትና እሞ በዝሕ፣ ምኽንያቱ 200 ብላዕሊ ኣለና ንሕና ቁሙጥ። ሕራይ፣ ብፀይቲ ዘውዲ፣ ኣርእስትና ተከታተልያ ኣለኺ ዲኺ? መታን ግዜ ክንቁጥብ። እወ። እዞም ሃዋርያ መራሕትናስ ኩሉ ግዜ ናይ 10 ዓመት፣ 20 ዓመት እዮም ትንቢታት ደስምዑና ወይ ደርእዩና ገለ ነገር ኣሎ። ሕጂ ሓደ ነገር ኣሎ፣ እዚ ኩሉ ግዜ ኣብ ሓንጎልካ ዝደጋገም። ክቡር ጀነራል ስብሓት ኤፍሬም ሲ ቅድሚ 6 ዓመት፣ 7 ዓመት እንታይ ኢሉ ነይሩ? ሓደ ጋዜጠኛ ምስ ሓተቶ፣ ኩነታት ኢትዮጵያን ኤርትራን ሲ ኣብ ከመይ ኩነታት ኣሎ ምስ በሎስ፣ ኩነታት ኢትዮጵያ ደኣ ሰዓት 6 ናይ ምሸት ኢልዎ። ንሕና ኸዓ ሰዓት 5 ናይ ንግሆ ወጋሕታ ኣለና ኢሉ። እሞ ኣብቲ ዓለም እቲ ኸዓ ንሕና ህዝቢ ፋሕፋሕ ኢሉ፣ ብድኽነት ሞይቶም ህግደፍ፣ ኩሎም ገዲፎሞም ከይዶም፣ እዛ ሃገር እዚኣ ሞይታ ተረሚሳ፣ ወያነ ኸዓ በቲ ድቡዋ ዝነበሩ ሓጎስ ቢዕ ቢዕ ቢዕ፣ ክንድዚ ታንኪ ኣለዋኒ፣ ክንድዚ ሰራዊት ኣለውኒ ኢላ ፈቐዳ ቤት ጽሕፈት ትጠርዕ ነይራ። እወ። ሕጂ እቲ ደኣምንሲ ከመይ ኢሉ እዩ ዝዛረብ ዘሎ ይብል። ድሕሪ 10 ዓመት ተመሊሱ ሰዓት እዚ ግን፣ ሰዓቱ ዶ ኣኸለ ደመስል? እወ፣ እወ፣ ሰዓት ኣኺላ እያ። እታ ቅድሚ 7 ዓመት ዝተዛረባ ክቡር ብጻይ ስብሓት ኤፍሬም። ኣብቲ እዋናት እቲ ወያነ ጽቡቕ እዮም ነይሮም። ጽቡቕ እዮም ነይሮም ክንብል ከለና፣ ዝተፈላለየ ሓገዛት ረድኤት እንዳተገብረሎም፣ መዓት ቢልዮናት ዶላራት እንዳገሓጡ፣ ካብ በዓል ኣሜሪካ ይኹን ካብ ካልኦት ሃገራት እንታይ ይገብሩ ነይሮም ንሪኦም ነይርና። ኣብ ደቡብ ሱዳን ኬድካ ጣልቃ ምእታው፣ ኣብ ሶማል ኬድካ ወተሃደራት ምትእትታው፣ ሕሉፍ ሓሊፎም ኣብ በዓል ኬንያ እውን ወተሃደራዊ መጥቃዕትታት፣ መችም ኣለና፣ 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 ኣለና ብሉ ነይሮም ወያነ ኣብቲ ግዜ እቲ። እዋ። ንሕና ከዓ ምንታይ ነይርና ኣብቲ እዋናት እቲ እንተ ደኣ ኢልና፣ ኤርትራ ብሳንክሽን፣ ብእገዳታት ትስቀየሉ ዝነበረት ግዜ፣ ህዝቢ ኤርትራ ፋሕፋሕ ከም ዝብል፣ መንእሰያት ኤርትራ ካብ ኤርትራ ከም ዝወፅእ ዝግበር ዝነበረ፣ በዚ ናይ ዩናይትድ ኔሽንስ ንብሎ ዋላ UNHCR ዝግበር ዝነበረ፣ እዚ ኩሉ ብርቱዕ ሽግርን ፀገምን ነሕልፈሉ ዝነበርና እዋናት፣ ወያነ ኣብቲ እዋናት እቲ ሚልዮናት ዶላራት እዮም ዝግሕጡን ዝሓፍሱን ነይሮም። ኣለና፣ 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 ንኤርትራ ከዓ ሕጂ ፋሕፋሕ ከነብላ ኢና፣ ከም ሃገር ኣይትህሉን እያ፣ ገለ ኢሎም ዝዕንድሩሉ ዝነበሩ እዋናት እዩ። ኣብቲ ግዜ እቲ ስብሓት ኤፍሬም እንታይ ይብል ነይሩ? እዚ ሕጂ ንሕና ዘለናዮ ግዜ ወያነ ብሕጂ እዮም ክበፅሕዎ። ሕጂ ፅቡቕ ኣለዉ። ሕጂ ግን፣ ብሕጂ ግን ወያነ ክበፅሕዎ እዮም። ንሕና ኣብዚ እዋናት እዚ ኣብ ናይ ሰዓት 5 ናይ ምሸት ኢና ነርና ኣብቲ ግዜ እቲ። ወያነ ከዓ ኣብ 5 ናይ ንግሆ። ሕጂ ተቐይሩ እቲ ኩነታት። ሕጂ ንሕና ኣብ ናይ ሰዓት 5 ወጋሕታ ንርከብ ኣለና። እወ፣ ግን ሕጂ ኣይኮነትን እታ ቃል ግን ኣብቲ ግዜ እቲ ኢልዋ። ምኽንያቱ ቅድሚ 7 ዓመት ኢልዋ። እንታይ ኢሉ ኣብቲ ግዜ እቲ መሲልካ ብንጹር ምስ ዝበላ? ሕጂ ወያነ ኣብቲ እዋናት እቲ ጽቡቕ እኳ እዮም ነይሮም፣ ሄኖክ፣ ኣብቲ ግዜ እቲ ኣለና፣ ኣለና እዮም ዝብሉ ነይሮም ወያነ። ምኽንያቱ ይምወሉ ነይሮም፣ መዓት ገንዘብ ነይርዎም። ገንዘብ ወሃቡ ስለ ዝነበሩ፣ ሻዲኖም ስለ ዝነበሩ፣ ኣብ ደቡብ ሱዳን ኣትዮም ነይሮም። ብወተሃደራዊ ታሽምታት ዝገብሩ። ካብ ሶማል ኣትዮም ነይሮም። ኣብ ኬንያ፣ ዋላ ከማን እዘን ኩለን ንዓና ከስምባና ተሓሲበን ዝነበራ ኣርባዕተ ሃገራት ምስ በዓል የመን፣ ሱዳን፣ ገለ መለ ዝምር ግንባራት ገይሮም ንኤርትራ ንምንጻል። ኣብቲ ግዜ እቲ ወያነ እኮ መዓት ሓይሊ እዩ ነይርዎ። ንሕና ኣብዚ ግዜ እቲ እንታይ ንኸውን ነርና? ንዓና ንምድኻም እንታይ ይካየድ ነይሩ? እዋናት ሳንክሽናት ዝመፀና ነይሩ። ቁጠባና ንምድኻም እንታይ ዘይተገብረ? እዚ ኩሉ ቁጠባዊ ቅልውላዋት ዘሕለፍና ፀገም ኣብ ኤርትራ ኩሉ እቲ ኩሉ ንዓና በትን በትን መፃብቦታት ክፈጥሩልና ከለዉ ወያነ ኣብቲ እዋናት እቲ ባስታንስ እዮም ነይሮም። ገንዘቦም ጥራይ እዮም ዝጉሕጡ ነይሮም። ሄኖክ፣ ገንዘቦም ጉሕጡ፣ የኻዕብጡ፣ ሃብቶም ይገብሩ፣ ኩባንያታት የምስርቱ፣ ኩሉ ገለመለ ኩሉ ገንዘባት ካተመትካ ገለ። ሕጂ ንሶም ኣለና ኣለና እዮም ዝብሉ ነይሮም ኣብቲ ግዜ እቲ። ንሕና ግን ኣብቲ እዋናት እቲ ንከላኸል ኢና ነርና። ነቲ ኩሉ ዝመፀና ዝነበረ ኣብ ታሽሙ ኢና ነርና። ኣብ ፀቢብ ኣብ ሓዳር ኢና ነርና። ብፀቢብ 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 እዮም ሒዞምና ነይሮም። ነዚ ኩሉ ኮይና መኪትና ኣብ 7 ዓመት ሕጂ ወፂና ዘለና። ንሕና ኣብ ሰዓት 5 ናይ ንግሆ ንርከብ ኣለና። ወያነ ኸ ኣብ ሰዓት 5 ናይ ምሸት ኣብ ፀልማት ኣትዉ ኣለዉ ሕጂ። እወ ግን ነዛ እዩ ተዛሪብዋ ብንፅርቲ። እወ ግን እዚኣ ሕጂ ብፀይቲ ምናልባት ቁሩብ ከም ገለ ኮይና ኣላ፣ ኮምፕሊካት ኮይና እታ ኣዘራርባ ከይተረዳእትና እንደላ። ሕጂ እንታይ ክብለክ ደልየ፣ ኣብቲ ግዜ እቲ ፀቢብና ነይሩ። ንሕና ፀቢብና ከሎ ግን ኣብ ሰዓት 5 ወጋሕታ ኣለና እዩ። እሶም ከዓ ርሂና ኣሎ፣ ርሂዎም እናርኣዮም ከሎ ግን ሰዓት 6 ናይ ምሸት እዮም ዝርከቡ ዘለዉ ኢልዎም። ኣብቲ ግዜ እቲ ግን እታ ዘረባ እሞ ከነፅራ ኣነ ብኣካል ክብሩ ብጣይ እውን ተዛሪበ ስለ ዝነበርኩ ሰዓት ኤፍሬም ኣብቲ እዋናት እቲ ወያነ ኣብቲ እዋናት እቲ ንሕና ብኢኮኖሚ ንምድኻም እዚ ኩሉ ፀቕጥታት ናይ ሳንክሽን ዝግበረልና ከሎ ኢኮኖማዊ ድዩ ዋላ ከም ሃገር ክንህሉ ኣብ ዘይንድለየሉ ዝነበርና እዋናት፣ ኣብቲ እዋናት እቲ ወያነ ከምዚ ሕጂ ዘለዎ ድዮም ነይሮም? ኣይኮነን። ከምዚ ሕጂ ዘለዎ ኣይኮኑን ነይሮም ኣብቲ እዋናት እቲ። እንታይ እዮም ዝገብሩ ነይሮም? ኣለና ኣለና እናበሉ ኣብ ኩለን ከባቢና ዘለዋ ሃገራት ይኣትዉ፣ ገንዘቦም ይኽዕብቱ፣ ገንዘቦቶም የዋህልሉ። ዋላ እዚ ዲጋታት ሕጂ ዝሰርሕዎ ዘለዉ ምስ ናይ ኢጅፕት እንታሽሙ ገይሮም እዚ ናይ ዓባይ ዲጋታት ሕጂ ብዙሕ ነገራት እዮም ዝገብሩ ነይሮም ንሶም። ንሕና ግን ኣበይ ነይርና ኣብቲ ግዜ እቲ ቅድሚ 7 ዓመትን ሕጂ ኸ ኣለና? እሶም ኣብቲ እዋናት እቲ ኣብ ከምዚ ዝነበሩ ኩነታት ኣይነበሩን። ሕጂ እዮም እኮ ወያነ ኣብ ፀልማት ዝኣትዉ ዘለዉ። እሞ ሕጂ እውን ክመልሰኪ እየ፣ ሕጂ እውን ክመልሰኪ እየ። ኣብዚ ሕጂ ሄኖክ፣ ሕጂ እንታይ ይኾኑ ኣለዉ ማለት እዩ? ንሕና ወግሓልና ኣሎ፣ ኣብ ወጋሕታ ኣለና። ሕጂ ሰዓት 5 ወጊሑ በሪህና ኣሎ፣ በቃ ነበበርሃልና ኣሎ። ሕጂ እኒሀለ ኤሌክትሪሲቲ ተወሊዑ ድዩ፣ ቁጠባና ተመሓይሹ ድዩ፣ ኣስቤዛታት ሓሲሩ ድዩ፣ ህዝብና ዝረጋግኣሉ ኩነታት ሕጂ ይበፅሕ ኣሎ። ዋላ ሳንክሽን ይግበሩልና ኣይግበሩልና ብዘይገድስ መኪትና ኢና። ወያነ ግን ኣይተረዳእኽንን። ሕጂ ደው ከብለኪ እየ ብፀይቲ ዘውዲ። እቲ ትብልዮ ዘለኺ ቃል ንሕና እናተረመስና ከለና ወያነ ማዕቢላ ኢሎም ዓለም ጡጥ እንዳበሉላ ከለዉ ዝተዛረቦ ቃል ግን እንታይ እያ ትብል ነይራ መስለኪ? ብሕፅር ዝበለ ኩነታት ኢትዮጵያ ኢሉ ኣብታ ግዜ እቲያ ኩነታት ኢትዮጵያ ኣብ ሰዓት 6 ናይ ምሸት ርከብ ኣሎ፣ ንሕና ከዓ ኣብ ሰዓት 5 ናይ ወጋሕታ ኢሉ ኣብታ ግዜ እቲያ። ኣብታ ግዜ እቲያ እታ ቃል ከመይ እያ ትብል? ቃል ብቃላ ብትርጉም ኣብኣ ከላ። ሕጂ ኣብቲ ግዜ እቲ ንሳቶም ከምቲ ዝበልኩዮም ዓርሞሸሽ ከለዉ ዓለም ዓርሞሸሽ ምዃና ትፈልጦም፣ ንሕና እውን ከምኡ ንፈልጥ። ንሕና ኻ ተዳኺምና ድብል ሰብ ንኣና እውን ኣይሰኣን ንኸውን። እሱ ግን ኣብዚ ኩሉ እዚ ንሕና ኣብ ሓያል ተፃብኦ ከለና፣ ኣብ ሓያል ምክልኻል ከለና፣ ኣብ ሓያል ሃገር ኣድሕን ወይ እውን መንእሰይ ፋሕፋሕ ኣብ ዝብለሉ ዝነበረ ግን ሰዓት 5 ናይ ወጋሕታ ኢና ዘለና እዩ። ሕጂ ድሕሪ 7 ዓመት እንተርኢናዮ እቲ ወጋሕታ ሕጂ ኣኺሉ። እሱ ከዓ ቅድሚ 6 ዓመት ኦኬ፣ ሕራይ። ንሕና ኣብ ወጋሕታ ኣለና። ወያነ ከዓ ፀልማት ኣትዉ ኣለዉ። ሕጂ እኮ ናብ ፀልማት ዝኣትዉ ዘለዉ ወያነ። እወ ግን ኣብቲ ግዜ እቲ ግን ንምንታይ ተዛሪባ እዛ ቃል እዚኣ ሲ ገና ንሕና ሕማቅ ከለና ሲ እሶም ፅቡቅ ኣለዉ እናተባሃሉ ሰዓት 6 እዮም ዘለዉ ኢልዎም። ከመይ ነይራ እኮ ዝብለካ ዘለኹ፣ እታ ኣነ እኮ ዝብለካ ዘለኹ ሕጂ ተረዳዲእና ኣለና፣ ብሓንሳብ ኮይና ዘለና። ሕጂ ንሕና ወጊሕና እዩ፣ ሰዓት 5 ወጋሕታ ኣለና። ንሶም ከዓ ሕጂ ምንታይ ኣትዉ ኣለዉ? ኣብታ ፀልማት ኣትዉ ኣለዉ። እዛ ትንቢት እዚኣ ግን እዛ ዘረባ እዚኣ ግን ልክዕ 20 10 ቅድሚ 7 ዓመት ተዛሪብዋ ስብሓት ኤፍሬም። ብፃይ ስብሓት ኤፍሬም ማለት እዩ። ሕጂ እዛ ዘረባ እዚኣ ክብላ ከሎ ኣብቲ እዋናት ኣለና ኣለና ብሉ ነይሮም ወያነ። ንሕና ከምታይ ንኸውን ነርና? ሕጂ ምስ ኣለና ኣለና ዝብሉ ዝነበሩ እዋናት ኢሉ ወያነ ነዚ ኩነታት እዚ ቀስ ኢሎም እዮም ክኣትውዎ። እዚ ንሕና ዘለናዮ ኩነታት ኣይጀመርዎን ኣለዉ፣ ፅባሕ ክኣትውዎ እዮም ኢሉ እሱ። ምክንያቱ ንሕና ብቁጠባዊ ሳንክሽን ድዩ፣ ዲስታብላይዝ ምግባር ንኤርትራ ድዩ፣ መንእሰያት ጓሕጉሕካ ንምውፃእ ድዩ፣ እዚ እንታይ ወደ ተገብረ? ብኔቶ ዘድልየና። ኣብቲ እዋናት ግን ወያነ ይድገፉ እዮም ነይሮም፣ ይሕገዙ እዮም ነይሮም፣ ብዙሕ ገንዘብ እዮም ዝረኽቡ ነይሮም። ንዓና እንታይ ሽሙ ንክገብሩ ዋላ ነፃ ኮይኖም ብዙሕ ብዙሕ ፕሮጀክትታት እኮ ኣብ ኢትዮጵያ ተፈቲኑ እዩ ነቲ ሃገር ንምምዕባል፣ ግን ኩሉ ፌል ገይሩ። ምክንያቱ ኮራፕሽን ስለ ዝዓብለሎ፣ ወያነ ነቲ ገንዘብ ስለ ዝሰረቕዎ፣ ስለ ዝዘመትዎም፣ ኣብ ጅቦኦም ስለ ዘእትዎ ፌል ገይሩ እቲ ግዜ እቲ። ንሕና ግን ንቃለስ ኢና ነርና። ካብዚ ኩነታት እዚ ወፂእና፣ ካብቲ ድቕድቕ ፀልማት ወፂእና። ሕጂ ንሕና ኣብ ናይ ሰዓት 5 ናይ ንግሆ ናይ ወጋሕታ ኣለና። ሕጂ ወያነ ግን ኣብ ምንታይ ኣለዉ? ዓሪብዎም ሰዓት 5 ፀልማት ኮይኑ፣ ሕጂ ብድቕድቕ ፀልማት ኮይኖም ንምዕራቦም ንርኢ ኣለና ሕጂ ማለት እዩ። እዚ ኩሉ ናዕቢ ናይ ህዝቢ ዝለዓል ዘሎ ኢትዮጵያ ዲስታብላይዝ ንምግባር ንኢትዮጵያ እዮም። ሕጂ በቃ ናብታት ገፀ እኳ ኢትዮጵያ ትኸይድ ዘላ ሕጂ። ንዋይ ሕፀር ግዜ ኢትዮጵያ ከም ሓንቲ ሃገር ኮይና ጠጠው ክትብል እያ ዝበሃል ነገር እውን የለን። ባዕሎም ዝብልዎ እዩ። እዞም ሓደ ሓደ ነገራት ከተንብብ ከለካ ዕሙቕ ኢልካ እዞም ናይ ፅሕፍዎ እዞም ናይ ፀጥታ ዶ ናይ ሴኩሪቲ ዝበሃሉ ነገራት ኣለዉ። ዋላ ዝትንበይዎ ትምኒታት ኢትዮጵያ ዲስታብላይዝ ክትከውን እያ። ፈትዮም ፈቲኻ ፀሊእካ የላን ኢትዮጵያ ከም ሃገር ጠጠው ክትብል ኣይትኽእልን እያ። ኦልሬዲ ዲስታብላይዝ ክትከውን ንሪኣ ኣለና ብዓይንና ከማን ከለና። ሕጂ ወያነ ከ እንታይ ይኾኑ ኣለዉ ማለት እዩ? ኣብቲ ናይ ድቕድቕ ፀልማት ኣትዮም ኣብ ኢትዮጵያ ድዮም ክኸዱ፣ ናበይ እዮም፣ እንታይ እዮም ክገብሩ? ምክንያቱ ሕልሚ ዓባይ ትግራይ ፈሽላ እያ። ብመሰረቱ ብቐንዱ ክብገሱ ከለዉ ወያነ ካብ ዋላ እቲ ብረታዊ ቃልሲ ናቶም ይኹን ገድሎም ይኹን ኩሉ ግዜ ሕልሚ ዓባይ ትግራይ እያ። ኩሉ ግዜ ንህዝቢ ኢትዮጵያ ኢሎም ሓሲቦም ኣይፈልጡ። ንገለ ሕልሚ ናይ ዓባይ ትግራይ፣ ከመይ ጌርካ ሓንቲ ዓባይ ትግራይ ናይ መሳፍንቲ፣ እቲ ተሓሳስባ ናይ መሳፍንቲ ናይ ግበታ ርኢና ንፈልጣን ኢና። እታ ካርታ ኩልና እታ ካርታኦም ስኢሎም እዮም 1998 እኳ ኲናት ዝኣወጁ ኣንፃርና። ሕልሚ ዓባይ ትግራይ ከተግብሩ እምበር ናይ ዶብ ግጭት ኣይኮነ ካልእ ግጭት ኣይኮነ። ነዚኣ ንክገብሩ ግን መውሉና ኢሎም ገለ ግበሩና ኢሎም ምስ በዓል ዩናይትድ ስቴትስ ተፀጋጊዖም ምስ ንሕና ዘለና ፖለቲካዊ መርገፂታት ከዓ ስለዘይከይድ ምስዘን ምዕራባውያን ሃገራት ከዓ መዓት ደገ ረኺቦም ብሰባ ብዶብ ኣሳቢቦም እኮ ንሶም እታ ሕልሚ ናይ ዓባይ ትግራይ ከተግብሩ እዮም ብመጀመሪኡ ተበጊሶም ነቒሎም እዞም ወያነ ዝበሃሉ። ሕጂ ኣብዚ ወራት ግን እዚ ነቲ ሕልሚ ዓባይ ትግራይ ከተግብርዎ ዘይኮነሲ ንርእሶም ከማን ፋሕፋሕ ይብሉ ኣለዉ። ንርእሶም እውን እኮ ስኒትን ፍቕርን የብሎም እንቶም ወያነ ኣብ መንጎ ነንሕድሕዶም ብኣውራጅኦም ይኹኑ ብወገናት ነንሕድሕዶም እውን መሳፍንቲ እዮም ንሶም። በተሓሳስባ ይኹኑ ስኒትን ፍቕርን የብሎምን። ንዖም ስኒትን ፍቕርን ዝፈጠረትሎም ግን ዝምታ ኮራፕሽን ንክሰርቁ ብሓንሳብ ሰሚሮም ብሓንሳብ ተጠርኒፎም መዓት ሚልዮናት ዶላራት ኣኻዕቢቶም ከዓ ዝደልይዎ ሃገር ክኸዱ ክእሉ እዮም። ፅባሕ ህዝቢ ትግራይን ትግራይን ግን እንታይ ከም ዝኸውን እንድዒ እምበር ኢትዮጵያ ፈቲና ፀሊእና ከም ሃገር ጠጠው ኣይትብልና፣ ፋሕፋሕ ክትብል እያ። ይንዋሕ ይሕፀር። ሕጂ ንሪኦ ዘለና ናይ ፀልማት ግዜ ኣትዮሞ ኣለዉ ንሶም። ንሕና ከም ምንታይ ንኸውን ኣለና? እንሀለ በሪሁ በሪሁ ከማን 24 ሰዓት መብራህቲ ተወሊዑ ዶ ኤርትራ ኣብ ሙሉእ ሃገር ዳርጋ ከማን እዩ። ኣብ ከባቢ ኣስመራ ዜጋ ኣብ ሙሉእ ሃገር ንርኢ ኣለና። እዚ ኩሉ ማይና እዎ፣ ሕጂ እንታይ ድያ እታ ነጥቢ? እዎ፣ እታ ነጥቢ እንታይ ድየ ደልያ ብፀይቲ? ሕጂ ተረዳዲእና ዶ? እዎ፣ እታ ሕጂ ከማን እታ ነጥቢ ደልያ ዘለኹ፣ ሕጂ ሮማይ ወያነ ትመውት ከም ዘላ፣ ንሕና ከዓ 24 ሰዓት መብራህቲ ትበርህ ኣሎ። ሕጂ ርኢና ኣለና። ጃ ኦረዲ እቲ ክወግሕ እዩ ዝበሎስ ወግሕ እዩ። እቲ ክወግሕ እዩ ዝበሎስ ወግሕ እዩ። ግን ቅድሚ 7 ዓመት እንታይ እያ ርእይዎ? እንታይ? እዋ፣ እንታይ ድዩ መሲልካ ኩሉ ግዜ ወያነ እኮ ብመጀመሪኡ ክብገስ ከሎ ብለካ ኣለኹ፣ ነቲ ገድሊ ሰውራ ናይ ወያነ ከበግሶ እንከሎ ንትግራይ ኣብ ክልል ዓባይ ትግራይ ሓንቲ ዓባይ ሃገር ትግራይ ዝበሃል ንክምስርቱ ዘይገበርዎ ነገር የለን። ክብገሱ ከለዉ ሰውርኦም ክብገሱ ከለዉ ነዚኣ ንኸተግብሩ ግን ህዝባዊ ግንባር ኣይከውን እዩ። ግደፉ፣ ንስኹም ንበይንኹም ከም ሃገር ክትቆሙ ኣይትኽእሉን ኢኹም፣ ክልልኩም ክትገብሩ ኣይትኽእሉን ኢኹም። እስኹም ምስ ሓንቲ ኢትዮጵያ ኮይንኩም ተጠርኒፍኩም ሓንቲ ሃገር ኢኹም ክትምስርቱ ትኽእሉ ተባሂሉ እዚ ናይ ክንደይ ነዊሕ ዓመታት ፖለቲካዊ ክርክር ዝተኻየደሉ እኳ እዩ ምስዞም ወያነ ጠላማት። ኣብ መወዳእታ ግን ክንደይ ግዜ እኳ ኢና ምስኦም ንዕረቕ ንበኣስ ንዕረቕ ንበኣስ ጌርና። ሕጂ ንቀዳማይ ፀላኢኻ ንክትሰጉግ እኮ ዋላ ምስ ፀላኢኻ እውን እኮ ስሙር ግንባር ትገብር ኢኻ። ንወያነ ከዓ ስሙር ግንባር ጌርና ምስኦም ማለት እዩ። ንደርግ ምስ ሰጎግናያ ኣብ ስልጣን መፂኦም ኣብ ኣዲስ ኣበባ ኮፍ ምስ በሉ ከዓ ህዝባዊ ግንባር ኩሉ ግዜ ዝብላ እንታይ እዩ? ሓንቲ ኢትዮጵያ ንበይንኩም ክትፍለ የብልኩምን። ንሶም ግን ኩሉ ግዜ ኣጀንዳ ኣለዎም ብድሕሪኦም ወያነ። ሕልሞም እንታይ እያ? ሕልሚ ዓባይ ትግራይ። ካልእ የብሎምን። ንኢትዮጵያ ኣምኑላን እዮም ከም ሃገር። እዚኣ ክንፈልጥ ኣለና። ኢትዮጵያ ክትህሉ ይደልዩን እዮም ንሶም። ንሶም ዝደልዩ ሓንቲ ዓባይ ክልል ትግራይ። ካርታ ብንፁር ስኢሎም እኮ ናብ ዩናይትድ ኔሽንስ ከፅድቕዎ እኮ እዮም ሓሲቦም ነይሮም። ምስላጥ ይኣብዎም እምበር እቲ ካርታ ክልል ዓባይ ትግራይ ናይ 1998 ክልልና ክልል ናይ ትግራይ ተዛዚሙ ኢሎም ስኢሎም ሲ ኣፕሩቭ ክገብርዎ ናብ ዩናይትድ ኔሽንስ መደብ ነይርዎም። እንድሕር ኣፕሩቭ ገይሮም እንታይ ክገብሩ እዮም? መሬት ካብ ኤርትራ ክዘምቱ እዮም። መሬት ካብ በዓል ወሎ መሬት ሰፋሕቲ መሬታት ገባቢትካ በቋራጭ ንባፅዕ ዘእቱ ናይ በዓልካ ሽሙ ወሲድካ ኣብኡ ኮይንካ ካላስ ዓባይ ትግራይ መስሪትካ ከምኡ ንምባል መንግስቲ ሃንገር እዚኣ እታ ሕልሚ ካሊእ የብሎምን ንሶም። ሕጂ ከምዚ ዓይነት ኣካይዳ ዘለዎ ስርዓት ንህዝቢ ክጥርንፍ ዘይክእል ንህዝቢ ዘይውክል ስርዓት ሓደ ድሑር መስፍናዊ ስርዓት ንበይኑ ተገሚዑ ክኸይድ ዝደሊ ምስ ሃገር ክቐውም ዘይደሊ እንድሕር ኮይኑ ከመይ ገይሩ ንህዝቢ ኢትዮጵያ ክውክሎ? ህዝቢ ኢትዮጵያ እኮ ናዕቢ ኣንፃር ወያነ ከለዓል ናይ ግድን እዩ። ይንዋሕ ይሕፀር ግዜ ከዓ እናሃለ ናዕቢ ህዝቢ እኮ እዩ ሕጂ ንወያነ ራዕራዕ ኣቢልዎ ዘሎ። እዚ ክመፅእ ከም ምኳኑ እዚ ርዱእ እዩ። ምክንያቱ ብመሰረቱ ከማን ወያነሲ ንህዝቢ ኢትዮጵያ ኢሉ ዋላ ንህዝቢ ትግራይ ኢሉ ዝተበገሰ ስርዓት ስለ ዘይኮነ ይንዋሕ ይሕፀር ከምዚ ንከጋጥሞ ኩሉ ግዜ ባህርያዊ እዩ። ስለምንታይ ንሕና ከም ሃገር ሓንቲ ሃገር ሓንቲ ኤርትራ ሓንቲ ህዝቢ ኮይንና ጠጠው ኢልና ኣለና? ንሕና ብሓድነትና ከም ዓረ ስለ ዝተረረ ሃገር ኤርትራ ሓንቲ ሕልምና ንሳ ስለ ዝኾነት ብመንነትና ስለ ንሕበንን ንኮርዕን ንሃገርና ከዓ መስዋእቲ ንኸፍል ህዝቢ ስለ ዝኾና ሃገር ከዓ ስለ ዝኾና ብቐንድና ንሕና ጠጠው ኢልና ኣለና ከም ሃገር ክሳብ ሕጂ ኣብ ኣፍሪቃ ሓንቲ ኤርትራ። ወያነ ግን ካሊእ እዩ ሕልሞም። ተነፂልካ ንበይንኻ ከም ሃገር ክኸውን ዘይክእል በይነ ዓቕሞም እሞ ከዓ ስልጣን ሒዝካ ንምሉእ ኢትዮጵያ ከተመሓድር ፀኒሕካ ሓደ ፀቢብ ጉጅለ እኮ እዩ። ወያነ ሓንቲ ፀባብ ጉጅለ ናይ ወያነ ከመይ ገይራ ኢትዮጵያ ዝኣክል ሃገር ዓራይ ዓራይ ብፀይቲ ምናልባት እቲ ግዜ መታን እወ። ጉዳይ ማለት እዩ። እወ ሕጂ ምናልባት ሲ ነዚ ፀቢብ ስነ ሓሳብ ናይ ማሕበር ለማኖ ትግራይ ስለ ዝተገንዘበ ዶኸውን ክቡር ጀነራል ስብሓት ኤፍሬም ቅድሚኡ ተተንቢ መራሕቲ ህዝባዊ ግንባር እድብለካ ወያነ ብለካ ኣለኹ። ወያነ ሰውራ ከለዓዕሉ ከለዉ ብመሰረቱ ሰውራ ከለዓዕሉ ከለዉ ኢለካ እኮ ንሓንቲ ህዝቢ ኢትዮጵያ ኢሎም ኣይተበገሱን። ንናይ ገዛ ርእሶም ሕልሚ ከተግብሩ ሕልሚ ዓባይ ትግራይ ፍሮም ካብ መጀመርያ ካብ 1970ታት ክብገሱ ከለዉ ወያነ ዝተፈላለየ ዓይነት ስም ሒዞም ተበጊሶም ሕልሞም እንታይ እያ ነይራ? ከመይ ገይሮም ሓንቲ ዓባይ ትግራይ ይምስርቱ? ብድሕሪ እዚ ኣይከውን እዩ እንዳበሉ ከዓ ናትና ከዓ ይቃወምዎም ነይሮም። ኣይከውን እዩ፣ ኣይከውን እዩ፣ ንስኩም ምስ ኢትዮጵያ ኢኹም፣ ሃገርኩም ኢትዮጵያ እያ እብልዎም ነይሮም። ኣይኮናን ንሕና፣ ንሕና ንበይንና ንሕና ሰይፍ ኢና ክንገብር እብሉ ነይሮም። ሕጂ ነዚ ንኸተግብሩ ዘይገበርዎ ፃዕሪ እኳ የለን ወያነ። ክሳብ ናይ 1998 እቲ ካርታ ዝበልዎ እኮ ብዩናይትድ ኔሽንስ ኣፕሩቭ ንክገብርዎ ወዲኦሞ ነይሮም እኳ እዮም ንሶም። ግን ክኸውን ኣይከኣለን፣ ኣይሰለጦምን። ብሰብ ኣዳቢቡ ኣሳቢቦም ምሳና ኲናት ከፊቶም እንታይ ነይሩ መደቦም? ንመንግስቲ ኤርትራ ኣርሒቕካ መፂእካ ኣስመራ ኣቲኻ ምስ ሓደ ከዳዓት ደቂ ሃገር ተሰማሚዕካ ንዓኻ ዝመስል ስርዓት ኮፍ መሰበልካ ኣብኡ በሉ ሕጂ ንሕና ኢና ስልጣን ኣምፂእናኩም እሞ ንሕና ክልልና ከነቕውም ስለ ዝኾና እዚ ዶባት እዚ ንሕና ክንወስድ ኢና ከም ድላይካ ክዕንድኩም ገለመለ እዩ። እሱ እኮ እዩ ነይሩ እቲ መደቦም። እሱ ካልእ መደብ ኣይነበሮምን። ንስርዓት ኣልጊስካ ስርዓት ቀይርካ ካብ ንስርዓት ናይ መንግስቲ ኤርትራ ቀይርካ ካልእ ንዓኻ ዝመስል ስርዓት ኣምፂእካ ነታ ካርታ ዝገበርዋ ንሶም ከመይ ገይሮም ኣፕሩቭ ገብርዎ ናብ UN፣ ከመይ ገይሮም ክልል ዓባይ ትግራይ ይምስርቱ? እሳ ኣታ ሕልሚ ናቶም እዚኣ ንምትግባር እምበር እምነት ኢትዮጵያ የብሎም፣ ሓድነት ህዝቢ ኢትዮጵያ የብሎም። ንኢትዮጵያ ከማን ከም ሃገር ኣይኣምኑላን እዮም ወያነ። ከመይ ገይሮም ሕጂ ደኣ እሞ ኣብ ስልጣን መፂኦም ከም ኢትዮጵያ ንሃገር ዘመሓድሩ ነይሮም እንድሕር ኮይኖም ኣብቲ እዋናት እዚ ክቡር ብፃይ ስብሓት ኤፍሬም ክዛረብ እንከሎ ኣካይዳ ናይ ወነ ኣዝዩ ፀቢብ መስፍናዊ ኣተሓሳስባ ድሑር ንህዝቢ ዘይውክል ስለ ዝኾነ ውዒሉ ሓዲሩ እቲ ስርዓት እዚ ከም ዘይቅፅል ዋላ ሓደጋ ብልዕሊ ህዝቢ ኢትዮጵያ ከም ዘውድቕ ርዱእ እዩ ነይሩ። እንሀለ ከዓ ንሪኦ ኣለና። ሕራይ ኣብ ኩሉ ክልላት ክልላታት እንዳዋፈርካ ህዝቢ ኢትዮጵያ እንዳሓረድካ እንዳቐፅፅካ ንህዝቢ ኦሮሞ እንዳኣሰርካ ንህዝቢ ኣምሓራ እንዳኣሰርካ ገለ ክኸይድ ፀኒሑ። ሕጂ ግን ማዕበል ህዝቢ ማዕበል ህዝቢ እንድሕር ተላዒሉ ዝቕልቁሎ ሓይሊ ብፍፁም የለን። ኢትዮጵያ ከዓ ኣለና ብሓንሳብ ፋሕፋሕ ምባላ ከማን ኣይተርፋን እዩ ከም ሃገር። ምክንያቱ እዚ ኣይናይ እሞ ኦሮሞ ንበይኖም፣ ኣምሓራ ንበይኖም፣ ወያነ ንበይኖም፣ ገለነ ንበይንኻ ተፈናጭልካ፣ ኡጋዴን ንበይኖም፣ ገለ ከምዚኦም ዘለዉ ስቲል ዝሰመረ ስሙር እውን የብሎምን። ወያነ ከዓ መዓልቲ ኣኺላ እያ ሕጂ ንሪኦ ኣለና ትልኽ እዩ ዝብል ዘሎ። ሕራይ ትልኽ ክብል ኣሎ። ኣዝየ የመስግነኪ። ኣብ ናይ ጸልማት ማለት እዩ። ኣጸቢቑ ካብ ሕጂ እኮ ንሕና ብዝተዓፃፀፈ ኢና ክንውንጨፍ ንቅድሚት ገፅና እምበር ንድሕሪት ክመልሰና ዝኽእል ሓይሊ የለን ዘበት። ንሕና ምክንያቱ ብምንታይ ብሓይልና ተባዕ ህዝቢ ስለ ዝኾነ፣ ተባዕ ቆራፅ ህዝቢ ስለ ዝኾነ፣ ንሕና ኢና ስለ ዝብል ህዝቢ ኤርትራ እነና ጠጠው ኢልና ብሕጂ ከዓ ብዝተዓፃፀፈ መንገዲ ቁጠባና ክሕይል እንድሕር ክኢሉ ሓያል ዝኾነ ምክልኻል ኢኻ ትገብር። መጀመርያ ዲፈንስ፣ ሓይሊ ባሕርካ ተደልድል፣ እዚ ሓይሊ ኣየርካ ተደልድል፣ ሰራዊትካ ተደልድል፣ ነቕ ዘይብል ድልዱል ዝኾነ ምክልኻል እንድሕር ሃሊካ ምስ ቁጠባኻ ዝኸይድ ኩነታት ናይ መናብሮ ህዝቢ እንሀለ ድሮ ክመሓየሽ ንሪኦ ኣለና። ብዝበለፀ ምስ ዝተዓፃፀፈ ንቅድሚት ገፅና ክንውንጨፍ ስለ ዝኾንና ንሕና ኢኮኖሚ እውን ሓይልና ክንወፅእ ስለ ዝኾንና ኣብ በዚ ንኸዶ ዘለና መንገዲ ማንም ክዓግተና ዝኽእል የለን። ንሕና ፀሓይና በሪቓ እያ ተወዲኣ፣ ወይ ወያነ ከዓ ፀሓይ ዓሪባ እያ። እዚኣ እያ ስብሓት ኤፍሬም ዝበላ። ኦኬ፣ ኣዝየ ይዛረብ ይኣክል። ታንክ ዩ ቨሪ ማች። ተረዳዲና ንኸውን። እወ ተረዳዲና። ታንክ ዩ። ኣዝየ የመስግነኪ ብፀይቲ ዘውዲ፣ ኣዝየ የመስግነኪ ስለቲ ሰፊሕ መግለፂ፣ የቐኒለይ። ታንክ ዩ። ታንክ ዩ ብሩክ ምሽተት፣ የቐኒለይ። ታንክ ዩ። ምሽተት ኣጆኹም ኣጆኹም ደቂ ኤረይ። ኣናብስ ምስ ዋዕሮታት ኣለና፣ ኩሉ ግዜ ኣለና። ትማሊ ሎሚ ፅባሕ ድሕሪ ፅባሕ ኣለና። ታንክ ዩ። ኦኬ ኦኬ ኦኬ፣ ታንክ ዩ ታንክ ዩ። ራይ እዚና ነመስግና ንብፀይትና። ኦኬ ኦኬ። ዓዲ ተወ፣ ዓዲ ተወ። ዋይ እዚ ሰብ እዚ ኩሉ ግዜ ድርብሽ። ሄሎ ሄሎ፣ ኣዲ ሰምዓና እንድሕር ኣለኻ ትከታተለና፣ መስመርካ ሕማቕ ስለ ዘሎ እንተዘይደወልካ ይሓይሽ። ኣብ ላይቭ ኣለኹ፣ መስመርካ ሕማቕ ኣሎ። ሕራይ ሃይ በሉ፣ ደውሉለይ ኢኹም። ኦኬ። እታ ኣርእስትና ንፅርቲ እያ፣ ሕፅር ዝበለ መብርሂ ክትብሉና ፅቡቕ እዩ። እዚና ነመስግነኩም። ደውሉ፣ ክቕበለኩም እየ፣ እቲ ግዜ መታን ከይኣኽለና ማለት እዩ። ሃይ በሉ ማለት እየ። ኦኬ። ኦልራይ። ስጋዕ ትኣክል ሰዓት ማለት እዩ። ባስጋብ ሃይ ትብሉኒ። ናይ ማሕበር ለማና እያ እዚኣ። ኦፋ። ኮል ከብል። ሄሎ። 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 እንታይ እዚ ሰብሲ ብሎክ ተገበር ናይ ሓይጣት ኣለዎ ዶ? ሰላም ሃበና ሃበና። ኦኬ። ፀሓየ ወልታይ ኤልያስ። ኮይኑ መፍትሒ። ሕቖ ከውሒ ኣባ ጉብዬ ልቢ እዩ። እቲ ወይ ፈረደ በየን ከም ልቡየ ልቢ እዩ። ትኹርዕ ወዲ ሳዋ። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወይ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ንብሃገር፣ ክዳን ከዲንካልና ንብሃገር። ክዳን ከዲንካልና ንብሃገር። ሽርክነት ራእየ በለ እንተኾይኑ መፍትሒ። ሽርክነት ሽርሒ ጉርሒ ጉራ ታሕቲ ረኣየ በለ ተኾይኑ መፍትሒ ገባብ። ሕቖ ከውሒ ኣባ ጉብዬ ልቢ ዕዮ ረእይዎ ኣይኮነን በየን ከም ዝጉየ ልቢ ዕዮ። ኣነ ባዕለይ ኣብ ገለ እትየኩም። ኦኬ። ሓደ ሸና ዘሎ። ቁም ነገር ዘይብሎም። ቁም ነገር ዘይብሎም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ወይ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ንብሃገር፣ ክዳን ከዲንካልና ንብሃገር። ክዳን ከዲንካልና ንብሃገር። ሽርክነት ሽርሒ ጉርሒ ጉራ ታሕቲ ረኣዮ በለ እንተኾይኑ መፍትሒ። ኣባ ጎብየ። ኣይኮነን በየን ከም ልቡየ ልብዕብዩ። ኲናት ኣየፍቅሮን መምህር ኲናት። ስሑል ዝቖሎ ኣብ ቀዳሞት ሰላም ጠሚቱ ኣዛሚዱ እምበር እንተፊቱ ፍሉጥ ዓዱ ተሓቢኦም ከቢዱ ተሓቢኦም ከቢዱ። ገምገም ዓሊት ናይ ዛላምበሳ ተረት ተርባድ መስፈር ዋርሳ ኮልኮል ባዳ ስገር ብጾረና ኣይተቕርቦም ይቆዘፉ ጌና ኮሎም ውዕ ይቆዘፉ ጌና ይቆዘፉ ጌና። ሽርክነት ሽርሒ ጉርሒ ረኣዮ በለ ኮይኑ መፍትሒ። ሕቆ ከውሒ ኣባ ጎብየ ልብዕብዩ ረፊእዎ ኣይኮነን በየን ከም ዝጉየ። እዩ። ካንዶም ረሲዖም ዕጥቅኻ ካንዶም ገርዮም ዕርድኻ ካንዶም ረሲዖም ሽራራኻ ኣየበል ኣየበል። ኦኬ። ሕራይ፣ ሃይ ዝበሉ ኣለዉ፣ ናብኦም ክሕልፈኩም እየ። ኦኬ። ዕርዲ ጀጋኑ። መርሓባ፣ መርሓባ። መርሓባ፣ መርሓባ። ሰላም ዓለይክ። عليكم السلام، عليكم السلام. فارس. كيف حالك؟ كمان. ሰላም፣ ሰላም፣ ሰላም። ጽቡቅ በሰሪ? ኣቦስቶ፣ ኣቦስቶ፣ ትከታተለና ኣለኻ ዲኻ? ዋ። ምክትታል ንከታተል ኣለና። ኣበይ እሞ? ምስ በዓል ፍቅር፣ ምስ በዓል በሬ። ርእየን ነይሮም፣ ኣኺልካይ፣ ኣኺልካይ ኢለካ እኮ። ቃተኛ ጠስሚ ሒዝካ ተዘኸድካ፣ በዓል ፍቅር ደሓን ኢኹም ከውፅኻ። ኦይ፣ ኦይ፣ ኦይ። በዚ ካራን ሽጉርትን ሒዘ ዓይነይ ዓውር፣ በዚ ምስኦም ጽሕፍ፣ ጉድጓድ ረኺበ። ሕራይ ይብል፣ ቀጽል፣ ኣኹላ ሃብካ። ኣነስ የለኹላን፣ መርሓ መደብ የሎም እየ። ኣብ ጭርቃን የለኹ፣ ጸወታ የለኹ ሕጂ። ቀጽል። ሕራይ፣ ሕራይ። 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 ሕራይ ሙዲረይ። ሕራይ። ንኹሎም ዝዓበዩ ዝነኣሱ ደቂ ዝምዑት ህዝቢ፣ ደቂ ዝጽኑዕ ህዝቢ፣ ሰላም በለለይ እስከ፣ ሰላም በለለይ። መደብና መደብ ደቂ ሓደ ልቢ። መርሓባ፣ ሰላምታኻ ጥዓም ሉሉ። ዋላ ብጭር ከምኡ ትብለካ ኣላ ወረ፣ ደሓን እያ ትመስል። ልቦም እኮ ኣለዋ እዩ። እወ፣ ኣፎም ጥራይ። ሕራይ፣ ቀጽል። ኣፎም፣ ኣፎም። ቀጽል በል። ኣፎም፣ ኣፎም። ሃማዲ፣ ሃማዲ። ኣፎም ዓንደል። ሃማዲ ከሲሰን ኣፎም፣ ኣለዋ። ሃማዲ ኣፎም። ከሲሰን ኣለዋ። ምስ ዘሎ ዓይነይ እኔን ከም ብእሳን ሒኹ ዝብላ ዘለዋ። እዋ፣ እንስኣት ኣቢላ ዓይንኻ ክትነቁር ኣብዚ ዓለም ዶ መደብካ ክትዓጽ ኢኻ። ቀጽል በል ሕራይ። ግደፍ፣ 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 ግደፍ። ዋላ ኣነ ንዓኻ ነቕፈካ እየ። ምኽንያቱ እዋ። ምስ ኣደም ኬንካ ስኻ ብዙሕ ትዛረብ ኣለኻ። ግደፍ። ዝደሎ ዓይነይ ዝመፀኒ ይፈትን እየ ሰብ። ሕራይ ምናልካ ተኸላኸለላ እዋ፣ ኣነ ባዕልኻ ስጋዕ ሕጂ ዘይተፈትሓኻ ዘለኻ ሳሙኤል፣ ዋላ ኣባሽጎ ተፋቲሐ እኮ ብላ ኣሎ። ሓዳሮም ኣፋቲሖም ንዓና ከፋትሑና ሒኹም ኣለዉ ምድረና። ሕራይ ሎሚ ምሸት መርዓ እውን ክህልወና እዩ። ቅድሚ ግን ናብቲ መደብና ክንኣቱ። መርሓባ። ቀጽል፣ መርሓባ፣ ቀጽል። መርሓባ፣ ጽቡቕ ትርኢት እያ። ሕራይ ቀጽል። እስከ ክብርሃኒ፣ እስከ ድግም እስከ ብለለይ። ሕራይ ምድጋም ዳፈት እየ ወደ ኣነስ ዝገርመካ ድገሙለይ ስለ ዝብል። እዞም መራሕቲ ናይ ኤርትራ ሲ ኩሉ ግዜ እዞም ናና ተጋደልቲ ሃዋርያ ኢና ንብሎም ከም ኣዘራርባ ዘይኮነስ በቲ ናቶም እዞም ዝትንበይዎ ትምኒታት ትንቢታት ሃዋርያ እዮም ኢና ንብሎም። ምኽንያቱ መባእ ናይቲ ሃገር ስለ ዝኾኑ። ሕጂ እቲ ዝዛረብዎ ከዓ ናይ 10 ዓመት ናይ 20 ዓመት ይመፅእ። ቅድሚ 7 ዓመት ዝተዛረቦ ኣላ ሓንቲ ቃል ኩሉ ግዜ ኣብ ሓንጎልካ ቅጅል ትብለካ ኣሎ እንዲ። ኩነታት ኢትዮጵያን ኤርትራን ሲ ኣብ ከመይ ኩነታት ኣለዉ? ኢትዮጵያ ሃብታም እየ ኢላ ምስ ኣሜሪካ ማዕኮር እናሓፀበት፣ ናይ ቻይና ዶ ኣእዱግ እንዳሓረደት ኣብቲ ድብፃሕ በፂሐ ክትብል ከላ፣ ንሕና ከዓ ኣብቲ ሓያል ፅንኩር ኩነታት ኣሎ። መንእሰይ እንዳወፀ እሞ ከምኡ ትፈልጦ ከዓ ኮልድ ዋር ኣሎ፣ ኣብ ርእሲኡ ሁማን ትራፊክን ኣሎ። እዚኦም ሕጂ ሓለፍትና ኣብቲ ግዜ እቲ እንታይ ክብሉ ክጃጅዉ ምሽ ትግብኦም ደሓን እዩ ገለ ክብል ግን እንታይ ኢሉ በንጻሩ ናትና ኩነታት ኣብ ሰዓት 5 ናይ ወጋሕታ እዩ ዘሎ፣ ናቶም ግን ሰዓት 6 ናይ ምሸት ኢልዎም። ከመይ ኢሉ? እንታይ ኣሎ መሲልካ? መጀመርያ መራሕቲ ህዝባዊ ግንባር ኣብቲ ጥንኩር ኩነታት ከማን ሽዑ ከማን ኣይጃጀውን ምሽ ሕጂ ብክልተ እግሮም ዝረገፁን ዝሰወዱን ሲ ኣብቲ ፅንኩር ግዜ፣ ዝርእይዎን ዝጥምትዎን ዘይነበሮም እንትርፎ ብቕልፅሞም ሽዑ ከማን ኣይጃጀውን። ኩሉ ግዜ ውድብና ውድብ ህዝባዊ ግንባር ሕጂ ናፅነት ኣምፂኡ ጥራሕ ናፅነት ምስ መፀ ጥራሕ ዘይኮነስ ጌና ናፅነት ክትመፅእ ምዃና ኣቐዲሞም፣ ትንቢት ዝኣተውዎ ነይሩ እዩ። ኣብ ሳሕል ከለዉ እዮም። ስለዚ ኩሉ ግዜ ይረኣዮም እዩ። ክቡር ጀነራል ስብሓት ኤፍሬም፣ ከምዚ ትብሎ ዘለኻ ክብል ከሎ ከዓኒ ብሩህ መጻኢ ኤርትራ ሲ ንጹር እዩ። ካብ ዜሮ ተበጊሱ ይኮነን ከምኡ እዩ። ምኽንያቱ ኣብቲ ግዜ እቲ ኩሉ ግዜ ጸበባ ከይሰገርካ ራህዋ ክመጽእ ከም ዘይክእል ኣብቲ ግዜ እቲ ወላ 1000 ግዜ እንተጸበበ እዚ ሓላል መሬትን It's 12 hours. እዞም ዘይጸዓቱ መራሕትናን ብርሃን ቅድሚት ከም ዘሎ ኣሚኖም ቅድሚ ሕጂ ኣሚኖምሉ ሕጂ እውን ኣሚኖምሉ እነሆ ሕጂ ከዓኒ ኣብቲ በረሃዋው ዝብል ብራቕ ፀሓይ ዝኾነ ባይታ ከዓ ረጊፆም ኣለዉ። ብዛዕባ ናይ ወያኔ እንተ ደኣ ኮይና፣ ወያኔ ኩሉ ግዜ እንታይ ዝገብር ፈኸራን ጃህራን ናይ ቀደሙን እዩ። ምክንያቱ ኣብ ግዜ መንግስቲ ሃይለማርያም ከማን፣ ሓንሳብን ንሓዋሩን በዓል ሻድሻይ ወራር ወፍሪ ቀይሕ ኮኸብ ኣብዚ ከማን ሓንሳብን ንሓዋርን እዩ ዝተበገሰሉ። ንህዝባዊ ግንባር ሓንቲ ክገብሮ ኣይከኣለን። እንታይ ዳ ጃህራ ናይ ቀደሞም እዩ፣ ናይ ሎሞም ዘይኮነስ ናይ ቀደሞም እዩ። ኩሉ ግዜ ከዓኒ ተጃሃራይ፣ ተዓንጣጢ ወዳቂ ጥራሕ እዩ። ስለዚ ከምቲ ዝተጃሃርዎ ዘይኮኑስ ውድቀቶም ከዓ ንርኢ ኣለና ማለት እዩ። ስለዚ ናይ ወያኔ፣ ሕጂ፣ ኣብቲ ግዜ እቲ ከመይ ነይሮም ድሕሪ ኢልካ ወያኔ ብክልተ እግሩ ረጊፁ ይፈልጥን እዩ። ብክልተ እግሩ ዘርገፆ ክሳብ እዛ ሰዓት እዚኣ ህዝባዊ ግንባር እዩ። ህዝባዊ ግንባር ብክልተ እግሩ ኣርጊፁ ከዓኒ ተቐቢሉ ከዓኒ ብወያኔ ክሳብ ሕጂ ፀኒሑ፣ ብኣሜሪካ ክሳብ ሕጂ ፀኒሑ ማለት እዩ። ስለዚ ወያኔ ከም ወያነ እዚ ኣብዚ ሰዓት እዚ፣ ወላ ሓንቲ፣ ንሱ ንነብሱ ክኸውን ኣይክእል፣ ብነብሱ ክመሓደር ዘይክእል ስርዓት ስለ ዝኾነ ስማዕ፣ ኣብ ርእሲ ይውስኽ ኣቢለ ሲ ብዛዕባ ወያነ ካብ በልካ ሲ ምስኡ ቅፅል ኣብል እስኪ። ምናልባት፣ ኣብቲ ማዓስከር ማሕበር ሎማኖ ትግራይ እውን ነርካ ፅንፅንታ ሰሚዐ። እስኪ ገለ እንታይ እዮም? መን እዩ ወያነ? እስኪ ገለ በለኒ ብዛዕባኡ። እስከ ኣነፅረለይ ክቡር እንታይ ሄኖክ? ኣብቲ ናይ ማዓስከር ማሕበር ለማኖ ሲ ነርካ ፅንፅንታ ሰሚዐ። እዚኦም ማሕበር ለማኖ ትግራይ ሲ መን እዮም እዚኦም ወያነ ዝበሃሉ? ከመይ ረኺብካዮም? ከመይ ርኢኻዮም? እንታይ እዮም እዚኦም? ከመይ እዮም ኣብቲ ስነ ሓሳቦም ይኹን ኣብ ገለ? ሕጂ እንታይ ኣሎ መስለካ እንታይ ሄኖክ? ኣነ፣ ብዙሕ ዓመታት፣ ካብ 6 ዓመት ኣነ ኣብኡ ነይረ ማለት እዩ። ምናልባሽ ስለምንታይ ደኣ ኣብኡ ፀኒሕካ ዝብል ሰብ ክህሉ ይኽእል ይኸውን። ኩሉ ግዜ ከምኡ ይመስለካን እዩ። ድሓርካ ትርእዮን ትጥምቶን እንድሕሪ ዘይሃሊካ ሓይሊ ገንዘብ እዩ። ከምዚ ጋዕጋዕ ኣምሓራይ እንታይ ኢሉ፣ ገንዘብ ኣሎ ብሰማይ መንገድ ኣሎ ኢልዎ። ገንዘብ ድሕሪ ዘይብልካ ኩሉ ግዜ ተረሚሽካ ኢኻ ስቕ ትብል። ኣብቲ ግዜ እቲ ግዜ ምንውሑ፣ ካብ ሽዑ ግዜ ከትክፍለና ዝኸኣለ ንርእዮን ንጥምቶን ስለ ዘይነበረና ዋላ ሓንቲ ክንገብር ኣይከኣልናን። ሓፈሻዊ ኣብቲ ትሓቶ ዘለኻ ሕቶ ክመፅእ እንተ ደኣ ኮይነ ግን ሓደ እቲ መዓስከር ትማሊ ከማን ወዲ ጣባ ገልፆ ነይሩ። ኩሉ ግዜ እቲ መዓስከር ከምቲ ኩሉ ዝብልዎ ማለት እዩ፣ ልዕሊ 70,000 ዝኸውን ስደተኛ ኤርትራዊ ኣሎ ክብሉ ከለዉ፣ 70,000 ኤርትራዊ ዘይኮነ ዘሎ፣ ዳርጋ 70,000 ተጋሩ እዮም እንተልካ ምግናን ኣይኮነን። እዚ ከመይ እንተተረዲእካኒ፣ ኣብቲ መዓስከር መጀመርያ እቲ ኤርትራዊ ክኣቱ ከሎ ብምሉእ እቲ መንነት ኣብቲ እንዳባጉና መጀመርያ ኣብኡ እዩ ዝተሓዝ። ኣብኡ ክተሓዝ ከሎ ሕጂ ነቶም ኢትዮጵያውያን ነቲ መንነት ናይ ኤርትራ፣ ነቲ ናይ ኤርትራዊ መንነት ኣብኡ ዘሕድግዎ ማለት እዩ። ንዕኡ ብገንዘብ ሸይጦም ነቶም ተጋሩ ንዓቶም ይዕድልዎም ነይሮም። ንሳቶም ከዓ ኤርትራውያን ኢና ኢሎም ከዓኒ መብዛሕትኦም ኣብቲ መዓስከር ዝነበሩ ከዓ ንሳቶም እዮም። ሕጂ መዓዛ ዶክተር ኣልጋነሽ ዝብልዋ ዶክተር ዘይኮነት እዚኣ ንሕመም ክብላ ጥራሕ እየ ዝኽእል። በዓል ንሳ ኣብቲ ግዜ እቲ ብስም ዶክተር ኣልጋነሽ ገዛውቲ ተሰሪሑ ንስደተኛ ተባሂሉ ኣብቲ ዝነበረሉ ግዜ፣ እቲ ገዛውቲ ኸ በቶም ኣብቲ ውሽጢ ብስም ኤርትራውያን ኣትዮም ዝነበሩ ተጋሩ ብኣቶም ተመሪሑ ገንዘብ በልዕሉ ነይሮም። ምክንያቱ እቲ ገዛውቲ እቲ ንስንኩላን ንኣረጋውያን ንደቂ ኣንስትዮ ተባሂሉ ኣብ ዝተኣወጀሉ፣ ብትኽክል ግን ደቂ ኣንስትዮ ስንኩላን ኣረጋውያን ኣይኮኑን ዝወስድዎ ነይሮም። ሰብ ገንዘብ፣ ገንዘብ ዘለዎም እሞ ከዓኒ ናቶም ሓሰውትን መጋበርያን ናይ ናቶም ዝነበሩ ንሳቶም እዮም ዝኣትውዎ ነይሮም እቲ ገዛውቲ። ብትኽክል እቲ ፅጉም ፀገማቱ ተራእዩ ኣብቲ ገዛውቲ ይኣቱን እዩ ነይሩ። ካልእ እንታይ ነይሩ? ልዕሊ ዝኾነ ነገር ኣነ እቲ ዘሕዝነኒ ማለት እዩ፣ ኣብዚ ሕጂ ኢትዮጵያ ከምዚ ዲሞክራሲ ኣሎ፣ ኣብ ኢትዮጵያ ኣብ መዓስከር ከምዚ ገይሮም ተቐቢሎምና በየናይ መለክዒ እዩ? ኢትዮጵያውያን ንዓና ክቕበሉና ኣብ መዓስከር እትረሲ ህዝቦም ከማን ኣይቀለቡን። ነተን ቁርቁራቦ ብዩንስኣር ዝምወላ ዝነበራ ንዓኣተን ከማን ኣብ ረብሕኦም እዮም ዘውዕልወን ነይሮም። ምክንያቱ ኣብነት ዓስከር ዓዲ ሓርሽ እንድሕር ርኢኻዮ ሕጂ ድልዱል ገዛውቲ ተሰሪሕሉ እዩ። ቅድሚ መዓስከር ዓዲ ሓርሽ ግን መዓስከር ማይ ዓይኒ እዩ ነይሩ። ካልኣይ ሽመልባ ማለት እዩ። ኣብ መዓስከር ማይ ዓይኒ ግን ብትኽክል ከምቲ ናይ ዓዲ ሓርሽ ገዛውቲ ንክስራሕ ገንዘብ ባጀት ተሰሊዑ እዩ። እዚ ገንዘብ እዚ ኣብ ምንታይ ይኣትዩ? ኣብኦም እዮም ኣእትዮሞ። ልዕሊ ዝኾነ ነገር ኣብቲ መዓስከር ንሓደ ስደተኛ 50 ዶላር ናይ ስቤዛ ተባሂሉ ስሉዕ ገንዘብ ነይሩ እዩ። እዚ ገንዘብ እዚ ግን ተራእዩ ይፈልጥን። ወላ ሓንቲ ገንዘብ ዝበሃል ኣይነበረን። ሕጂ ኣነ ልዕሊ ዝኾነ ነገር እንታይ እየ ዝብል? እንታይ ይብሉ? ዓባይ ገዲብና፣ ህንፃ ከምዚ ጌርና፣ ብገንዘብ መን? ብገንዘብ ምስኪን ስደተኛ ኤርትራዊ። ምክንያቱ እቲ ምወላ ብውድብ ሕቡራት ሃገራት ምወላ ብዩንስኣር ዝወሃብ ዝነበረ ናይ መሻርፍ ተባሂሉ ይኹን ናይ ካብቲ መሻርፍ 15 ኪሎ ክመፅእ ካብ ነፍሲ ወከፍ ሰብ 13፣ 12 ኪሎ ጥራሕ እዮም ዝህብዎ ነይሮም። ምክንያቱ 2 ኪሎ፣ 3 ኪሎ የጥፍእዎ ነይሮም። ሞቲ ናይ ዘይቲ ገለታት ገለ ሓንሳብ ሳሙና የለን ብኻ፣ ሓንሳብ ዘይቲ የለን ብኻ። ስለዚ ልዕሊ ዝኾነ ነገር ግን ኣብኡ እቲ ዘፅላኣካ ናቶም ነገር ዘፅላኣካ ኤርትራዊ ወላ ተፀባይ ናይ ዩንስኣር ወላ ይኹን ደኣ እምበር ኤርትራዊ ርሂፁ በላዕ ደኣ እምበር ብፃዕዳ ኢዱ ገዲፉ ብፀሊም ኢዱ ዝሰርሕ ህዝቢ እዩ። ተጋሩ ኣብኡ ልምኑ ነይሮም። ኣብኡ ኣብቲ ዓዶም ልምንኹም ንዓኹም ስደተኛ? ኣብቲ መዓስከር መፂኦም ልምኑኻ። ሕጂ ስለ እግዝእትነ ማርያም፣ ስለ ሚካኤል ገለ ብሉኻ። እንጀራ ትህቦም። እንጀራ ምስ ሃብካዮም፣ እንጀራ ስሚዕኒ፣ ሳንቲም ደልየ ብሉኻ። ናይዚኦም ኣላማምና፣ ናይዚኦም ሕሉፍ እዩ ክነግረካ። ሕሉፍ፣ ሕሉፍ፣ ናይ መጨረሽታ ሕሉፍ። እሞ እስኹም ስደተኛ ደይኮንኩም ዲኹም? ከመይ ጌርካ ካብ ስደተኛ ገንዘብ ርከብ ድዩ? እሶም ዳ መሲልዎም ልምኑ። ግን እቶም ቁርቁራቦ በዚ ናይ ደገ፣ ናይ ቤተሰብካ፣ ኣሕዋትካ፣ ገለታት ገለ ዝሰዱልካ ገለታት፣ ንዓኣተን ካብአን ሕጂ ማለት ከምቲ ዝደልይዎ ይትህቦም ኢኻ፣ ገለ ሳንቲም ኢኻ ድርብይ ተብለሎም። ንሳቶም ከዓ ዋላ ሓንቲ ሳንቲም ትኹን ድሕሪ ሂብካዮም በቃ ሰግዱ። ኣመስጊኖም እዮም ዝኸዱ። ኦኬ፣ ሓራይ ኣብ ለመናስ ንፉዓት እዮም፣ ቆቢዖም ኣዋፃፃ ክእሉ እዮም። ሓራይ ብፃይ ዕርዲ ኣዝየ የመስግነካ። ምናልባት ክትብሎ ተለካ ኣብቲ ናይ መንጎ ናይቲ ስብሓት ኤፍሬም እቲ ፍልልይ ናይቲ መንግስትን ናይቲ እንታይ ይበሃል ክመልሰካ መዛዘሚ ክትገብረሉ እምበር ሓንቲ ናይ መዓስከር ስኻል መዓልቲ ክንዛረበሉ። ኣረይ፣ ማለት ከምቲ ቅድሚ ሕጂ ዝበልክዎ እንድዩ፣ እንታይ ሄኖጋ፣ ምናልባሽ እቲ ክቡር ጀነራል ስብሓት ኤፍሬም ዝበሎ ንወለ፣ ኩሉ ግዜ እቲ ከምቲ ኣቐዲመ ዝበልክዎ፣ ህዝባዊ ግንባር ጌና የርእዮም እዩ እንታይ ክመፅእ ምዃኑ። ምስ መፀ ዘይኮነስ ቅድሚ ምምፅኡ እዮም ንሳቶም ዝንበዩን ዝዛረቡሉን ማለት እዩ። ልክዕ እቲ ዝተዛረብዎ ከዓኒ ልክዕ ኣብ ባይታ ከዓ ይረአ። ኣብ ክውንነት እዮም ዝዛረቡ። ስለዚ ካብቲ ክቡር ጀነራል ስብሓት ኤፍሬም ዝበሎ ከዓኒ እንሆ ሕጂ እዞም ኣስናን ዘይብሎም ኣኽላባት መብራህቲ የለን ዶ ገለ ዝብልዎ ዝነበሩ እንተህሉ እንዳ ሕጂ 24 ሰዓት ኣብ መላእ ኤርትራ 24 ሰዓት መብራህቲ ኮይኑ። ሕጂ ኸ እንታይ እዮም ክብሉ? መብራህቲ ሃሲሱ ድዮም ክብሉ? ስለዚ፣ ኤርትራ ሃገርና ተብረቕረቐሉ ወያነ ተዓንወሉ ስለ ዝኾነ ንሕና ጥራሕ ሕጂ ኣብ እንታይ እየ ክብል ዝኽእል ማለት እዩ፣ ኣብ ነንሕድሕድና እሂን ምሂን ተባሃሂልና ተፋቒርና ተኸባቢርናን ሓወይ ሓፍተይ ተባሃሂልና ነዛ ብደም ጀጋኑ ሰማእታት ዝጨቀወት ሃገር ብመትከል ኣብ ተሃለና ንሃሉ ደው ክንብል ተበገስ እንተኮይኑ ከዓኒ ምብጋስ ጥራሕ እዩ ከምቲ ኩሉ ግዜ ትብሎ ማለት እዩ። ስለዚ እዛ ሃገር እዚኣ ሕሉብና ንፁህና ዝኾነት በዛ ሃገር እዚኣ ዝመፀና ንሕና ከዓኒ ናይ ውሽጢ ይኹን ናይ ደገ ተፃባኢ ዓይንና ዓሚትና ሱቕ ኣይክንብልን ኢና፣ ኣለና ክንህሉ ኢና። ኣጆና ጥራሕ። ሓደ ልቢ ደቂ ዝምዑት ህዝቢ ሸጥ መዓንጣና ሎሚ ከም ትማሊ ኣጆና፣ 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 ኣጆና ጥራሕ ክብል ዝኽእል። ስለቲ ዝሃብካኒ ዕድል ብጣዕሚ እየ ዘመስግነካ። ክብርን ሞገስን ንጀጋኑ ሰማእታትና ይኹን። ወትሩ ዓወት ንሓፋሽ። ክቡር ብጻይ ሄኖጋ፣ ደጊምካ ሰላም በለለይ ደቂ ዝምዑት። ሕራይ፣ ታንኪዩ፣ ኣዝየ የመስግነካ። እቶም መርዓትን መርዓውን ከዓ ጽሒፍካ ስደደለይ፣ የቐንየለይ። ባይ። መርሓባ። ክሳይ፣ ኣብኡ ከለኻ፣ ኣብኡ ከለኻ። ደሓራይ መወዳእታ ሕጂ ኣብ ቁም ነገር ኢና ዘለና። ትንበል፣ ትንበል፣ ትንበል። ስደደለይ ጥራይ። ቻው። ደሓን፣ ደሓን። ቻው። ኣብኡ ከለኻ በቃ፣ ሕጂ ቻው፣ ቻው። ና፣ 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 ሕጂ ኣይደልን እየ፣ ኣይደልን እየ፣ ሕጂ ኣይደልን እየ፣ ኣይደልን እየ፣ ሕጂ ኣብ ስራሕ ኣለኹ። ባይ፣ ባይ። ስማዕ፣ ስማዕ። ጭርቃ እንዳሓር ክኾነልና ሕጂ ቁም ነገር ኢና ዘለና። ኦኬ። ብጻይ ከሰተ ሓጎስ። ብጻይ ከሰተ ሓጎስ። ሄሎ። ሄሎ። መርሓባ፣ ብጻይ ከሰተ፣ ከመይ ኣምሲኻ? መርሓባ፣ ብጻይ ሄኖክ፣ ከመይ ኣምሲኹም? ደሓን ዶ ኣምሲኹም? ሰላም፣ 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 ሰላም። ደሓን ዲኹም? ሰላም እዩ፣ ሰላም፣ ደሓን ኢና። ኣየ በል፣ ኣለኹም ሰላም ብኼር ድዩ? 300 ካብ 100። ኼር፣ ኼር፣ ኼር። ኣይትሪኦን ዲኻ ዘለኻ ዝገጽና ፍሽኽ፣ ፍሽኽ፣ ፍሽኽ ጥራሕ ብል። እወ፣ እወ፣ እወ። ከምዚ የለን ብጣዕሚ እምበር። ከምዚ የለን፣ ከምዚ የለን። ሪኢካ 91 እንተኾይና? ብሓቂ፣ ዕልል በል ኮይኑ። ዕልል በሊ ኤርትራዊት ኣደ ኮይኑ። እወ፣ እሞ ኣብቲ ርእስና እወ፣ ንኺድ፣ ንኣቱ። ንኺድ። ሕራይ፣ ከመይ ይስማዕ ኣለኹም መጀመርታ? ንጹር፣ ንጹር፣ ጽቡቕ ኣለኻ። እድገም ኣሎ መስለኒ። ንዓኻ ድገመካ ኣሎ፣ ንዓና ግን ደሓን እዩ፣ ግን ደጊመ ክድውለልካ። እታ ትከታተለላ ዘለኻ እስኪ ጥፋእያ፣ ጽናሕ ኣነ ደጊመ ክድውለልካ እየ። ሄሎ። ሄሎ፣ ሰማዕና ኣለኻ ሕጂ? ሰማዕካ ኣለኹ፣ ኣነ ከመይ ይስማዕ ኣለኹ? ንጹር ኣለኻ እስኻ፣ ቀጽል። ኣራይ፣ ደሓን ጽቡቕ። ሕጂ፣ እቲኣ ነጥቢ መስለኒ፣ ካብዚኦም በቃ ሓለፍትና ካብቲ ዝሃብዎ ጥቕስታት ወይ ካብቲ ዝተዘረብዎ ነጥብታት ናይ ጀነራል ስብሓት ኤፍሬም ካባይ ሓንቲ ወኒ ሓንቲ ርእስቲ ምፅኤልኩም ቁንጭል ኣቢለ። እወ፣ ሕራይ። ሕጂ እዚ እንታይ መስለካ ሄኖክ፣ መጀመርታ ንሕና ሓለፍትና ንፈልጦም ኢና። ኩሉ ነገር፣ ሓለፍትና ከዓ ከመይ እዮም፣ እንታይ እዮም ዓይነት ብቕዓት ወይ እንታይ ዓይነት ደረጃ ፍልጠት ዝውንኑ እዮም ምፍላጥ ከድልየና ይመስለኒ። ንፈልጦም ከዓ ኢና። ስለዚ ሕጂ ሓደ ሓለፍትና እቲ ናይ ንርሑቕ ዝሓስቡ፣ ናይ ርሑቕ ዝጥምቱ፣ ንነገራት ኩሉ ዝግምግሙን ግቡእ ናይ ነዊሕ ኣቋሚቶም እንታይ ክመፅእ ይኽእል፣ እንታይ ክስራሕ ይኽእል ናይ ምትንታን ባህሪ ኣለዎ። እዚ ሕጂ እንታይ እዩ፣ ካብ ተመክሮ ዝመፀ ምስኡ ትምህርቲ ተወሲኽዎ፣ እዚ ዝሓለፍናዮ እዋን ናይ ገድልስ ቀሊል ተመክሮ ኣይኮነን ሓለፍትና ሓሊፎም። ምክንያቱ ቃልስና እንታይ ዓይነት ሽግራትን እንታይ ዓይነት ፀገማትን ይጎንፎ ነይሩ፣ ነቲ ዝመፅእ ዝነበረ ሽግራትን ፀገማት ከመይ ኢሎም ይገጥምዎ ነይሮም፣ ከመይ ኢሎም ከ ይፈትሕዎ ነይሮም፣ ኩሉ ንግጭታትን ንዝመፅእ ዝነበረ ናይ ባዕዳዊ ወራራትን ኮይኖም ኣብ ሳሕል ሰፊሮም ዘይምዕቡል ቴክኖሎጂ ከይወነኑ ከለዉ ብኸመይ እዮም ዝሓልፍዎ ነይሮም? ነዚ ምፍላጥ ኣነ ኣገዳሲ ኮይኑ ይረኣየኒ። ምክንያቱ እቲ ብቕዓት ናይ ሓለፍትና መጠን እንታይ ምዃኖም። ስለዚ ሕጂ ካብኡ ተበጊሱ እዩ ሕጂ እዚ ክቡር ጀነራል ስብሓት ኤፍሬም ዝሃቦ። ሓለፍትና ናይ ከምኡ ትንቢታት ካብቲ ተመክሮ ዝበሰለ፣ ካብቲ ናይ ተመክሮ ዝሓለፎ ቃልስታት እንታይ ክመፅእ ከም ዝኽእል፣ እንታይ ሳዕቤናት ክኸትል ከም ዝኽእል፣ ዋላ ኣብ ኩናት ከይተረፈ ናይ ምግምጋም ተኽእሎ ኣለዎ። ምክንያቱ ኣብ ኩናት ንባዕሉ ኣብ ቅዲ ኩናት ኣብ ዘውፅሉ ወይ ሓደ ስትራቴጂ ክውጥኑ ከለዉ፣ መደባት ከውፅኡ ከለዉ ብሓቂ የገርመካ እዩ። እቲ ርእሲ ናቶም፣ እቲ ናቶም ብቕዓት ወይ እቲ ናቶም ፍልጠት ብሓቂ የገርመካ። ምክንያቱስ ሓደ ኣብ ግንባር ዘበናዊ ኣፅዋራትን ምስ ኩሉ ቴክኖሎጂ ዝዓጠቐ ሰራዊት ዝተመልመለ፣ ብሓገዝ ናይ ባዕዳውያን ዝድገፍ ሓይሊ ፀላእስ ክሳብ ክንደይ ውግኣት፣ ክሳብ ክንደይ ስዋኣት ኣብ ናይ ወገን ከምፃና ክእል፣ ክንዕወተላ ንኽእል ዶ ክንዕወተላ ኣይንኽእል፣ ነዚ መደባት እዚ ሓንፂፆም ኣብ ባይታ ዘረጋግፁ እዮም። ኣብኡ ደው ከብለካ፣ ኣብኣ ደው ከብለካ፣ ብፃይ ከሰተ ደው ከብለካ። እቲ ብምሒር ተመክሮ ናይቲ ገድሊ ድዩስ ዋላ ገለ ነገር ኣለዎም እዩ። ምክንያቱ ዋላ ኣብቲ መስዋእቲ ገለ ገለ ክትርኢ ከለካ ፅሑፋት ሎሚ ክንድዚ ክንሰውእ ኢና፣ ካብዚ ንላዕሊ ክስውኡናን እዮም፣ ከምዚ ክንገብር ኢና ከይተረፈ ኣሎ። እንታይ እዩ እዚ? ካብቲ ቅንዕና ድዩ ዋላ ካብቲ ብልሒ እዩ? ማዕረ ክንደይ እዮም እዚ? ካብ ምንታይ ኮን ክኸውን ትብሎ እዚ ብልሒ እዚ? ዝገርመካ ብፃይ ሄኖክ፣ ካብዚኦም ሓለፍትና ዝነበሩ፣ ኩናት ዝመርሑ ዝነበሩ ጀጋኑ ዋላ ብናይ ትምህርቲ ደረጃ ዓቕምታት ዘይነበሮም እዮም። እንትርፎ ክሳብ ሓምሻይ ሻዱሻይ፣ ገሊኦም ዝወረ ክሳብ ራብዓይ ዝመፁ እዮም። ግን ነቲ ኩናት ከመይ ገይሮም የማእዝንዎ፣ ከመይ ገይሮም ይቕልስዎ፣ ቀሊል ነገር ኣይኮነን። ግደፎም፣ እቲ ጋንታ መስርዕ ወዲብካ ንክተዋግእ ንክትዋጋእ ቀሊል ነገር እዩ። ብክፍለ ሰራዊት ደረጃ መርኣዮም። መራሕቲ ክፍለ ሰራዊት ዝነበሩ ሓለፍትና እቶም ካልእ እኮ ምሁራት ክንብል ንኽእል፣ ገሊኦም ግን ትምህርቲ ዘይነበሮም እዮም። ግን ኣብ ዝኣተውዋ ኩናት ኣብ ግንባራት፣ ግንባር ኣማእኺሎም፣ ግንባር ኣማእዚኖም ንሓይልታት ናይ ፀላኢ ድፍዓት ዘፍርሱ ዝነበሩ እዩ። ቅዲ ሕፃ ብናይ ትምህርቲ ጥራሕ ዘይኮነ ብቲዮሪ ይኡ ከሎ በየን ኣትዉ፣ ከመይ ኣትዉ፣ ትምህርቲ ዘይብልካ ሕጂ ቅዲ ሕፃ ንክቲ ገልፆ ከቢድ እዩ። ምክንያቱ ብጥቕሲ ካርታን ብገለመታትን ገለን ዝተበለ እዩ። ክሳብ ናይ ውግኣትካ፣ ናይ ኣፅዋራትካ፣ ናይ ዕጥቅን ስንቅን ኩሉ ድፋዕ ኣፍሪስካ ምስ ኣተኻ ኣበይ ናይ ቦታ ክትዓርፍ ኣለካ፣ ሰብ ኣበይ ክዕርፍ ኣለዎ፣ እንታይ ክሰርሕ ኣለዎ፣ እዚ ከይተረፍዮም በፃብዕቲ ኢቶም ብከብዲ ኢቶም ዝጭብጥዎ ንክነግረካ። ነዚ ሕጂ ንሳቶም እቲኦም ትምህርቲ ዘይብሎም ሲ ከመይ ገይሮም ይቕልስዎ ነይሮም? ከመይ ገይሮም እዮም እስከ ነዚ ክበቕዕዎ ዝኸኣሉ ክትብል ከለኻ፣ ኣነ ዋላ ንዓይ እውን እኮ ኣነ እዚ ክብሎ እኳ ዘይክእል። ሕጂ ሓደ እንታይ ይብል ግን፣ ካብቲ ብስለት ኩሉ ግዜ ኣብ ናይ መስርሕ ናይ ኩናት እንተዳ ኣብ በረኻ ወፂኻ መቸም ኩሉ ግዜ ትተብዕ እንዲኻ፣ ትሃጥር እንዲኻ፣ እቲ ሽግር መከራ እውን ይስሕለካ እንዲ። ኣብዚ እውን ኩሉ ነገራት ምስኡ እውን እቲ ውዳበ ነይሩ፣ እቲ ጥርናፈ ነይሩ፣ እቲ ሓድነት ነይሩ፣ እቲ ጽንዓት ነይሩ። ኣብዚ ዝሓለፈ እዋናት ተጋደልትና ከመይ ኢሎም እዮም ዝገጥምዎ ነይሮም እኳ፣ በቲ መሪሕ እንዲ ኩሉ መሪሕ እንድሕር ወዛል ኮይኑ፣ መሪሕ እንድሕር ዘይቁርዑ ኮይኑ፣ መቸም ከምዚ ንሪኦ፣ ከምዚ ሽሙ ዘጥፈ ንህቢ፣ ፋሕበቲ ንብል ሰራዊት፣ ውዳበ ጠፍእ፣ ኣብ መጨረሹ ከዓ እቲ ስዕረት እዩ ዝመፅእ። ስለዚ እዚ ግን ከምዚ ዝብለካ ዝፀናሕኩ፣ ሓደ እቲ ን30 ዓመት ኣብ ቃልሲ፣ ኣብ ገድልን መስገደልን ሓሊፍካ፣ ሰጊርካ መፂኻ እሞ ምስ ኩሉ ነገር ዘማልኡ ሰራዊት ሓርገፅ ዝኾነ፣ ብቁፅሩ ይኹን ብዓይነቱ ይኹን ብኣፅዋራቱ ነዚ ስዒርካ ክትመፅእ እውን እኮ ቀሊል ነገር ኣይኮነን። እሞ ካብ ባዶ ኢድካ ተበጊስካ ዘለካ ነገር ደገፍ ኣጆኻ ትብል ዘይብልካ። ስለዚ ሕጂ እንታይ ክብል ደልየ፣ እዚ ሕጂ ምስጢር እንዲ ዋላ ንክትኣምኖ እውን ዘገርም እዩ፣ ዋላ ንኩሉ እዩ ዘገርም እዩ። ስለዚ ሕጂ እቲ ናይ ሓለፍትና ካብዚ እዩ ዝመፅእ። ስለዚ ሕጂ እዚ ናይ ኣንፈት ናይ ወያነ ትብሎ ዘለኻ ቀሊል እዩ ማለት ንክትንትንዎ፣ ንመንግስቲ ኤርትራ ወይ ንሓለፍትና ንክትንትንዎ ቀሊል እዩ። ምክንያቱ ማለሊት ብኣግኡ ብምሸት ብንግሆ ከሎ እንዲ ተጋግዩ። ምክንያቱ ምስቲ ታተቢሉ ኣሕኺኹሲ ተፈጢሩ ኣሰዊዱ ኣብቲ ደረጃ ናይ መንግስትነት ኮፍ ኣቢልዎ ከብቅዕ ንህዝባዊ ግንባር ስመን ምዃኑ ክፈልጦ ዘይምኽኣሉ ጥራሕ እዩ ስሕተት ናቱ፣ እቲ ጌጋ ናቱ። ኣብዚ ጥራይ እቲ መጀመርታ ስሕተት ዝኣተዎ ዝተጋገያ መዓልቲ እዚኣ እያ። ምክንያቱ ንህዝባዊ ግንባር ስመን ምዃኑስ ኣደልዲሉ ትፈልጦ። ሓደ ትግራዋይ ክዕልለካ እቲ ኣብ ኣዲስ ኣበባ ዝነበርኩሉ እዋን፣ ትግራዋይ ወይ ካብቶም ናይ ቀዳሞት ገዳይም ተጋዳላይ ናይ ህወሓት እዩ። ይዕለኒ፣ ኢልና ምሕዝነት ፈጢርና፣ ኣነ መደባተይ ካልእ ኣሎ፣ ንሱ ብዙሕ እዩ ብዛዕባ ዝምድና ናይ ኢትዮጵያን ገለን ዝሓለፈ ዝነበረ ቃልሲ ገድሊ እዚኦም ሓለፍትና ብኩሉ እዩ ትፈልጦም። እንታይ ይብለኒ፣ መለስ ዜናዊስ እንታይ ይብለና ነይሩ? ኣብ ዕላሉ ብዝተፈላለየ ነገር ገዲም እዩ ትወዲ። ድሓር እውን ከቲቱ ናይ ብርጌድ ዋላ ናይ ምንታይ መሪሑ እዚ መቃብርና ዝፈሓሩ ምስኦም ከም ዝነበረ እውን የዕሊልኒ። እቲ ቦታታት ኣቲናዮ ከም ዝነበርና ገለመታት ገለ ብለኒ። ሕጂ እንታይ ብለኒ፣ መለስ ዜናዊ ዝብላ ቃል ኩሉ ግዜ ምስ ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ናይ ሰዓት ኮፍ ምባል ራብዓይ ዓመት ዩኒቨርሲቲ ከም ዝወዳእካ እዩ ይብለና ነይሩ። ስለዚ ንሕና ንህዝባዊ ግንባር ሲ ወይ ነዚኦም መራሕትና ንክነግረካ ንሕና ኣይንፈልጦም ኢና ከምቲኦም ፀላእትና። ኣደልዲሎም እዮም ንሳቶም ዝፈልጥዎ። ግን ኮይኑ እዚ ጉዳይ እዚ ኩሉ ግዜ መቸን ምሳኻ ዳ ከይበኣስ እምበር ስሕተት እንዲ ናይ ክበኣስ እየ። ሕጂ ኣነ ንህዝቢ ትግራይ ብጣዕሚ እየ ዝድንግፀሉ። ምክንያቱ ብሰንኪ እዚኦም መራሕቱ ኣብ ዘይተደልየ እዚ ን17 ዓመት ገንዘቡን ነፍሱን ደቁ፣ ሕርያት ደቁ ሂቡ መዋድኦም እኳ ዘይተፈልጠ ዓስቢ ከይረኸቡ ከም ዝጠፍኡ፣ ከም ዝተሰውኡ ሕሰብዎም ዝብል ሓደ ውድብ ብሓቂ የገርም እዩ። እኮ እቲ ቃልሲ ናይ ህዝቢ ትግራይ እዚ ብሓቂ ሕጂ እውን ኢዱ ኣይተበለን። ስለዚ ናይ ህዝቢ ትግራይ ኣነ በዚ ናይ ኩሉ ቃልስታት ሕሊፉ እሞ በምሓሩ ተረጊፁ ክሳዱ ክንደይ ግፍዕታት ኣብ ርእሱ ዝተገብረሉ ኣጆኻ ኢሉ ሓብሒቡ ሓዚሉ ዘእተዎ ምስኡ ክናኸስ ናቱ ክሳራ እዩ። እዚኣ መዓልቲ እዚኣ ከዓ ኩሉ ግዜ ህወሓት ነንሕድሕዶም እውን ኣብቲ ኣኼቦም እበኣሱ ነይሮም እዮም። ፍሉይ ኣሎ ናይ ህወሓት ኣኼባ ዝገብሩሉ። መሳኪን ኣምሓሩ፣ ኦሮሞ፣ ገለመታት ገለ ሕጂ እዚ ስውር ኣጀንዳ ኣይፈልጥዎን እዮም። እዚ ስውር ዝኾነ ዕላማታት ናይ ህወሓት ኣይፈልጥዎን እዮም ብመሰረቱ። እምበር ካብ መጀመርታ ምስ ትውግእ ምስ ተወልዐ ድሕሪኡ ምስ ከደ ገምጋም ይገብሩ ነይሮም። ምስ ኤርትራ ወይ ምስ ህዝባዊ ግንባር ምበኣስናስ ተጋጊና ዝወሰንዎ ውሳነ ወይ እቲ ዝገበርዎ ዝተበገስዎ ዝወልዕዎ ኲናት ጌጋ ምዃኑ፣ ስሕተት ምዃኑ ግን ኢሎም እዮም። ሕጂ ከምቲኣ ዝኣተናያ ከመይ ኢልና ንወፃ ጥራሕ ክንሓስብ ኣለና። ሕጂ ምስ ኤርትራ ተመሊስና ከምዝን ከምዝን ክንብል ኣይንኽእልን ኢና። እዚ ጥራይ ዘይኮነ ከዓ ብዓቢኡ እታ ጸላም መዓልቲ ክድምናን ኣሳሳይን ዝተቐበሉላ ካብ ጎይተቶም እዚኣ ከዓ እታ ኣብ ስዕረት ከም ዝኣትዉ ዘለዉ ወይ ኣብቲ ናይ ጥፍኣት ዓንኬል ወይ ኣብቲ ሰልሚ ይኣትዉ ከም ዘለዉ ወዲ ኤፍሬም ዝገለጻ እዚኣ እያ። ምኽንያቱ ኩሉ ግዜ ከዳሚ ምዃን ማለት ሳዕቤናቱ እንታይ ክመጽእ ከም ዝኽእል ኣደልዲሉ ህዝባዊ ግንባር ዝፈልጥ። ምኽንያቱ ህዝባዊ ግንባር ኣብ ዝሓለፎ ቃልስታት ከመይ ኢሉ ይመጽኡ፣ እንታይ ዓይነት ሽግራትን ጸገማትን ኣሕሊፉ ይመጽኡ፣ እንታይ ዓይነት ጥሜትን ካልእን የጓንፎ ነይሩ። በዓል ሻድሻይ ወራር እንድሕር ርኢናዮ ሲ ብኩሉ መስመራት ምስ በዓል ሜሪ ናይ ሱዳን ደርጊ ተሰማሚዑ ተዓጺሉ ዝነበረ ግዜ ካብዚ ንላዕሊ ዝኸፍእ ነገር የለን። እዚ በዚ ክጠፍእ ዶ፣ እዚ ብከምዚ ክጠፍእ ዶ፣ ገለ መታት ገለ ዝበሃለሉ ዝነበረ መርዛም ጋዛትን ገለን ዝበሃለሉ ኣይረዓደን፣ ኣይተንበርከኸን፣ ኢዱ ሃበን። እኳ ደኣ ንሰራዊቱ ከመይ ገይሩ ተስፋ ክገብር ከም ዘለዎን ካልእን ዘብል ዝነበረ እዩ። ሓደ ብልሓት ናይ ህዝባዊ ግንባር ናይ ሓለፍትና ክትፈልጥዎ ዘለኩም ካብቲኦም ዋላ ዶክተር ሓካይም ዝነበሩ ሲ እዚ ናይ መርዛም ጋዝን ገለመታትን ገለን ዝበሃል ዝነበረ ንህዝባዊ ሰራዊት ንክተብዕ እቲ ሰብ ከይድሃል ከይርዕድ እቲ ብልሓት ረኣይዎ። ብፈሓም ኣቢልካ ማስኬራን ገለን ተሰርሐ ሳክት ንጋዝ ወይ ንነፓልም ካልእን ዝከላኸል ኣይኮነን እዩ። ኣነ ክነግረካ ግን ነቲ ሰራዊት ከመይ ጌርካ በቲ ደርጊ ሆ ዝብለሉ ዝነበረ ዳንኬራን ኮበሮን ዝጭፍረሉ ዝነበረ እቲ ተጋዳላይ ንኸይፈርሕ፣ እቲ ተጋዳላይ ኮይንና ባይና ንኸይብል፣ ንኸይሰግእ ተባሂሉ ዝተገብረ ማስኬራ እዩ ንክነግረካ። መጠን ክንደይ እዮም ዝባታቱ። ሻድሻይ ወራር ከዓ ከምቲ ዝሓለፈ ወራራት ከዓ ፈሺሉ ተሪፉ፣ ተዳሂኹ፣ ከም ህንኩቶ ተሃንኪቱ ኣላሺሉ። ስለዚ ክሳብ እዚ ንሕናሲ ከመይ ኢልና መፂና ኣመፃፅኡ ይፈልጥ፣ ንነገራት ኣበይ ክበፅሕ ምዃኑ ይፈልጥ። ናይዚኦም ከደምቲ እዚኦም ከዓ እዚኣ መዓልቲ እዚኣ ጸላም መዓልቲ ምስ ኣተዋ ኣብ ዓንኬል ናይ ጥፍኣት፣ ኣብ ዓንኬል ናይ መንገዲ ካልእ ኣእትዉ ከም ዘለዉ ስለ ዝርዳእ ኣብዚኣ እዩ እቲኣ ንሕና ሰዓት 6 ናይ፣ ሰዓት 5 ናይ ወጋሕታ ኣለና፣ ንሳቶም ከዓ ሰዓት 6 ኣለና ዝብላ ዝነበረ ነዚኣ እዩ። ኣኸዳሚ ናይ ሓደ ሓይሊ፣ ኣኸዳሚ ናይ ባዕዳውያን ኮንካ ክምጽእ ዝኽእል ነገር ካብ ባዕዲ የለን። እንትርፎ እንዳዘነንካ፣ እንትርፎ ገጸገጽ ናይ እቲኦም ሓያላት ኢና በሃልቲ፣ እቲኦም ኮሚስተር ጠዊኻ ገጽ ገጾም እንታይ ኮኑ ገብሩና ኾኑ፣ እንታይ ኮኑ ህቡና ኾኑ እናልካ ናቶም ገጽ ጥራይ ኢኻ ተቋም። ናይ ምስራሕ ተኽእሎኻ ኹን ካልእን ኩሉ ግዜ ብድጎማ ከም ትነብር እዩ ዝገብረካ። ስለዚ ሓደ ነገር ነፍስኻ ክኢልካ ክትሰርሕ፣ ነፍስኻ ክኢልካ ክትመርሕ ኣይትኽእልን ኢኻ። ክድምና እንድሕር ኣቲኻዮ ኮይንካ ኢኻ ኢድካ ሂብካ ኣለኻ። ስለዚ ሓለፍቲ ህዝባዊ ግንባር ከዓ ጀነራል ስብሓት ኤፍሬም ከዓ ኢልዎ እዩ። ቅድም እንኮኑ ኢልዎ እዩ ደሓን። እዚኦም ሕጂ ናይ ወያነ ነገር ጸገም ዝበሃል ነገር የብሉ። ካብ ድስቲ ኩስኩስቲ ሓሊፉ ክኸዶ ዝኽእል ነገር የብሉን። ብድሕሪኡ ዘሎ ደኣ እዩ እቲ ስውር ኣጀንዳ ዘለዎ ደፋኢ ሓይሊ እንተዘይኮይኑ ናይ ወያነ ብዙሕ ግምት ኣይንህባና። እቲ ኮይኑ ግን ወያነ ብዝገበረቶ ጥፍኣት ብኩሉ መዳያት ዋጋ ክትከፍለሉ እያ ኢልዎ። እዚ እውን ኢልዎ እኮ እዩ። ኣብዚ ሓደ እዩ። ስለምንታይ? መዓስ ኢልዎ? ኣብ ኣዲስ ኣበባ ህዝብና እናተጨፍጨፈን እናተደግደገን ዓመታት ዘጥረዮ ወርቁ ገንዘቡ ተሃጊሩ እንትርፎ ክዳውንቱ ዝሓዘት ሻንጣ እንካዚኣ ኢሉ ኣብ መኪና ኣስቂሉ ዝሰደደ እኮ እዩ። ስለዚ ኣብዚ ግዜ እዚ ጥራሕ ኩሉ ነገራት ዋጋኣ ክትከፍል ምዃና ሓቢሩ እውን ነይሩ። መዓስ ከመይን ግን ብዘይገድስ ክኸውን ከም ዝኽእል ግን እቱ እንትን እዮም ሓለፍትና። ከመይ ክመጽእ እዩ? እቲ ጉዳይ ብኸመይ ክቕየር እዩ? ዋላ ዓለምና ንረኣዮ ከምቲ ቅድም ዝነበረሉ ሕጂ ኣሎ ድዩ? ግዜታት ክቀያየር ከም ዝኽእል፣ ዋላ ፕረዚደንት ሃገረ ኤርትራ እውን እኮ እብል ናይ በዓል ኣሜሪካ ሓይሊ ከምዚ ኢልካ ኣይንበርን እዩ። ኣብ ካልኣይ ኩናት ዓለም ዝነበረ ሓይሊ ፖሊስ በዓል መን ድየን ዝመርሕኦ ነይረን? ድሕሪኡ ዝመፀ ኸ በዓል መን መርሕኦ ኣሎ? በዓል ጣልያን ዘሎ ኩነታት ንሪኦ ኣለና። በዓል ጃፓን ኩለን እዚአን ንሪአን ኣለና። በዓል ጀርመን ከ ሕጂ እኳ ሕሽ ይመፅእ ኣሎ። እሰን ዘይኮነን ርእሰ ሓያላን ንዓለም ከም ድሌተን ዝገብራ ነበራ። ስለዚ ናይ ሓለፍትና ነገር ግን ኩሉ ነገር ይገናዝቡ እዮም። ኩሉ ነገር ገምጋም ብልሒ ኣለዎም፣ ተመክሮ ኣሎ። እቲ ሰውራ ንባዕሉ እውን ስሒልዎም እዩ። ንኩሉ ነገር ዓቕሚ ብቕዓትን ከጥርዩሉ ዝኽእሉ መንገዲ እውን ኣኽኢልዎም፣ ከጥርዩሉ ከም ዝኽእሉ እውን ኣኽኢልዎም እዩ። ስለዚ ሕጂ ናይዚ ብጻይ ስብሓት ኤፍሬም፣ ጀነራል ስብሓት ኤፍሬም ዝበሎ ነገር ኩሉ ግዜ እቲ ወያነ ዝኣተወቶ፣ ወያነ ዝኸሰረቶ፣ ኣበይ ትኣቱላ፣ ኣንፈታ ጽባሕ ንግሆ ኸ እንታይ ክመጽእ ከም ዝኽእል፣ መጽእ ከም ዝኽእል ስለ ዝፈለጠ እዩ ነዚ ሂብዎ። ብዝኾነ ናይ ወያነ ጥፍኣት ቅድም ስለ ዝሰሓተቶ ሕጂ ተመሊስካ ክመጽእ ዝኽእል መቐይሮ ወይ ለውጢ የለን። ብዛዕባ ሕጂ ኸ እንታይ ክኾኑ ወይ ከመይ ከ ኣበይ ገጾም እዮም ኣንፈቶም ንዝብል ኣነ ብዙሕ መልሲ ዘድልዮ ነገር ኣይኮነን። ኩላህና ንሪኦ ዘለና ሓቂ ስለ ዝኾነ፣ ሕጂ ደኣ እሞ እቲ መጋርያ ሓዊ ተወሊዑ ሲ ቃልቃል ምሰለ ነዚ መጋርያ ሓዊ ተጥፍእ ሓይሊ ህዝቢ ዝተበገሰ ኩሉ ግዜ ሓይሊ ህዝቢ እንተ ተበጊሱ ዝኾነ መንግስቲ ኩን ህላወ የብሉ። ኦኬ። ሓይሊ ዝበሃል ህዝቢ ጥራይ። ኣብ ጎኒ መንግስቲ ህዝቢ ጠጠው ተኢሉ፣ ኣብ ጎኒ ውድብ ህዝቢ ጠጠው ተኢሉ፣ እስኻ ንዘለኣለም ነባሪኻ። ህዝቢ ምሳኻ ጠጠው ተዘይሉ ግን የለኻ። ስለዚ ሕጂ ከምፅእ ዝኽእል መቐይሮ ወይ ወያነ በቲ ዝተሓከመ፣ በቲ ዝተፈወሰ፣ በቲ ባላን ምርኩስን ዝቐብል ወሃቢ ደገፍ ተረኸበ ሕጂ ክኾነሉ ኣይክእልን እዩ። ተወዲኣ እታ ስብሓት ኤፍሬም ዝበላ ኣኺላ እታ ሰዓት። ዋጋ ክትከፍለላ ኢልዋ፣ ዋጋ ትኸፍላላ። እቲኣ ኣብ ብርሃን ገጽ ኢና ዝበላ ከዓ ኣበይ ትኣቱ ከም ዝነበረት ወያነ ብጉምጣሉ እዩ ዘረድኦም ነይሩ። ኦኬ። ንሕና ኣበይ ክንበጽሕ ምዃንና ኣደልዲሉ ስለ ዝፈልጥ ህዝባዊ ግንባር። ስለዚ ንኻልኦት ዕድል ክህብ ኣራይ። ሄኖክ፣ ታንክ ዩ። ዝተሃብካኒ ዕድል እናመስገንኩ፣ ኣነ ኩሎም ብጾትካ ሰላም በለለይ። ኣራይ፣ ሰላምታኻ ጣዕም ሰላም ብሉካ ኣለዉ። ታንክ ዩ፣ ብጻይ ከሰተ። ታንክ ዩ። የቐንየለይ። መርሓባ፣ መርሓባ። ኣራይ። ኣለኹም መስለኒ ብዙሓት። ኦኬ፣ ኣሻዕብያ፣ ሻዕብያ፣ ሻዕብያ ህግደፍ፣ ሻዕብያ ህግደፍ፣ ሻዕብያ ህግደፍ። ሻዕብያ ህግደፍ። ኦኬ፣ ሻዕብያ ህግደፍ፣ ግዜ ነዊሕካ መስለኒ የለኻን። ክንድውል ከለና ቀልጢፍኩም ኣልዕሉና፣ ንኻልእ መታን ዕድል ክንህብ። ኦኬ፣ ሪጋ ሓዙ። ኣባጅጎ በላዒ ቅጫ ጎጎ። ኣባጅጎ። መርሓባ፣ መርሓባ። መርሓባ ኣባጅጎ። ደሓን ዶ? ሰላም እዩ፣ ሰላም። ደሓን ዲኻ? ዋ፣ 10,000፣ 10,000 ኣለኹ ኣነ። ከመይ ብወገንካ? ወላ ናተይ ዳ 300 ካብ 100፣ 10,000 ኣለኹ ኣባጅጎ። ሕረ፣ ቀጽል እስኪ። ናይ ብሓቂ ብጻይ ከሰተ ሓጎስ ክትንትኖ ጸኒሑ ሰሚዐ፣ ዋላ እቶም ኣቐዲሞም ዝዛረቡ ነበሩ ብጾትና እውን ኩሎም ጽቡቕ ትንታነ ሂቦምሉ እዮም። ኣይተዛረብናን ከይንበሃል እንተዘይኮይኑ እምበር ካልእ ዋላ ሓንቲ ዝምልኣሉ ነገር የለን። እቲ ኣርእስቲ ኣምጺእካዮ ዘለኻ ብጣዕሚ ጽቡቕ እዩ። ብዝተረፈ ግን ንኹሎም ሰላም በለለይ፣ ካብ ታሕቲ ክሳብ ላዕሊ ንደቂ ኤረ። ናይ ብሓቂ እዛ መኣድና ሸጣን ናይ ስማዓያ ሸጣን ኣይረኣያ፣ ጽብቕቲ መኣዲ፣ ጽቡቕ ፕሮግራም ሒዛ ንቕጽል ኣለና። ናይ ብሓቂ ክትምስገኑ ዝግባኣኩም እዩ። ታንክ ዩ። ነቲ ህዝቢ ከምዚ ገርኩም ምርኻብኩም። ብዝኾነ ግን ኣብታ ኣርእስትኻ ክምለስ፣ ኣነ ንድሕሪት እየ ክመልሰካ። ኣብ ሻድሻይ ወራር ዋና ጸሓፊ ህዝባዊ ግንባር ኣቶ ኢሳያስ ኣፈወርቂ ሲ ክልተ ቀነ ምስ ተዋግኡ፣ እቲ ኲናት ጌና ክልተ ቀነ ጥራይ ውግእ ምስ ተወደአ፣ ደርጊ ተሳዒሩ ኢሉ ትንታነ ሂቡ ነይሩ። እዚ ትንታነ እዚ ካብ ምንታይ እዩ ሂብዎ እዚ ሰብ እዚ እንተኢልካ፣ ሓደ ናይ ፖለቲካ ብስለት ዘለዎ ሰብ ዝወፅእ ቃል እዩ። እዚ ቃል እዚ ካበይ ዝወፅእ፣ ቃላት ካበይ ትወፅእ እንተኢልካ፣ ሓደ ናይ ፖለቲካ ብስለት ዘለዎ ሰብ፣ ኣብ ተመክርኡ ኣብ ህይወቱ ነዊሕ ነገር ዝረኣየ ሰብ እዩ ነዚ ነገር እዚ ዝትንትኖ። ሓደ ሰብኣይ 80 ዓመት ኣብ ሓዳሩ ጸኒዑ እንተኾይኑ፣ ኣብቲ ሓዳር ዘለዎ ሽግር ነቲ ውላዱ ይሕልፈሉ እዩ። እዞም ሰባት እዚኣቶም ከዓ ኣብቲ ሜዳ ተጋድሎ ሓርነት ይኹን ዋላ ክሳብ እዚ ምስ ወያነ ዝነበረሎም ኩሉ እቲ ኩነታት እውን ስለ ዝፈልጥዎ፣ እዚ ትንታነ እዚ ናይ በዓል ጀነራል ስብሓት ኤፍሬም ናይዚ ሕጂ እዋን ማለት እዩ፣ ኣብቲ እዋን እቲ ናይ ምክልኻል ናይ ህዝባዊ ሰራዊት ሓርነት ኤርትራ ዝነበረ ማለት እዩ። ስለዚ እዚ ትንታነ እዚ ካብቶም ምሁራት ኣካላት ክወፅእ ዝግብኦ ቃላት እዩ። ብትኽክል ኢኻ ኣብ ግዜኡን ኣብ ሰዓቱን ኣቐሚጥዎ። ስለዚ ወያነ ከመይ ገይሩ እዩ ሰብ ትንታነ ሂቡ እንተልካ፣ ናይ ፖለቲካ ክእለትን ናይ ተመክሮ፣ ኣብቲ ርእሲ ትምህርቲ ተመክሮ ደሊቦምሉ። ኣብ ህይወትካ ዘጓንፈካ፣ ኣብ ዕድሜኻ ዘጓንፈካ ሽግር ወይ ኣብ ዕድሜኻ ትሪኦ ነገር ነቲ ዘረባ እቲ ክትዛረብ የገድደካ እዩ። በዓል ጀነራል ስብሓት ኤፍሬም ከዓ ነዚ ነገር እዚ ክዛረቡ ዘገደዶም ነገር ኣብቲ ኣብ ሜዳ ከለዉ፣ ጌና ኣብ ሰብዓታት ከለዉ፣ እዚ ኩሉ መሓላኻታትን ሽግርን ስለ ዝረኣዩ፣ እታ ስርዓት እውን ባዕሎም የዕጢቖማ፣ ክሳብ ባዕሎም ኣዲስ ኣበባ የእትዮማ። እዚ ኩሉ እዚ ስነ ሓሳብ ናይ ህዝባዊ ግንባር እዩ ማለት እዩ። ስለዚ ህዝባዊ ግንባር ዝበሃል ኣዝዩ ብዙሓት ምሁራትን ወይ ከዓ ብዙሓት ናይ ፖለቲካ ክእለት ዝነበሮም ሰባት ስለ ዝኾኑ፣ እዚ ዘረባ እዚ ስብሓት ኤፍሬም ሰዓት 5 ኣባና ክኸውን ከሎ ወጋሕታ፣ ንሳቶም ግን ሰዓት 5 ናይ ምሸት ጸልማት እዮም ዘለዉ ኢሉ ጌና ከይተበገሱ ከለዉ ትንቢት እዩ። ስለዚ ከመይ ገይሩ እዚ ትንቢት ኣምፂዎ ተልካ ግን ኣቐዲሞም ቅድሚ እቲ ትንቢት ነዚ ነገር እዚ ይፈልጥዎ ስለ ዝነበሩ፣ ኣብ ህይወቶም ስለ ዝረኣይዎ፣ ኣብ ዓይኖም ስለ ዘጓነፎም፣ ብተግባር ስለ ዝርእይዎ ዝነበሩ። ሻድሻይ ወራር ክልተ ቅነ ምስ ተታኾሰ፣ ድሕሪ ክልተ ቅነ ዋና ጸሓፊ ህዝባዊ ግንባር ኣቶ ኢሳያስ ኣፈወርቂ ናይቲ ሰዓት እቲ ኲናት ተወዲኡ ኢልዎም። እዚ ኩሉ ተጋዳላይ በቃ ግራ ኮይንዎ፣ በቃ ከይተወድኦ ከሎ ተወዲኡ ኢሉ። ብድሕሪኡ ሲ ዳርጋ ክልተ ወርሒ ገለ ተኻይዱ። ስለዚ ጌና ከይተበገሰ ከሎ ነቲ ኲናት ከም ተወድአ ካብ ሓደ ምሁር ወይ ካብ ሓደ ናይ ፖለቲካ ብስለት ዘለዎ ሰብ ዝወፅእ ቃላት እዩ ንክብለካ ደሊአ። ካልእ ዝውስኸላ ይብለን። ብጻይ ከሰተ ሓጎስ ጽቡቅ ገሩ ተንቲንዋ እዩ። ዋላ እውን ብጸይቲ ዘውዱ እውን ከምኡ እቶም ኣሕዋትና ዝነበሩ። ስለዚ እዞም ሰባት እዚኣቶም ኣተሓሳስብኦም ጽቡቅ ገሮም ስለ ዝፈልጥዎም ካብ መሰረቱ ይፈልጥዎም እዮም። ሕጂ ባዕልኻ ዘዕበኻዮ ከልቢ ትፈልጦ ኢኻ። ስለዚ ነዞም ሰባት እዚኣቶም ካብ መሰረቱ እዮም ዝፈልጥዎም፣ ካብ እግሪ ተኽሎም ይፈልጥዎም። ናይ ወያነ ረድዮ ኣብ ሰሓል ከም ዝነበረት ዝፈልጥ ሰብ ኣሎ? ኣብዚ ሓራ መሬት ትግራይ ኮይና ትፍነላ ብልኻ ኣብ ሳሕል እያ ነይራ። ኣነ ብዓይነይ ዝረኽዋ ረድዮ ወያነ ኣብ ሳሕል ኮይና ኣብ ሓራ መሬት ትግራይ ይፍነላ ኢላ ትዛረብ ነይራ። ኣብ መሬት ሓራ ትግራይ ግን ኣይኮነትን፣ ኣብ ሳሕል እያ ነይራ። ክሳብ ከምዚ ኩሉ ነገር ዕድል ሂቡ ይዕቂቡ እንታይ ምዃኑ ተሓሳስቦም፣ እንታይ ዝኾነ ኣረኣእያ ኣለዎም፣ እንታይ ዓይነት ፖለቲካ ንነዊሕ ዝጠመተ ኣረኣእያ ኣለዎም ስለ ዝፈለጦም እዩ። ሳላ እዚ ከዓ ከምቲ ስዉእ ብርጋዴር ጀነራል ወዲ ኢታይ ዝበሎ፣ ውጭ ማለት እዩ፣ ብውጭ ከም ዝፈልጥዎ፣ ከምዚ ወዲ ኢታይ ዝበሎ፣ ኣብኡ ከለኺ ሲ ኢትዮጵያዊ ክትኮኒ፣ ንትግራይ ጥራይ እሞ ግደፍዮ፣ ኣብኡ ከለኺ ኢትዮጵያዊት ክትኮኒ ኢልዋ። ንትግራይ ጥራይ ምስ ወደ ደሓን ግደፍዎ፣ ዋላ ሙሉእ ኢትዮጵያ ኣብኡ ከለኺ ከዓ ኢትዮጵያዊት ሙሉእ ክትኮኒ ኢሉ ሲ መሪቕዋ። ሕጂ ሲ ክሳብ ናይ ውጭ ሰራዊት ክመጽእ እዮም ዝእዝዙ ነይሮም ወያነ። ውጭ በዚ ከባቢ ናይ ሰራዊት ውጭ መጺኡ ኣሎ ተተባሂሉ ስነ ኣእምራዊ ራዕዲ ይገብረሎም እዩ ነይሩ። ስለዚ ህዝባዊ ግንባር ሲ ንሻዕብያ፣ ህዝባዊ ግንባር ሲ ንወያነ ሲ ይፈልጥዋ ዶ ይፈልጥዋ ጥራይ ዘይኮነ ሲ እቲ ስነ ሓሳብ ናቶም ጽቡቅ ገይሮም ዝፈልጥዎም ኣብ ማእከሎም እዮም ነይሮም። ብምሉኦም እቶም ሓለፍቲ ናይ ህወሓት ዝበሃሉ ኣብ ሳሕል እዮም ተዓቂቦም ነይሮም። ካብ መሬት ትግራይ ተሓግሒጎም ወፂኦም እዮም፣ ተደፊኦም። ኣይእምኑን እዮም ግን ንሶም፣ ኣይኣምኑሉን እዮም። ስለዚ ኣብ ሳሕል እዮም ተዓቂቦም ነይሮም። ሳሕል ንኩሉ እዩ ዕቂብዎም። ሕጂ ከዓ ነቲ ዕቆቦም ህዝቢ ከዓ ተገምጢሎም እምኒ ደርብዮምሉ። ክልተ ግዜ በዲሎሞ ነዚ ህዝቢ። ሓንሳብ መፂኡ መለስ ዜናዊ ኣብ ኣስመራ ህዝቢ ኤርትራ ቁስልኻ ይፍሕኸኽ ኢሉ ብኡ ጥራይ ከይኣኽሎ እንደገና ሕብሪ ዓይንኻ ከዓ ደስ ዘይበለና ከዓ ክነውፀ ንኽእል ኢና ኢሉ ከዓ ተዛሪብዎ። ነዚ ህዝቢ እዚ በዲልዎ፣ ይዕቂብዎስ በዲልዎ፣ ክልተ ግዜ ዝተበደለ ህዝቢ። ስለዚ ፅቡቅ ገይሩ ስለ ዝፈልጦ ህዝባዊ ግንባር ንወያነ ምናልባት ንገለገለ ሰባት ከስሕቆም ክኸውን ይኽእል እዩ። ንገለገለ ሰባት ግን ነቲ ፅቡቅ ገይሮም ዝፈልጥዎ ግን ሓቂ ክዛረብ ከለካ ማርማር ትብሎም እያ። ኦኬ። ስለዚ ነቲ ዝሃብካና ሓሳብ ብጣዕሚ የመስግን። ንካልኦት ዕድል ክትህብ የቐንየለይ። የቐንየለይ ኣባጅጎ፣ ኣነ እውን የቐንየለይ። ታንክ ዩ። ኦኬ። ራይ። እኮ ግርማይ፣ ግርማይ፣ ግርማይ። ግርሙ፣ ግርሙ ዘርኣይ። ግርሙ። ግርሙ ኸኢልካ ኣሎ ድዩ? ናትና ዲኸ? ግርሙ። ጎ። ደሓን። ሓድራይ። ኦኬ፣ ተስፋ ህይወት። ተስፋ ህይወት ከሰተ። ተስፋ ህይወት ከሰተ። ሄሎ፣ ተስፋ ህይወት፣ ከመይ ምሳኻ? መርሓባ፣ ኣይዛ። መርሓባ፣ መርሓባ። ትከታተለና ኣለኻ ዲኻ? ኣለኹ፣ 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 ምሳኻ። ሓራይ፣ ትከታተለና ኣለኻ፣ ኣርእስትና ትከታተለና ኣለኻ ዲኻ? እንታይ ርእይቶ ትበና? እዋ፣ ተኸታቲለ፣ በስ ረይሐኒ እዮም እዚኦም ኣሕዋትካ፣ ኩሉ ገሊፆም እዮም፣ ከምዚ ክብልዎ ፀኒሖም፣ ዋላ ሓንቲ መወሰኽታ እካ የብለይን። ግን እንታይ ክብለካ ደልየሲ፣ ኣብዚ ዘለናዮ ሃገርሲ፣ ኣብ ዘለኹ፣ ኣብ እስራኤል ዘለኹ፣ ኣምሓሩ ኣለዉ ምሳና፣ ኣብ ገረባብትና ብዝኾነ ምሳይ ንራኸብ። ዋላ ካብኦም ኣፍልጦ ዋላ ተዘይሃለወና፣ ካብኦምሲ፣ እቲኦም ኣያታትና ድዮም፣ እቲኦም ኣብኡ ዝነበሩ ድዮም ክዕልሉኻ ከለዉሲ፣ መራ እዩ ዝገርመካ። ምኽንያቱ ብኡ ገይሮም እዮም ንነጀው ሃዲሞም ስለ ዝመፁ፣ እዚ ሃይማኖቶም ቀይሮም ገለምታት። ሻዕብያስ፣ ከም ሻዕብያስ የለን እዮም ዝብሉኻ። ሻዕብያ ከሎ ጌና ንሕና ክንመፃ ከለና፣ ንሳ ከሎ ጌና ሓሲባ ትፀንሕ ይብሉኻ። ስለዚ እቲኦም ኣሕዋት ስለ ዝገለፅዎስ፣ ዋላ ሓንቲ በቃ መግለፂስ የብሎምን። ወዲኦም እዮም እቲኦም ኣሕዋት። ኦኬ። ሓራይ፣ ታንክ ዩ። ኣዝየ የመስግነካ፣ ተስፋ ህይወት ከሰተ። ታንክ ዩ። የላ፣ ባይ። መርሓባ። ሓራይ። መስፍን ከዓ ሓንቲ ደርፊ ሰዲድልኩም ኣሎ፣ መዓት ዝኾነት ደርፊ ሓዊ ሓዊ ትጨኑ። ሓራይ፣ መጀመርያ፣ ኣነ እውን መዛዘሚ ክገብረሉ ድሮ 10 ጎደል ን2 ሰዓት ኮይኑ ኣሎ። እቲ ርእይቶ ጥራሕ ከፈይ ተብለሉ እምበር፣ እዚ ህዝቢ እዚ ባዕሉ እንድዩ ትገልጾ። ኣነ ኩሉ ግዜ ክመሃር ኢለ ስለ ዝመጽእ ከዓ ከይተመሃርኩ ሓንቲ መዓልቲ ከይደ ኣይፈልጥን እየ። ግን መዛዘሚ ክገብረሉ ጽባሕ ንግሆ ከዓ እንታይ ኢለ ዛዚመዮ ከይብል ባዕለይ ክዛዝመየ፣ ክዛዝመየ ይብል፣ ክስዕስዕ እንድሕር ደልየ ማለት እዩ። ሕጂ ኣዝየ የመስግነኩም። መደብና መደብ ደቂ ሓደ ልቢ፣ ሃብታም ተመኩሮ፣ ውሕሉል፣ ዓቃል፣ ንቑሕ ዝኾነ መደብ ትመርሑ፣ ኣዚና ነመስግነኩም። ኣዝየ ከዓ ብስም ኩላኹም ከዓ ንኩላኹም ምስጋና ኣብጻሕኩም። ሓራይ እምበኣር ናይ ሎሚ ምሸት ኣርእስትና ክቡር ጀነራል ስብሓት ኤፍሬም፣ ሓደ ቁንጭል ኣቢለ የምፅአኩም እምበር ቅድሚ እቲ ናይ ገድሊ ሲ ዋላ ጉድጓድ ከይተረፈ እዮም ዝኹዕቱ። ነቢያት እዮም ሃዋርያት ዘብለና ካብኡ እዩ። ክንድዚ ክነሰውእ ኢና፣ ክንድዚ ጉድጓድ ክኳዓት ኣለዎ ኢሎም እዮም። ዋላ ነቶም ዝስውኡ ፈልጥዎም እዮም፣ ገና ከይተሰውኡ ከለዉ። እዚኦም እንታይ እዮም ድሕን ኢልና ሃዋርያ ዋላ ብተፈጥሮ ኣብ ታሪክ ህዝባዊ ግንባር ዘይተነግረ እምበር ዘይተረኽበ ነገር የለን፣ ዘይተባህለ ነገር፣ ዘይተሰርሐ ነገር የለን። ዋላ ኣብዚ ናይ ሰማእታት ኣዕፅምቲ ክእረ ከሎሲ ኣደናቂ ዝኾነ ኣገራሚ ብዙሕ ነገር ዝተገልጸ ኣሎ ኣብተን መቃብር ናይቶም ሰማእታት ማለት እዩ። ግን እሱ ነቶም ገለጽቱ ንገድፎ፣ ድሓን ናብ ካልእ ናብዛ ናይ ሎሚ ኣርእስትና ክንኣቱ። ህዝባዊ ግንባር መን እዩ እንድሕር ኢልና፣ ህዝባዊ ግንባር ሃዋርያ ናይ ኤርትራ እየ ድብል ኣነ ኩሉ ግዜ። ከም ድፍረት ኣይኮነን፣ እቶም ሃዋርያ ዝበሃሉ ናይ የሱስ ሰዓብቲ ወይ ናይ ገለ ንበሎ፣ ከምኡ እዩ ብትግርኛ። ትንቢታት ይትንበይ። ከምዚ ክኸውን እዩ፣ ከምዚ ክኸውን እዩ። ንሳቶም ቁኑዓት ስለ ዝኾኑ እዮም። ተፈጥሮ ናይ እግዚኣብሄር ማለት እዩ፣ ናይ ረቢ። እዞም ናትና ኸ ደኣ ትብል፣ ብደረጃ ትምህርቲ ልዕሊ ሰቦም ተማሂሮም ከይትብል፣ ከም ሰቦም እዮም። ገሊኦም ስወረ ትሕቲ ሰቦም እኳ። እቲ ንቕሓት ግን ገና እዛ ንሪኣ ዘለና ጻሕጻሒት ዓለም እከይ ክትሓስባ ከላ ገና ኣብ ገዝኣ ከላ ኸኣ ፈልጥዋ። እንታይ የዋጻና ኣየዋጻናን ገና ኣብ ገዛ ከለዉ ፈልጥዎ። ምእንቲ ዓለም ክትፈትዎም ኢሎም ሰማይ ጠቀስ ፓላሶ ክሰርሑ፣ ልቺ 24 ሰዓት ክገብሩ፣ ዕዳ ተለቂሕካ ተለቂሕካ 100 ዓመት ዘይከፍልዎ ወለዶ ኣምጺኻ፣ ከምዚ ክቡር ፕረዚደንት ኢሳያስ ኣፈወርቂ ዝበሃሉ ዕዳ ናይ ኣሜሪካ ካብ ቻይና ዝተለቅሐቶ ሲ ንነፍሲ ወከፍ ኣሜሪካዊ ሲ ልዕሊ 600 700 ሽሕ በጽሖ ዕዳ ኢልዎ። ንነፍሲ ወከፍ ኤርትራ እባ ኣሜሪካዊ ማለት እዩ። ነዚ ኳልኩሌት ዝገብሩ ግን ዕዳ ይገዝፍሉን እዮም ንወለዶ ዝሓስቡ። ገና ኣማኢት ንዓና ሓስቡና፣ ደቅና፣ ደቂ ደቅና ዝሓስብ ሃዋርያ ዝኾነ ውድብ እዩ። ቅድሚ 7 ዓመት ዝገበሮ ዝተዛረቦ ግን ንሕና ኣብቲ ግዜ እቲ ኣብ ምንታይ ነርና? ኣነታ ዝሰሓበትኒ ማለት እዩ። ንሕና መንእሰይ ሁማን ትራፊክን ኣብ ልዕሌና ተኣውጁ፣ ኮልድ ዋር ኣብ ልዕሌና ተኣውጁ፣ እገዳ ኣብ ልዕሌና ተኣውጁ። ዓለም ክትህሉ ድያ ኣይክትህሉን፣ ኤርትራ ክትቅኒ ድያ ኣይክትቅንን፣ ሶማል ክትከውን ድያ ኣይትኸውንን፣ ዓለም ሃ ኣቢላ ኣፋ ከይበልዐት ትሓድር ዝነበረት እያ ናይ ኤርትራ ክፉእ ክትርኢ። ሕጂ ከም ሰብ ክሕተት ከሎሲ ኣብ ምንታይ ደረጃ ኮን ንህሉ ኢልካ ትሓስብ ትኽእል ኢኻ። ብልዓክስ ወይ ብኣንጻር ከኣ ግን ኣብቲ ግዜ እቲ ኢትዮጵያ ኣነ ሓያል እየ፣ ዝጽዋር ዝሎ ተረተር ባድመ ቀሪበ፣ ዓለም ትፈልጠና እያ፣ ንሻዕብያ ሓንቲ ግዜና ነጠንቅቓ ወስት ክትብል ጥራሕ ዘይኮነት ንሕና ኣላን ዴላን ንዓለም ጠቕላላ ክንስርዛ ኢና ብሉ ሰብኣይን ሰበይትን ዓይኒ ዘለዎ ንሰምዕ ጸኒሕና ኢና ስጋዕ ሕጂ። ኣብዚ ክዝረብ ከሎ እቲ ዘረባ ግን ንሕና ኢትዮጵያ ትትኮስ ኣላ እዩ ዝብል እቲ ሰብ። ንሕና ኸዓ ንጠፍእ ኣለና ብሎ ኣሎ ዓለም። ህዝባዊ ግንባር ግን እንታይ ኢልዎ? ኢትዮጵያ ኣብ ሰዓት 6 ናይ ምሸት እያ ትርከብ ኢልዎ። እሶም ግን ሰማይ ጠቀስ ንሰርሕ ኣለና እዮም ዝብሉ። ናትና መንእሰይ ይኸይድ ኣሎ ኢትዮጵያ ዕቆብ ኣለ እዮም ዝብሉ። ኤርትራ ግን እንታይ ኢልዋ? ኣብ ሰዓት 5 ወጋሕታ እያ። ድሮ ብርሃውሃው ኢሉ ብጀካ ብርሃን ብለይትን ቀትርን ጸልማት ዘይትርእየሉ፣ ዕግርግር ዘይትርእየሉ፣ ሰላምን ፍቕርን ዝነገሰሉ ደሴት ሰላም ተባሂላ ካብ እንኮ ካብ ዓለም ትጽዋዕ ሃገር ኤርትራ ጥራይ እያ። ንፍልስፍና ኢለ ኣይኮንኩን ዝዛረብ። እንኮ ኣብ ዓለም ብሰላም ትፍለጥ ሃገር እንተላ ሃገር ኤርትራ እያ፣ ደሴት ሰላም ክንብላ። ግን ስብሓት ኤፍሬም እንታይ ስለ ዝኾነ እዩ? ከምዚ ብጾትና ክብልዎ ዝጸንሑ፣ ባዕልኻ ደዕበኻዮ ኩርኩርሲ እንታይ ዓይነት ባህሪ ኣለዎ ንምፍላጡ ጸግመካ ድዩ? ኣየጸግመካን እዩ። ምናልባት እዞም ድዕበይዎ ኩርኩርሲ ባህርያት ናቱ ስለ ዝፈልጡ ዝኾኑ፣ ግን ነቲ ባህርያት ከ ከመይ ገይሮም እዚ ኩሉ ሓገዝትን ገለን ገለን ከኣ እንተልካ ከኣ ካብኡ ድኸፍእ ቆጽሊ ዝበልዕሉ ግዜ ከኣ ነይሩ። ጾሞም ድሓድሩሉ፣ ብቁማል ዝብልዕሉ ዝነበሩ ከኣ ገና እቶም ሃዋርያት ቅድሚኦም ዝነበሩ ክትሪኦም ከለኻ ከኣ ገና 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 ከምዚ እንዲ ኮይና ዘለና፣ እዚ እንዲ እዚ እንዲ ደኣ ሰብ እንዳተጨነቐት ዓለም ማለት እዩ። ሓንትን ንሓዋርን ኤርትራ ክትድምሰስ እንዳተባሃለ እውን ክንደይ ፈኸራታት ተራእዩ። እንታይ እንታይ ይዝረብ ነይሩ እቶም ሃዋርያ ናትና ከኣ ንሰምዖን ንፈልጦን ኢና። ግን ኣብዚ ሰዓት እዚ 2017 መዛዘምሲ ደይ ከምዚኣ እንታይ ደልየ ይብላ ኣለዋ በዓል ኣዴታትና። እዚ ሽምዓ ተሳኢኑ ኣብ ኤርትራ ዝበሃል ዝነበረ ህዝባዊ ግንባር ይሰርሕ ኣለኹ ኢሉ ሰሪሑ ኣይፈልጥን። ገና እንታይ ሰሪሕና እዩ ድብል። እዚ ናይ ኤሌክትሪክ ጸዓት ሕርጊጎሲ ይስራሕ ኣሎ ኢላ ዓለም ትፈልጦ ኣይትፈልጦን እያ ዓለም። እዞም ጎረባብትና ፈልጦ ኣይፈልጦን እየን። ንህዝብና ከ ተስፋ ህቦ ነይሩ እቲ መንግስቲ? ኣይህቦን እዩ። ህዝብና ከ እንታይ ይብል ነይሩ ንዝብል ግን ክምለሰኩም እዩ። መን እዩ ህዝቢ ኤርትራ? ህዝቢ ኤርትራ ዓቃል፣ ወናኒ፣ ለባም ባህልን ሓያል ንቕሓትን ዝውንን ህዝቢ እንኮ ኣብ ዓለም እዩ እንተበልና ዋላ ጌጋ ደለና ኣይመስለንን። ን26 ዓመት ነዚ ኩሉ ተጻብኦ ኣብ ህዝቢ ኤርትራ ዘይወረደ ከይመስለና። 26 ዓመት ግን ህዝቢ ኤርትራ ልክዕ ከምታ ንናጽነት ክትመጽእ እያ ክወግሓልና እዩ፣ ክሓልፈልና እዩ። ደይ ኩሉ ስገር እዩ እንተዘይኮይኑ ኣንፀርፂሩ ሓንቲ መዓልቲ ሕማቕ ተዛሪቡ ኣይፈልጥን ህዝቢ ኤርትራ። እንታይ ስለ ዝወነነ እዩ ነዚ ንብሎ ዘለና? ዓቃል ወናኒ ለባም ባህሊ ሓያል ንቕሓት ዝውንን ኣብ ዓለም ህዝቢ ኤርትራ ጥራይ። ሽግር ውድቡ ዝፈልጥ፣ ራህዋ ኤርትራ ዝምነ፣ ዋላ እቲ ከም ስብሓት ኤፍሬም ዝብሎ ኣብ ዓለም ከም ሰራዊት ኤርትራ ሳሕት እምበር ኣይክትረክብን ኢኻ ኢሉ፣ ኣይርከብን ኢልዎ። ለባም ዝኾነ ሰራዊት ኢልዎ። ዋላ ኣዝልቕ ተባሂሉ ዳግማይ ንኽውደብ ግዜ ኣይወስደሉ፣ ዳግማይ ከጥቅዕ ንጸላኢ ግዜ ኣይወስደሉ። ከምዚ ዓይነት ኣብ ዓለም ሰራዊት ተራእዩ ኣይፈልጥን እዩ። ከምዚ ዓይነት ህዝቢ ስለ ዝወለደ እየ ድብል ኣነ ግን ጥራሕ እቲ ወታደራዊ ዘይኮነ ካብዚ ህዝቢ እዚ ስለ ዝተወልደ። ን26 ዓመት መብራህቲ የለን ተባሂሉ ዓለም ኡይ እያ ትብል። ህዝቢ ኤርትራ እውን ልቺ ክትከይድ እያ ክትመጽእ እያ እንዳበለ ኩሉ ግዜ ስርሑ ብኣጉ እዩ ዛዚሙ ዝውዕል። ኣብ መንጎ ከዓ ገዲፋቶ ትኸይድ። ገሊኦም ከም ዝብሉ፣ ገሊአን ከም ዝብላ ግን ደይኮነ ግን ህዝባዊ ግንባር ንህዝቢ ኤርትራ ፍታሕ ከምፃሉ ደቂሱ ኣይፈልጥን። ክገብረልካ ኢሉ ግን ተስፋ ይህብኒ። ሰብ ብተስፋ ጥራይ ክነብር እውን ኣይደልዮን። ሰብ ንሽግር ተፃዊሩ ሽግር ሓሊፉ ዓወት ከም ደመዝግብ ህዝባዊ ግንባር ኣርእና። ሕጂ እውን ንህዝቢ ኤርትራ እዚ ኩሉ ዝነበረ ኣብዚ 26 ዓመት ኣቕሬታ ወላ ክቡር ፕሬዚደንት ኢሳያስ ኣፈወርቂ ተዛሪቡሉ ነይሩ ሓደ ግዜ ኣጋጣሚ። ኣብዚ ድሕለፍናዮ 26 ዓመት ሲ 30 ዓመት ዝተቓለስናዮ ካብኡ ዝኸፍእ ቃልሲ ኢና ኣሕሊፍና ኢሉ። በየን? በዞም ትማሊ ንገልፆም ዝነበርና ግብረ ሽበራ ማለት እዩ። እዚ ኩሉ ብሻ ክኳዓት ክንደይ ተራእዩ፣ ክንደይ ሰብ ተሓሪዱ፣ ክንደይ ሰብ ተቐትዩ፣ ክንደይ ሰብ ተፈራሪሑ፣ ክንደይ ትካላት ኣብ ራዕዲ ኣትየን፣ ክንደይ ፅርግያታት ሕማቕ ነገር ተገይሩ እዩ። ንህዝቢ ኤርትራ ንፋሕፋሕ ምባል ብሃይማኖታት ክንደይ ትካላት ኣትየን እየን። እዚ ንሪኦ ዓቃብ ሰላም ንብሎ ዓቃብ ሽግር፣ እሱ እውን ክንደይ እከይ ተግባራት ክተክል ዝሓሰቦ ዘይገበርናዮ ነገር የለን። 30 ዓመት ዝቐለለ ኢሉ ሕጂ። እዚኦም ባዕሎም ዘዕበይዎም ኮራኹር ደኣ ከመይ ገይሮም እዮም ቅድሚ 6 ዓመት 7 ዓመት ሲ ፋሕፋሕ ክብሉ ኮይኖም ዝፈልጥዎም እንተ ኢልና ግን ባዕልኻ ዘዕበኻዮ ከልብን ባዕልኻ ዘዕበኻዮ ድሙን ባህሪ ኣይጠፍኣካን። ወያነ ኛው ኢልካ ምልማንን ውሕ በል ኢልካ ምንባሕ እንተዘይኮይኑ ካልእ ትፈልጦ ነገር የለን። ዋላ ባዕላቶም ገሊፆም ኣለዉ። ኣብቲ ናይ ኢሳት ኤሪፒክ ዘርጊሕዎ ኣሎ እንድሕር ርኢኹም። እቲ ሰራዊት ናይ ኢትዮጵያ ኣብዚ 3 ወራ ዝሓለፈ ጥራይ ደም እዮም ንገዝኦም ተመሊሶም። ዋላ ንስብሓት ኤፍሬም እዮም ገሊፅዎ ኣለዉ። 10,000 ሰራዊት ሒዝና ተሰሊፍና በዚ ግንባር እዚ 1,000 ሒዝና ተመሊስና፣ 1,500 ተመሊስና ብሎ። ስለምንታይ እዩ እንተበሎ ግን ናይ ሻዕብያ ነገር ግን ኣይርዳእካን ኢልዎም። ሃዲሞም ትብሎም ኣብ መገዲ ጸንሑኻ፣ ሃዲሞም ትብሎም ኣብ መገዲ ጸንሑኻ፣ ከምኡ እንዳገበሩ እዮም ዝውድኡኻ ኢሉ። ስብሓት ኤፍሬም ነዚኣ እንታይ ኢልዋ ነይሩ? ወያነ እንታይ ሒዛ ተበጊሳ ኢልዎም። ሃንደበትነት እያ ሒዛ ተበጊሳ ኢልዎም። ገና ከይተበገሱ እየ ዝብለኩም ሕጂ። ካብቲ ናይ ሃዋርያት እዩ። ሃንደበትነት ሒዛ ተበጊሳ። ሃንደበትነት ክመጽእ ከሎ ኣዝዩ ሓደገኛ ኢልዎም። ንሃንደበትነት ግን ህዝባዊ ግንባር ከ እንታይ ይጥቀመሉ? ገና መሬት ብድሕሬኻ ሰላም ከሎ መሬት ንጸላኢ እንድሕሽሽ እንዳበለ ክመጽእ ኮይኑ ካብ ፊሊት ፊፍ ተብለሎም። ኣብዚኣ ሓንቲ ፊሊት ትድርቢ፣ ድሕሪ ኢልካ ኸዓ ሓንቲ ፊሊት ትድርቢ፣ ድሕሪ ኢልካ ሓንቲ ፊሊት ትድርቢ። ኣብ ዘይፈልጥዎ ኣትዮም ሽዑ ኩላቶም ቅህም ኢሎም ኸዱ። በጀካ እቶም ሓደ ክልተ ተጋሩ ዝምለስ የለን። ምኽንያቱ ድሓቶም ሕዝብኻ የለን። ሕጂ እንታይ ገይሩ ስትራቴጂያዊ ህዝባዊ ግንባር ከምዚ ስብሓት ኤፍሬም ዝበሎ እቲ ድኸፍአ ኩሉ ግዜ ይብል ነቲ ጋዜጠኛ ብሎ ነይሩ። ንስኹም ነዚ ናይ ጾሮና ናይ እግሪ መኸን፣ ወይ ከዓ ናይ ቡሬ ኢኹም ተምፁ ኢልዎ። ኣብ ሰላሞ ግን ከይድኩም ስኢልኩም ኣይትፈልጡን ኢኹም። እቲ ድኸፍአ እዩ ተኻይዱ ኢልዎ። ኣብ በዓል ሰላሞ ባድማ ሕልፍ ኢልካ ማለት እዩ፣ ትፈልጥዎ እንድሕር ኮንኩም። ኣብኡ ዝተኻየደ ማእለያ ዘይብሉ ሬሳ ኢሉ ኩምራ። ህዝባዊ ግንባር ነዚ ካሜራታት ጋዜጠኛታት ግን ብዙሕ ኣይገበረትሉን መስለኒ። ከምዚ ናይ ሃመማ እዮም ረጊፎም። ካብቶም ኣብኡ ዝወዓሉ እውን ብዙሕ ነገር ስለ ትፈልጥ ማለት እዩ። እዚ ሃንደበትነት ናይ ወያነ ግን ጸቕጢ ናይ መን እዩ እንድሕር ኢሎም ህዝባዊ ግንባር ወያነ መን ኮይና ስለ ትፈልጣ ብኸመይ እያ ትመጽእ ትፈልጥ። ስርዓት ወያነ እንታይ እዩ ምድላዋታ፣ እንታይ ይመስል ዓቕሚ ናታ እንድሕር ኢልና ብዝሒ ኣጽዋርን ብዝሒ ሰራዊትን ሒዛ ጥራሕ ትብገስ ከምዚ ናይ ደርጊ ኢሉ። ወላ ሓንቲ ካብ ናይ ደርጊ ፍልልይ ኣይነበረን። ንደርጊ ህዝባዊ ግንባር ከመይ ገይሩ ከም ዝሰዓረ ፈልጥ፣ ደርጊ መን ይፈልጥ? እወ። ሕጂ ከዓ ወያነ ከመይ ይፈልጥ? ኣብዚ 7 ዓመት ህዝባዊ ግንባር ባዕላ ዝሰርሐቶ ውድብ መዓስ ከም ዝፈርስ ትፈልጥ እያ ኣብ ገዛ ኮይና። ምኽንያቱ እቲ ናታ ኣካይዳ፣ እቲ ናቶም ኣካይዳ ስለ ዝፈልጥዎ። እዞም ማሕበር ለማኖ ትግራይ ንብሎም፣ ንስኹም ኳ ገሌኹም ኣለኹም ኣይትድግፎን ኢኹም ኣይትፅረፍ ኢኹም ትብሉኒ፣ ስም እዩ ግን ኣነ ይፀረፍኩ። ማሕበር ለማኖ ሊቃውንቲ ትግራይ እዮም ዝበሃሉ፣ ባዕሎም ደውፅዎ እዮም። ማሕበር ለማኖ ሊቃውንቲ ትግራይ። እዞም ማሕበር ለማኖ ሊቃውንቲ ትግራይ ከምዚ ስዉእ ሓርበኛ ውጩ ዝበሎ ምንቅስቓስ ናቶም እንድሕር ሪኢኹሞ፣ ህዝባዊ ወያነ ሓርነት ትግራይ እንታይ ማለት እዩ? እዚ ህዝባዊ ወያነ ማለት፣ እዚ ወያነ ማለት ወያነ ማለት፣ ካብ ወያነ ዝተወርሰ ቃል እዩ። ወያነ፣ ወያነ ኩናት ምስ በርትዖም ወያነ፣ ወያነ ኢሎም ካብኡ ዝውረስ እቲ ወያነ ዝብል ስም። ወያነ፣ ወያነ እዩ ዝብል። ሕጂ እዞም ወያነ ማለት እዩ። ንሓርነት ትግራይ ኢሎም ምስ ተበገሱ፣ ካብ ፍጥረቱ ትግራዋይ ካብ ገዝኡ ወፂኡ ለይቲ ክሸይን ኣይክእልን። ኣብ ድሕሪ ገዛ ምሻን እዩ ዝፈቱ። እዚ ንትምክሕቲ ኢለ ኣይኮንኩን ዝዛረብ። ንትግራዋይ ከም ከብዲ ኢድና ኢና ንፈልጦም ተጋሩ። ሓረስቶት ርባዕና እዮም፣ ጓሶትና እዮም። ትምክሕቲ ኣይኮነን። ኣዴታቶም እውን ሰራሕተኛ እየን። ብስራሕ ኢለ ግን ኣይኮንኩን። ካብ ብመሰረቱ ክፍጠር ግን ካብ ድሕሪ ገዛ ወፂኻ ንዓብቲ ኣኸይድ ኢልካ ሽን ፅባሕ ንግሆ ክሪኦ ኣይብልን እየ። ከምኡ እዮም ክምስርትዎ ከለዉ እቶም ናይ ፖለቲካ ስልጣን ዘለዎም ወይ ቁሩብ ተማሂርና ዝበሉ ክምስርትዎ ከለዉ መስሪቶሞ ኣብ ደደቢት ዝበሃል ኣይነበረን። ግን ኢደ እግሪ እዞም በዓል መለስ ዝመሃዝዎ ግን እንታይ ኮይኖም፣ እዚ ስሙር ግንባር ክኸውን እንድሕር ኮይኑ ከም ሰብ ክንህሉ ተኮይናሲ ኢልካ ናብ ኤርትራ ተላኢኾም። እታ ብኹራ ናይ ማሕበር ለማኖ ትግራይ ኣብ ኤርትራ እያ ደላ። እታ ብኹራ ማለት እዩ። ኣብኣ እዮም ጫጭሖሞ ህዝባዊ ግንባር፣ ኣብኣ እዮም ንዕኦም ኣፅዋር ኣስኒቖም ህዝባዊ ግንባር፣ ኣብኣ እዮም ፖለቲካዊ ንቕሓት ሂቦሞም ህዝባዊ ግንባር። ኣይክሕድዎን እዮም ባዕሎም ዝዛረብዎ። ኣብቲ ዩቱብ ኣለኩም፣ ንይምሰል ከይመስለኩም፣ ኣብቲ ዩቱብ ኣሎ ኩሉ። ህዝባዊ ግንባር እንታይ ጌርሃሎም ኣብኡ ኣሎ፣ ወያነ ንሻዕብያ እንታይ ኢላ ትገልፆ ኣብኡ ኣሎ፣ ኩሉ ኣሎ። ዘይሕሱ ግዜ ኢና ዘመን መፂና ዘለና ሎሚ ሓሳብ ወይልኻ እዩ። ሕጂ እዚኦም ኩሉ ግዜ ካብ ፍጥረቶም ግን ዕንኪላል እዮም። ሓንዳ ሓዲርካ ኢልካዮ ብፃዕዳ ልቡ መስገን ዝብል ትግራዋይ የለን። ዋላ ነታ ቆቢዕ ከውፅኣ ከሎ ካብኣ ተቐበር እዩ ዝብሎ፣ ካልእ ትርጉም የብሎም ትግራዋይ ማለት። እዚኦም በጀካ ርእሲ ናይ ጎረቤት ወይ ርእሲ ናይ ሓያላን ወይ ከዓ ገንዘብ ናይ ሓያላን ናይ ሃብታማት ካልእ ሪኦም ዘይፈልጡ ኣይፈልጡን እዮም። ካብ ኣፈጣጥሮኦም ኣዴታቶም ከምኡ እዮም፣ ኣቦታቶም ከምኡ እዮም፣ ደቆም እውን ከምኡ እዮም። ኣብቲ መሪሕነት ዘሎ ግን እንታይ ቅርዒ መሪሕነት ኣሎ ዶ የለን፣ ህዝባዊ ግንባር ኣብ ገዛ ከላ ስለ ትፈልጦ፣ እንተ ሎሚ እንተ ፅባሕ እንተ ድሕሪ ፅባሕ ክትፈርስ ምዃና ግን ይፈልጡ እዮም። መዓስ ብዘየገድስ ማለት እዩ። ወራር ኣብ ኤርትራ ከም ዘይካየድ መንግስቲ ኤርትራ ኣውጂ፣ ዋላ እዞም ንብሎ ዘለና ስብሓት ኤፍሬም ወያነ ካብ ባድመ ምውፃእ ንዓይ ጠቕማ እምበር ንዓና ኣይኮነን ኢሉ። ኦረዲ እቲ መሬት ናትና ኢሉ፣ ናትና እዩ፣ ደም ኣይንኸፍለሉ ኢና ባድመ ኢሉ። ዓሻ ግን እንታይ እዩ? ዓሻሲ ገበጥኡ ስጋዕ ፅዋዕ ወይ እቲ ፀፀር ስጋዕ ድውዳእ እዩ ዝፃወት ኢልዎ። ስቕ ኢሉ ይፃወት። ኣሎ ድዩ ወያነ ኸ ሕጂ እንድሕር ኢልና የለን እኮ። ዓቕሚ ከለዎ የለን። ካበይ ድመፅእ ዓቕሚ? ነዚ ዓቕምታት እዚ ግን ኣዳዓዲዖም ዝፈልጡ ህዝባዊ ግንባር ብሕጊ ተቐይዶም ዝኸዱ እዮም። ዋላ ኣብቲ ስነ ስርዓት ናቶም ናይ ፖለቲካዊ ፅፈት ናቶም ወሓለታት እዮም። ነቲ ወሓለ ከዓ እቲ ላዕለዋይ ሰብኣይ ክሕግዞ ግን ግድን ባህሪ እዩ። ተመክሮ ኣሎ። ኣብ ርእሲ ተመክሮ ከዓ ውሕልል ዝኾነ ባህልን ሕግታት እውን ኣሎ። ነዚ ኩሉ እዚ ሕጂ ናይ ወያነ ሆ ድብል ዘሎ፣ ዋላ ገለ ድብል ዘሎ፣ ዋላ ገለ ወያነ መለስ ገሊፅዎ ነይሩ። ነዚ ናይ ሶማሊ፣ ነዚ ናይ ኤርትራ ኣብቲ ዩቱብ ኣለኩም። እንታይ ኢልዎም? ህዝቢ ሶማሊ እንድሕር ተላዒሉ ንሕና ዓጋቲ የብልናን፣ መዕቆቢ ከማን የብልናን ኢሉ። ህዝቢ እንድሕር ተላዒሉ ኢልዎም፣ ሓንቲ ታሪክ እየ ዝዝክር ናይ መን? ናይ ህዝቢ ኤርትራ ኢልዎም። ሓንቲ ታሪክ እየ ዝዝክር ኢልዎም። ህዝቢ ኤርትራ ኢልዎም ንሃገር ኤርትራ ናፅነት ክምፃእ ዘይገበሮ ነገር የለን። ኣብ ዓለም ዘይተፈጥረ ታሪክ ህዝባዊ ግንባር ወይ ከዓ ህዝቢ ኤርትራ ይሰሪሑ ኢልዎም። ኣብ ዩቱብ ኣለኩም እንድሕር ደሊኹም። እንዴ እንዴ ስለ ዝኾነ ግን ዘይትሰምዕዎ ዝበዝሕኹም ክትህልኹም ትኹን እዮም። ኣብቲ ዩቱብ ግን ኣሎ። ነዚ ውድብ ህዝባዊ ግንባር ኩናት ክቕፅል እዩ፣ ክንዲ ዝተኸፍለ ከፈል ኢሉ ገብሩ ኣስራት ክፍክር ከሎ ድሕሪ ወራራት፣ ንስኻ ኢኻ ደይትቕፅል ንዓዳ ውረድ ኢልዎም። ንሕና ደኣ ምስዚኦም ከመይ ጌርና ክንክእል ኢልዎም። ልዕሌኻ ኣነ ፈልጦም ኢልዎም መለስ። ንሕና ኢሉ ተዛሪቡ ኣሎ፣ ኣብቲ ዩቱብ ኣሎ። ንሕና ስትረፍ ኢልዎም፣ ብወታደራዊ መዳይ ንህዝቢ ኤርትራ ክንስዕር ኢልዎም፣ ዋላ ኣፍሪቃ ምልእቲ እንኳ እንተኾን ኢልዎም፣ ንወታደር ኤርትራ ክስዕር ዝኽእል ወታደራዊ መዳይ የለን ኢልዎም። ካልእ ኣጋባብ ኢና ንጥቀም ኢሉ። ሕጂ ራዩ ኣብዚኣ እቲ ተመን ምዃኑ ትግራዋይ ትግራዋይ ምዃኑ ስለ ዘይተርፎ ካልእ ኣጋባብ ኢና እንታይ ዳ ነዚ ሁማን ትራፊክን ተጠቒሙ ድሕሪ ሁማን ትራፊክን ከዓ ኣፅዋር ኣይንገዝእን ኢና ኢሉ። ድሕሪኡ ከዓ ነዘን ንሪአን ዘለና ናይ ገንዘብ ዝሽየጣ ተቃወምቲ ዝበሃላ ከዓ እንደገና መስሪቶም። እዞም ዕሱባት ንብሎም ሕጂ ዳውን ዳውን ዝብሉ መሪሖሞም ዝኸዱ ገለመለ እዚኦም ናይ ዕሱባት እዮም ኩሎም። ሰባት ክንገዝእ ኢና ኢሎም። ሰባት ክትገዝእ እንድሕር ኮንካ እንታይ ኢኻ ትገዝእ? ስሱዕ ሰብ ኢኻ ትገዝእ። ደይሓስብ፣ ንፅባሕ ወለዶ ደይሓስብ፣ ንድሕር ፅባሕ ይሓስብ፣ ንደቆ ይሓስብ፣ ንደቁ ደቆ ይሓስብ። ከምዚ ናይ ማሕበር ለማኖ ትግራይ ማለት እዩ። ማሕበር ለማኖ ትግራይ ብዶላር ንሃገሩ ሸይጥዋ እዩ፣ ንህዝቡ ከዓ ሸይጥዎ እዩ፣ ሕሊፉ ሂብዎ እዩ። ገና ግን እዚ ንብሎ ዘለና ማለት እዩ ኣብ ህዝብታት ምግዛእ ኤርትራ ኣትዩ። ገለ መንነት ኤርትራዊ ይሕፍረኒ ትብል ስጋዕ ትገብር ኪሮ ገንዘብ። ኣነ ኤርትራዊ ምዃን ሓዝን እዮም ዝብሉኻ ኣለዉ ገሊኦም። ኤርትራዊ ምዃን ድሓዝን፣ ኤርትራዊ ምዃን ድሕፍሮ፣ ኤርትራዊ ምዃን ደቑርሮ እውን ጎጃም። ሕጂ እውን ደጊምና ቅድሚ ሕጂ ተዛሪብናሉ ኢና። ኤርትራዊ መንነት ዝሕፍሮን ኤርትራዊ መንነት ዘቑርሮን ጎጃምን ጎንደርን ጥራይ ክኸይድ ኣለዎ። ኣብኡ ከይዱ ጋቢ ናይ ኢትዮጵያ ክኽደን ኣለዎ። እዚኦም እንታይ እዮም? እቶም ስሱዓት ብገንዘብ ሰባት ክንገዝእ ኢና፣ ኣፅዋር ኣይንገዝእ ኢና ዝበሉ እሳቶም እዮም። ኣብነት እዞም ኣብ ፓልቶጋት ዝነብሑ፣ ኣብነት እዞም ኣብ ፌስቡካት ዝነብሑ ኣኽላባት ናይ ማሕበር ለማኖ ትግራይ እዮም። ስኽፍ ክብለኩም የብሉን፣ ስኽፍ ክብለና የብሉን። እዞም ኣኽላባት ማሕበር ለማኖ ትግራይ እንታይ እዮም? ካብ ኣፅዋር ዝገዝኡ እወኒ፣ ብምሉእ እዚ ሕጂ ሰባት ገዚኦም ማለት እዩ። እዘን ኩለን ሜድያታት ዝነበራ፣ ሕጂ ትምክሕቲ ከይመስለኩም፣ ሜድያ ማሕበር ለማኖ ትግራይ ዋላ ንግሆ ጀሚራ ምሸት ተተዛረበት፣ ኣብ ከም ደይ ትሰርሕ ቫይረስ ኮይና እያ። ሳላ መን? ሳላ እዚ ቅድመይ ዘሎ ህዝቢ ማለት እዩ። ህዝቢ ኤርትራ ክንብል ከለና መን እዩ? ዓቃል ወናኒ፣ ሓያል ንቕሓት ስነ ልቦና ዝውንን ህዝቢ። ንሕና ተተሰዲድና ብጎንደር ምጻእ፣ ብጎጃም፣ ጎጃም ተወለድ ናዝሬት፣ ኤርትራዊ እንድሕር ኮይኑ ናይ ብሓቂ ኤርትራዊ ነዛ ዓዲ ክንዲ እዚኣ ጭልፍ ኣቢሉ ሓሊፉ ክህባ ኣይደልን። ዋላ ብቋንቋኡ ላህጃ ደይዛረብ ንኤርትራ ሃገሩ እዛ ልቡ ኣውፂኡ ይህባ እዩ። እቲ ኤርትራዊ ናይ ብሓቂ ኢና ንብል ዘለና ኣብዚ ሕጂ። እዞም ናይ ዕሱባት ንብሎም ዘለና በዓል መለስ ዝገዝእዎም ግን ከምዘን ንብለን ዘለና ማለት እዩ። ናይ በዓል ረድያ ኣሰና ዶ ናይ ገለ ዶ ሓደ ሓደ እቶም ዓበይቲ እዚአን ተቃወምቲ ዝበሃሉ ዶ ገለ መለ ኣለዉ። 7 ዶ 8 ዶ 20 ዶ 30 ብሎም ንእዝና ከም ደቂ ሕድርትና ዝበሎ ግን ክቡር ፕሬዚደንት ኢሳያስ ኣፈወርቂ ደቂ ሕድርትና ኣይሰኣንን እዮም። በዚ እውን ተፈቲኑ ውድብ ህዝባዊ ግንባር ግን ሓንቲ መዓልቲ እንኳን ወያነ ክስዕሮ ኢሉ ንውድብ ህዝባዊ ግንባር እውን ሓሲቡ ይፈልጥኒ ከምዚ ብጻይና ከሰተ ድበሎ። ከምታ ደኣተናያ ክንወፃ ዳ ኢና ዘለና እምበር ሕጂ ዳግማ የብልናን ኢሉ። ኣቲናያ ኢና እታ ጸልማት እንተ ትውጋሕ እንተ ይትውጋሕ ግን ንርኣያ ኢሎም። ከም ደይ ትወግሐ ግን ፈልጡ እዮም። ኣበይ ኣለዉ ጭፍራ ወያነ እንድሕር ኢልና ጭፍራ ወያነ ልክዕ ኣብ ሱርያ ኣለዉ። ኣብ ሱርያ እዮም ዘለዉ። ሱርያ እንታይ ትመስል ንሪኣ ኣለና። ማሕበር ለማኖ ትግራይ ከ እንታይ ትመስል ከዓ ንሪኣ ኣለና። እቲ ዝኸፍአ ግን እዞም መራሕትና ዝብልዎ ዋላ 10 ግዜ ይዳገመሉ ዝዛረብሉ ማለት እዩ። በዓል ስብሓት ኤፍሬም ንህዝቢ ትግራይ ሲ ኢልዎም ኣብ ዓዘቕቲ ጸልማት የእትይዎ ኢሉ። ዓዘቕቲ ጸልማት ይኣትዩ ብርግጽ። ኣነ ግን ንህዝቢ ትግራይ ኣብ ዓዘቕቲ ጸልማት ምእተው እዩ፣ ውላድ እዩ፣ ወላዲ እዩ። ድንጋጽ ዘይብሉ ግን ኣብ ዓለም ኣረሜን ግን ህዝቢ ትግራይ እየ ድብል ኣነ ሕጂ እውን። ሓንቲ መዓልቲ ስለ ኣምሓራይ ስለ ኦሮሞ እትረፍ ሰላማዊ ሰልፊ ክገብሩ ንመን ኢና ንመርጽ ይብልኹም ኣብኡ ኣሎ ኣብቲ ዩቱብ። ንመን ኢና ንመርጽ? ክንደይ ሻዕ እዮም ገዚኦምና፣ ክንደይ ሻዕ እዮም መሪሖምና፣ ክንረግጾም ኣለና፣ ተለዓል ህዝቢ ትግራይ ኢሎም ዝጭድራ ኣንስቶምን ከይተረፋ ኣሎ። ንህዝቢ ትግራይ ኣነ ዘይድንግጸሉ ኣረሜን እየ ድብል፣ ህዝቢ ትግራይ ኣረሜን። ኣረሜን እንታይ ወልድ? ኣረሜን። ኣራዊት እንታይ ወልድ? ኣራዊት እዩ ድወልድ። 98 ዘይዝክር ኤርትራዊ ግን የለን። ኣዴታት ኤርትራ ርእሰን ከይተቆነነ ፍርቂ ጎነን ንጥምቀት ምስ ከዳ ቆልዓ ኣብኡ ተሪፉ ገለ ንድሕሪኣ ገዲፋ ጫማ ደይብላ ድሰጎጎ ግን መንግስቲ ትግራይ ኣይኮነን፣ ህዝቢ ትግራይ እዩ። ንህዝቢ ትግራይ ድንግጸሉ እየ ድብል ኤርትራዊ እንተሎ ነቲ ሓውን ነቲ ክፋእን ደይረኣየ ጥራይ እዩ። ካብቶም ናይ መጀመርያ 80 ሰብ ክስጎጉ ከለዉ እንታይ ዓይነት ኣቀባብላ ገይሩ መንግስቲ ኤርትራ፣ እንታይ ዓይነት ገይሩ መንግስቲ ኢትዮጵያ ዘይኮነ፣ ህዝቢ ኤርትራን ህዝቢ ኢትዮጵያን ግን እንድሕር ኣረኣኢኹሞ ኣረሜን እዩ። ዘሎ ንብረቶም ክዘምት፣ ዘሎ ናይ ኣባሓጎኦም ትግርኛ ከጻሪ ህዝቢ ትግራይ ተዋፊሩ። ላህጃ ትግርኛ ዘይዛረቡ ካብ ናዝሬት ተሰጉ ኣሎ፣ ካብ ዓዲ ኣምሓራ ተሰጉ ኣሎ። ኣምሓራይ ነይሩ፣ ሃይለ ስላሴ ነይሩ፣ ደርጊ ነይሩ፣ 40 80 ዓመት ዝተቐመጡ። ትግራዋይ ምስ መጸ ግን ልክዕ ህዝቢ ትግራይ ነተን ንብረት ክዘምት እዩ ነዚ ኩሉ እዚ ሽግር ዘምጽዎ። ሕጂ ኣብ ዓዘቕቲ ጸልማት እንተኣተወ ህዝቢ ትግራይ፣ ህዝቢ ትግራይ ንህዝቢ ትግራይ፣ ህዝቢ ኦሮሞ ንኦሮሞ፣ ህዝቢ ኣምሓራ ንኣምሓራ፣ ንዓና ኩሉ ሓደ እዩ። እታ ጓላን ጓል ጓላን ተሓዚላን ተሓዛዚላን ንዓና ንኤርትራውያን ኩሎም ጸላእትና ጸለሎ እምበር ጸዓዱ ይኮኑ። ካብኡ ናብኡ ግን እቲ ኣረሜን ዝበሃል ህዝቢ ኣምሓራ ትፈልጦ የብሉን፣ በጊዕ ማለት እዩ፣ ኦሮሞ ከምኡ እዩ። ህዝቢ ትግራይ ግን ከምቲ ንሳቶም ዝብልዎ ጎረቤትና ስለ ዝኾኑ ብቋንቋና ሓደ ኢና፣ ብሃይማኖት ሓደ ኢና፣ ኣጋኣዛያን ኢና ተባሂሉ እዚ ናይ ማሕበር ለማኖ ትግራይ ስትራተጂ ከዓ እዚ። እቲ ካርታ ተሰሪሑ እኳ እዩ ተወዲኡ፣ ኣብ ጀርመን ተሰሪሑ ተወዲኡ። እቲ ካርታስ ተሰሪሑ ተወዲኡ። ንኤርትራ ዝእተወ፣ ንኣምሓራ ክልል ኦሮሞ ወይ ከዓ ኣምሓራ ክልላት እቲ ዝሃብተመ ወይ ከዓ እቲ መራኸቢታት ዝበሃል ቦታታት ዝእተወ ካርታ ወያነ ሰሪሓ። በቶም ምሁራት ዝበሃል ኣብ ጀርመን ተሰሪሓ ካርታ ኣሎ። ግን ወያነ መን እዮም? ህዝባዊ ግንባር መን እዮም? ድሕድና ሃዋርያን ሓደ ተራ ሰብን ሓደ ክኾኑ ኣይክእሉን እዩ። እዞም ሃዋርያ ናትና እናተጠብሰ ብናፓል ናጽነት ክመጽእ ምዃኑ ዝኣምኑ፣ ናጽነት ምስ መጸ ኸዓ ህዝቦም ማዕረ ክንደይ ከም ዝሓቶም ዝፈልጡ ሃዋርያ ኣነ ከም ተጋዳላይ ህዝባዊ ግንባር ሪአ ኣይፈልጥን እየን። ኣብ ዓለም ሕተቱ፣ ሓንቲ ነገር ኣላ ዘይተፈትሐትለይ፣ ተጋዳላይ ህዝባዊ ግንባር መን እዩ ግን ዋላ ዝፈልጦ የለን። እቲ ተጋዳላይ ውድብ ህዝባዊ ግንባር መን እዩ ዋላ እቶም ውድባት ካን ኣይፈልጡን እዮም። ሕጂ ዝበዝሑ ሓለፍቲ ገለገለ ጌጋ ክኣትዉ ክትሪኦም ከለኻ ንውድብ ህዝባዊ ግንባር መን ምዃኑ ዘይፈልጥዎ። ኣነ ኣብኡ ዝገርመኒ ኣሎ። ከምዚ ከሰተ ኣነ እውን ኣይፈልጥን እየ ዝበለ ዘይትፍለጥ ነገር ግን ኣሎ። መን እዩ እቲ ውድብ? 40 ዓመት ተቓለሰ ክቋማጣዕ እንድሕር ኣብ ሃይማኖት ጸኒሕካ፣ 50 ዓመት ዝተቋማጥዐ ኣብ ዓሌትን ኣውራጃን ክቋማጣዕ እንድሕር ጸኒሕካ፣ ሃገር ክሸይጥ እንድሕር ጸኒሕካስ ህዝባዊ ግንባር ከመይ ኣካይዳ ምዃና ዘይፈልጥ መን ዳይ እቲ ህዝባዊ ግንባር? እታ መፍትሒ ዳ መን ይሒዝዎ? እቲ ህዝቢ ማለት ኢኻ ትብል። ምኽንያቱ እንድሕር ኣነ 40 ዓመት ተቓሊሰ ኣብ ደይድሊ ረብሓ እንድሕር ዝጓሓፍ ጸኒሐ እሞ ኸዓ እንታይ ከም ዝገብር ነቲ ሕጊ ኸዓ እንድሕር ኣጽዲቐዮ፣ እቲ ህዝቢ ግን መን እዩ? ውድብ ህዝባዊ ግንባር ህዝቢ ኤርትራ እዩ ማለት እዩ። ንህዝቢ ኤርትራ ከተታልሎ፣ ንህዝቢ ኤርትራ ክትሰርቆ ከም ዘይትኽእል ግን በዚ ኣጋጣሚ ማለት እዩ። ሕጂ እዚ ነቢ ዝኾነ መራሒ ዝተዛረቦ ማለት እዩ፣ ክቡር ጀነራል ስብሓት ኤፍሬም፣ ዋላ እቲ ስትራተጂ ኣዘላልቓ ኾን ዋላ እቲ ኣእላፍ ኣላፋት እቲ ናይ ወያነ ገና ከይተበገሱ ከለዉ ይፈልጥዎ። መን እዩ ሓላፊ፣ ናይ መን እያ፣ ክንደይ ብዝሒ ሒዛ ኣላ፣ እንታይ እዩ ዕላማኣ፣ መን ይኸ፣ እንታይ ኣፅዋር ኣለዎም፣ ህዝባዊ ግንባር ፀላኢ ከይተበገሰ እዮም ዝፈልጡ። ብብልሖምን በቲ ሓያል ዝኾነ ፅንዓቶምን ከዓ እንታይ ከም ዝገብርዎ፣ ኣበይ ምዃኑ፣ መዓስ ምዃኑ ግን ፈልጥዋ እዮም። እታ ዝበላ ሰዓት 6 ናይ ምሸት ኣትያ። ካብ ትኣቱ ክንደይ ገይራ? ናትና ኸዓ እታ ሰዓት 5 ዝበላኻ እናሃልኩ። ኪድ ኣስመራ ዓንድር 24 ሰዓት፣ ኪድ ባጽዕ ኪድ፣ ኪድ ዝደለኻዮ ኩሉ እዚ ናይ በዓል ተሰነይ፣ ናይ በዓል መንደፈራ ኩሉ ኣሎ እዚ። ናይ በዓል ተሰነይ እኳ ቀደም ኣትሒዙ እዩ። ሕጂ ኸዓ ተወሲኽዎ ማለት እዩ። ነዚ ኩሉ እዚ ዝገበረ ግን መን እዩ እንድሕር ኢልና፣ ውድብ ህዝባዊ ግንባር ክንደይ ሚልዮናት ዶላራት ኢንቨስት ገይሩ? ካበይ መፅዩ? ካብ ኣሜሪካ፣ ካብ ቻይና ኣይኮነን። ውድብ ህዝባዊ ግንባር ንህዝብና ክነጥሚ ግዴታናን ሓላፍነትናን ኢሉ ዝኣወጀ እዩ። ክፀሮ ከም ዝኽእል ግን ንፈልጥ ኢና ኢልዎም። ድሕር ትዝክሩ ኮንኩም ኣብ ገለ ኣጋጣሚ ህዝብና ንውፃዕ ከም ዘለና ንፈልጥ ኢና፣ ውፃዕ ከም ዘሎ ግን ክፀሮ ምዃኑ ግን ንፈልጥ ኢና ኢልዎም። ስለዚ ህዝብና ክነጥሚ ኣለና እዩ። ህዝብኻ እንድሕር ተጥሚ ነቲ ጥሜት ዝፃወሮ ድዩ ኣይፃወሮን ግን ህዝቢ ኤርትራ ፈልጦ እዩ፣ መንግስቲ ኤርትራ። ስለዚ ህዝቢ ኤርትራ እንታይ ኮይኑ ኣሎ ኣብዚ እንድሕር ኮይንና ሕጂ ወናኒ ዓቃል ለባም ባህልን ንቕሓት ዝውንን ህዝቢ እዩ። ንኹሉ ሽግር እናረኣየ ከም ዘይረኣየ፣ እናሰምዐ ከም ዘይሰምዐ፣ እናመረረ ከም ዘይመረረ ግን ሃገረ ኤርትራ ካብቲ ደሓሸ ናብቲ ደሓሸ፣ ካብቲ ድበለጸ ናብቲ ድበለጸ፣ ካብቲ ድበርሀ ናብቲ ድበርሀ ትሕምበብ ኣላ። ስለዚ ሰዓት 5 ኣኺላ። ሰዓት 6 ኸ ሎምላ ሕጂ ትቕጽል ኣላ። እቶ እቶ ኣዊጅካ ድኸውን የለ፣ ሰብ ቀቲልካ ድኸውን የለ፣ ኦሮሞ ቀቲልካ ደይኮነ። እሶም እውን እቶም ሓለፍቶም ድሮ ሕጂ ነንሕድሕዲኦም ኣንታ ሰራቒ፣ ኣንታ ጉሒላ፣ ኣንታ በላዒ፣ ኣንታ ኣድጊ፣ ኣንታ ዒሉ፣ ኣንታ ዓጋመ ተባሂሎም ኣብቲ ኣኼባ ሪኢኹሞም ከም ናይ ቆልዓ ፋሕ ኢሎም ኣለዉ። ስለዚ ሃዋርያታት ሕጂ እውን ገና ኣሎ ትእምርቲ። ኤርትራ ሲንጋፖር ክትከውን እያ ትብል ከይትርስዕዋ እዚኣ። ሲንጋፖር ክትከውን ግን ሓያል መሪሕነት ውድብ ህዝባዊ ግንባር፣ ሓያል ተጻዋርነትን ንቕሓትን ህዝቢ ኤርትራ እዩ። ስለዚ ነፍሲ ወከፍ ኤርትራዊ ብፍላይ ኣብ ዲያስፖራ ዘለና ሓድነትናን ውዳቤናን ንቕሓትናን ኩሉ ግዜ ኣብ ባይታ ብተግባር ክነርእዮ ኣለና። ወነንቲ ሰብ ጸጋ ኢና፣ ወነንቲ ሰብ ሰላም ኢና፣ ወነንቲ ሓያል ንቕሓትን ንውንን ሰባት ኢና። ንሕና ኸኣ እዚ ንሪኦ ዘለና ኤውሮጳ ዲያስፖራ ኹን ገዛ ክራይ፣ መዕቐሊ ማይ በዓቲ፣ እመኑ ኣሊኹም ኣለና ክትሪኢኹም። እዚ ኩሉ ዓለም ንሪኦ ዘለና ሓፍ ኮፍ ዝብል ዘሎ ኣብ ኤርትራ ከይዱ ዝዕቀበሉ ሰዓት ክኣክል እዩ። ምኽንያቱ ሰብ እንታይ ደሊ? ሰላም። እቲ ገንዘብ ዘለዎ ኣበይ ክነብር ደሊ? ኣብ ሰላም። ኣብ ሰላማዊት ሃገራዊት ወይ ከዓ ኣብ ሰላማዊት ደሴት ኤርትራዊት ሃገር ንኽዕቆብ ዓለም ዝኸደሉ መዓልቲ ኣኺሉ እዩ። ኣይምሰልኩም ሰማይ ጠቀስ ፓላሶ ተሰርሓ፣ ኣይምሰልኩም ሰማይ ጠቀስ ወይ ጉድጓድ ኣንደር ቪንቶታት እንተሰርሓ፣ እሱ ኣኻላ ኣይኮነን ወዲ ሰብ ክነብር። ቁርዑይ ምሕደራ ዘይብሉ ሃገር፣ ቁርዑይ ምሕደራ ኣካይዳ ዘይብሉ ውድብ እንድሕር ኣሎ ኩሉ ሻዕ ፈራስ እዩ። ካብ መንግስቱ ሃይለ ማርያም ቱታ ድበለ የለን። ውድብ ህዝባዊ ግንባር ከመይ ገይሩ ዕንይዎ ትፈልጡ ኢኹም። ግዜ ከዓ ሓያል እዩ። ነዚአን ኩለን ንሪአን ዘለና ቀዳማይ ዓለም ተባሂለን ትሪእወን ኣብቲ ውሽጠ እንድሕር ኣቲኹም ባምባ እየን። ኣፅዋር ሰማይ ጠቀስ ህልወን፣ ግን ጠቕሚ የብሉን ኣፅዋር። ኣብ ውዳበን ንቕሓትን ህዝበን እንድሕር ሪኢኻዮ የለዋን። የለዋን። ንምኽንያቱ ነቲ ህዝበን እንታይ ገይረን ከምዚ ገይረን ብእንጀራ ጥራሕ ከም ዝዛረብ ገይረንኦ፣ ብገንዘብ ጥራሕ ከም ዝዛረብ ገይረንኦ። ምኽንያቱ ናይ ውሑዳት ሰብ ረብሓ ጥራይ እየን እዛ ዓለም ትሪእዎ ዘለኹም። ዓብላልትነት ናይ ኣሜሪካ፣ እንግሊዝ፣ ጀርመን ተባሂሉ ክፅዋዕ ክእል ወይ ሩስያ ተባሂልና ክንፅውዕ፣ ቻይና ክንብል ንኽእል፣ ሰሜን ኮርያ ክንብል ንኽእል። እሱ ግን ኣኻል ኣይኮነን። ዋላ ዓለም ደንፈጥፈጥ ኣፅዋር እንተሰርሓ ኣፅዋር በይኑ ኣኻል ኣይኮነን። ሓዊ ዝኣጎዳለ ዓደ ነንሕድሕዲአን ከዓ እቲ ክዕቆብ ደለ ህዝቢ ከዓ ኣበይ ክኸይድ? ኣብ ሰላም እዩ ዝኸይድ። ንምክሓሉ ባህሊ፣ ንምክሓሉ ንቕሓት፣ ንምክሓሉ ውዳበ፣ ንምክሓሉ ውድብን ህዝብን ስለ ዘለና ግን ንሕና ከዓ እንታይ ኣርኣያ ናይ ሰላም፣ ኣርኣያ ናይ ንቕሓት፣ ኣርኣያ ናይ ውዳበ፣ ኣርኣያ ናይ ጽንዓት ኢና። ንትምክሕቲ ይኮነ። ሃዋርያና ከዓ እዚ ክዛረቦ ከዓ ናይ ሎሚኦም ዘይኮኑ በኢሉ ሰውራ ክጅምር ከሎ ከይተረፈ እዩ ትንቢታት ናይ ህዝቢ ኤርትራን መራሕቲ ኤርትራን። ስለዚ እዚ ማሕበር ለማኖ ትግራይ ንብሎ ዘለና ሰዓት 6 ዘይኮነ የለን፣ ኦሮማይ የለን። ቅድሚ ሕጂ ተዛሪብና ኣለዎ ገለመታት ገለ ንኸውንና፣ ግን ወያነ ዝበሃል የለን። ወያነ ዝበሃል የለን። ወያነ ቀደም ምሽምሹ፣ ህዝቢ ትግራይ ከዓ ምስኦም ጠኒሱ። እታ ሕርሲ ከዓ ሕጂ ጀሚራ ኣላ። ኣንተ ትግሬ ነው፣ ኣረ ትግሬ ናይ ኣስመራ ነው እንዳልካ እዩ ዝኽየድ። ኣብ ዓዲ ኣምሓራ፣ ኣብ ኦሮሞ ትግራዋይ የለን። ሪኢኹም፣ ካብ ዩኒቨርሲቶም ተሰጒጎም ተሓኒቖም ከዱ ኣለዉ ሃዲሞም። ካበይ ድመፀ እንድሕር ኢልና፣ ካብዚ ጥስጡስ ማሕበር ለማኖ ትግራይ ድመፀ። ኣረሜን፣ ኩሉ ግዜ ኣረሜን። ምኽንያቱ ኣንዊሑ ዘይሓስብ ህዝብን ውድብን እንድሕር ኮይኑ፣ ኩሉ ሻዕ ነቲ ስልጣን ተጠቒሙ ደይመውት እዩ ዝመስሎ። ካብ መንግስቱ ሃይለ ማርያም ክመሃር ነይርዎም፣ ደይመሃሩ ዳ ክንደይ ቢዕቢዕ ነይሩ። ካብ ሃይለ ስላሴ ከልቢ ምሪሕኻ ጥንቁልናስ ነይሩ እንዲ ዳ። ንኤርትራ ኻ ክልእ ክገዝእ ዝተመርሐ ኮየ ኢልካ ጥንቁልናታት ዝነበረ ዳ ኣይነበረን ድዩ? እሶም ዳ ደይቅንዩ እቶም ስርዓታት። እዚ ስርዓት ናቶም ከዓ ብውክልና ኣሜሪካ ንቁርብተይ ክቕኒ ኢልካ ጥራሕ ሲ ንሓዋር ክቕኒ ሓሲቦም። ኣብ ስጋ ምሻጥ ደርሆ ባ ኣድጋ ኣትዮም፣ ኣብ ኣንጭዋ ምሻጥ ኣትዮም መራሕቶም፣ ኣብ ሰብ ምሻጥ ኣትዮም መራሕቶም። ዘይገበርዎን ዘይኣበስዎን ነገር የለን። የለን ግን ሕጂ። ስለዚ ወያነ ይኹን ስድራ ወያነ ባዕሎም ዝፀመቕዎ ዕረ ይወሓጥዎ እምበር ናበይ ድሕር ድሕር ጥራይ ኢና ንብሎ። እዚ ምህሙን ዝኾነ ስነ ሓሳብ ናይ ውድብ ወያነ ንብሎም ዋላ ዘም ጭፍራ ማሕበር ለማኖ ትግራይ ንዓና ግን እንታይ ኢና? ካብዚ እንታይ ክንምሃር ኣለና? ንሕና እዚኦም ዝመስሉ መራሕቲ ኣለውና። እዚ ዝመስል ህዝቢ ኣለና። እቶም ብፍላይ እቶም መንእሰያት እየ ዝብል ዘለኹ። መንእሰያት እንታይ ክንገብር ኣለና? ብሓያል ንቕሓትን ውዳበን ኣብ ነንሕድሕድ ኣስጢምና ንሕና ነዚ ውሕሉል ዝኾነ ህዝቢ መተካእታ ክንከውን ይላወበኩም። መተካእታ ናይዚ ውድብ ክንከውን ይላወበኩም። ንኹላህና ማለት እየ። ስለዚ ሰብ ተሰዲዱ ብኡ ጠፊኡ ማለት ኣይኮነን። ሰብ ሓንሳእ ተጋጊ ንዕድሚኡ ምሉእ ክጋገ ማለት ኣይኮነን። ሰብ ክጋገ ባህሪ እዩ። ኣይኮነን ከምዚ ከማይ ከማኹም ናይ ስስዕቲ ዓለም ዘሎ ሲ፣ እቲ ዋላ እቲ ሃዋርያ ዶ ዋላ እቲ ነቢያት ዶ ዝብልዎ መዓልቲ ሸውዓተ ግዜ ሸሞንተ ግዜ ጋገ ማለት እዩ። ንሕና ኸ ክንደይ ክንጋገ? 7 ሚልዮን፣ 8 ሚልዮን። ግን ሰብ ሓንሳእ ተጋጊ ካብ መስመሩ ግን ቀልጢፉ ክምለስ ኣለዎ። ዋላ እንኳን ታዕሊም እንዳወሰድካ ከማን ትጋገ ኢኻ ካብቲ ብጻይካ። ነጢርካ ግን ክትምለስ ኣለካ ናብኡ። ነጢርካ ኢኻ ትምለስ። ምኽንያቱ ካብ ብጾትካ እንድሕር ወጺኻስ ወጺኻ ምውጻእ ኣይበሃልን እዩ። እንታይ ደኣ? ኣብኡ ነጢርካ ክትምለስ ኣለካ ኣብቲ ናቶም መስርዕ። ስለዚ ኩልና እዞም ወጺና ዘለና ዲያስፖራ ብፍላይ ሓያል ሃገራዊ ንቕሓትን ጎስጓስን ኣብ ባይታ ክነካይድ ኣለና። ክንጥርነፍ ኣለና፣ ክንውደብ ኣለና። ውዳቤናን ጥርናፌናን እንድሕር ሓይሉ ብኡ መሰረት ንሕና ዋላ በብ10 በብ20 ንውልቅና ከማን ነታ ሃገር ንጠቅም፣ ኢንቨስት ንገብር፣ ንዓና ከኣ ንጥቀም፣ ኣብ ደሴት ሰላም ከኣ ትካላትና ንገብር። ኡጋንዳ ክኸይድ እየ ክህብትም እየ፣ ኡጋንዳ በልዕዎ ወይ ብጥይት ትምንጠል። ደቡብ ሱዳን ክኸይድ እየ፣ ደቡብ ሱዳናውያን ወይ ሓርዱኻ ወይ ይቐትሉኻ። ብፍላይ እቶም ሰብ ጸጋ ኤርትራውያን ዘለኹም ስነ ሓሳብኩም ክትቅይሩ እዩ በዚ ኣጋጣሚ ይላበወኩም። ሰብ ብዙሕ ገንዘብ ዘይኮነ ብዙሕ ሰላም እዩ ዝደሊ። ኣብ ኡጋንዳ ከይድኩም ዝኣከብኩሞ ገንዘብ ግን ኣብኡ ትተርፉ እምበር ሒዝኩሞ ንኤርትራ ክትከዱ ኣይረኣናኩም። ኡጋንዳ ሃሉ፣ ደቡብ ሱዳን ሃሉ፣ ዋላ ካምፓላ ሃሉ፣ ኬንያ ሃሉ፣ ናይሮቢ፣ ግን እቲ ናትኩም ትካል ኢንቨስት ዋላ ይውሓድ ኣብ ሃገረ ኤርትራ ግበሩ። በቲ ህዝብኹም ትረድኡ፣ በቲ ከኣ ንስኻትኩም መሰረትኩም ከኣ ተደልድሉ። እቶም ሰብ ጸጋ እየ ዝብል ዘለኹ ሕጂ። ስለዚ ስኢልካ ገዛ ኣብ ውሕጅ ዘለዎ ሩባ ኣይትሃንጾን ኢኻን። ስኢልኩም ገንዘብኩም ኣብ ሕግታት ዘይብለን ሃገራት ከኣ ኢንቨስት ትገብሩ ኣለኹም። ተኣርይዎ ተኣርይዎ ኣብ መጨረሻ ግን ኣይትእክብዎን ኢኹም። ፋሕ እዩ ዝብል። ምኽንያቱ ሕጊ ዘይብላ ሃገር ትኸዱ ኣለኹም። ንዓደን ዘይኮናስ ንዓኹም ክኾና ኣይክእላን እየን። ዋላ ጻዕራማት ኩኑ ግን ትጽዕርዎ ብኡ መሰረት ኣብ ኤርትራ ኢንቨስት እንተገበርኩም ወይ እንተገበርና ተኣኪብና ተመራጺ ይኸውን። ስለዚ በቲ እታ ሃገር ትምዕብል ንሕና ከኣ ብኡ ከኣ ተጠቀምቲ ጸጋ ናይቲ ሃገር ንኸውን። ስለዚ ገዛ ዝሰርሐ ሰብ ካብ ገዛ ክራይ ከም ዝድሕን ንፈልጥ ኢና። ኣብ ኤርትራ ቁሩብ ኢንቨስት ተጌርና ከኣ መንበሪና ንሰርሕ ኣለና። በቲ ህዝብና ጥቀም በቲ ከኣ ንሕና። ስለዚ እቶም ምሁራት ኣካላት ከምኡ ክትገብሩ፣ እቶም ኢንቨስቲ ክትገብሩ ትኽእሉ፣ እቶም ዘይብልና ዓቕምኻ በብ20 በብ30ኻ ክንእከብ ኣለና። በብ20 ብ30 እንድሕር ተኣኪብካ ገንዘብን ሓጢኣትን ተዋሃላላዩ ጥራይቲ ሓሳብ ክህሉ ኣሎ። ሓሳብ እንድሕር ኣሎ ወነንቲ ሰብ ጸጋ ድንቂ ንኸውን ናትና ማለት እዩ። ስለዚ እዚ ጥራሕ ኢለ ክላወበኩም ዝደሊ። በዚ ሎሚ ምሸት ደምሰናዮ እዚ ይመስል ኣርእስትና በዚ ክፍለየኩም እየ። ከምቲ ልሙድ ኩሉ ግዜ ንብሎ ነገር ግን ኣሎ። መደብና መደብ ደቂ ሓደ ልቢ ሓድሽ ኣተኣታትዩ ዘሎ እሱ ኸኣ እንታይ እዩ? መርዓ ኣሎ ምሸምሸ መርዓ። ሕጂ እቲ መርዓ መን እዮም ዝምርዓዉ ሽዑ እዩ ዝንገር፣ ኣይንገርን እዩ። ሕጹያት ኣለውና፣ መርዓ ኣለውና ገለ። እቲ ዝገርመኩም ናይ መደብና መደብ ደቂ ሓደ ልቢ ሓደ ኣደንጻዊ ነገር ግን ኣሎ። ብሕጂ ከማን መርዓ ዝኩሉ ባጀት ጌርና ሰሊዕና ፍትሕ ከኣ በዝሕ። እንታይ እዩ ጸገም? ጸገም ምናልባት ካልእ መዓልቲ ክንገልጾ ኢና፣ ግን ሓደ ሃንደበታዊ ዝኾነ እዩ ሎሚ ሒዘልኩም መጽየ ዘለኹ። ስለዚ ቅድሚ እቲ ጭርቃን ግን ምናልባት ኣብቲ ቁም ነገር መታን ክንውድእ መደብና ኩሉ ግዜ ብዝኽረ ሰማእታት ስለ ንዓጹ ቅድም ዝኽረ ሰማእታት ድሕሪኡ ናብቲ ናይ ጸወታ ክንኣቱ ማለት እዩ። ነዛ ንዛረበላ ዘለና ሃገር፣ እዞም ንዛረበሎም ዘለና መራሕቲ ንሃገር ኤርትራ ክውንቲ ክትከውን፣ ሕፍርቲ ክትከውን፣ ወርቂ ኣብ ለጭልጫ ብመብራህቲ ኸኣ ከምዛ ትሪእዋ ዘለኹም መብራህቲ ቀትሪ ክትመስል ዝገበሩ ክንደይ ጨጓር ዳንጋ ዝሓለፈት ኣላ እሞ ክብርን ሞጎስን ንሰማእታትና ይኹን። ስንኩላትና እውን ካብኦም ዘይፍለ ታሪኽ ዝፈጸሙ እዮም። ንዕኦም ከኣ ክብርን ሞጎስን ሓበንን ይሰማዓዮም ይብል። ወትሩ ዓወት ንሓፋሽ። ኣብቲ መደብ ናይ ጭርቃን ሒዘኩም ክኣቲ። ሕጂ ጠራዕራዕ ጀምሩ፣ ጠራዕራዕ ጀምሩ። መን እዩ ድምርዖ? መን እዩ ድምርዖ? ጠራዕራዕ ጀምሩ። ተጸቢኹሞ ኣይትፈልጡን ኢኹም ግን እዚ መን እዩ? ኣነ ኣለና ኣብዚ ሓያል ኣቦና ኣዝዩ መምህርና እዩ፣ መምህር ኩላህና ኣቦና እዩ፣ ኣያና እዩ፣ ኣላይ መድረኽ እዩ። ግን ኣብ ሓዳር ብዙሕ ዕድል ኣየጋጠሞን። ዓመት ኣይገብርን ኢና መርዒናዮ፣ እንድዒ 6 ወርሒ ደገብር ኣነ ኣይፈልጥን እየን፣ ወይ 7 ወርሒ ደገብር ኣይፈልጥን እየን። እታ ሓንቲ ተቐየረ፣ እታ ሓንቲ ተቐየረ፣ እታ ሓንቲ ተቐየረ ምዃን ኣብይዎ ዕድል። ሎሚ ኸ ይምሰለሉ ዶ ኾን ይኸውን? ኣብዚ መደብና ሓያል ተኸታታሊት እያ፣ ንሳ ኸኣ ሓያል ሃገራዊት መደብና መደብ ደቂ ሓደ ልቢ። ግን ንሱ ከይተረድኦ ኣብ ፍቕሪ ዝኣተወት ከኣ ኣላትና ሓንቲ። መን ትኸውን? መን ኮን ይኸውን? እስኪ ገለ በሉ። ገለ ሎማዓንቲ ክምርዖ ኢላ ክንደይ ሽሻ ትብል ዘላ። ምኽንያቱ ግን መደብና መደብ ደቂ ሓደ ልቢ ምስቲ ህጹጽ ኩነታት እያ ትኸይድ። ፍሉጣት እዮም፣ ብዙሓት ኣለዉ። ካልኣይ ግዜ ክምርዓው ደልዩ በዓል በረኸት፣ በዓል መስፍን እውን ኣለዉ። ብዙሓት ኣለኹም ኣብዚ። ግን ዕድል ኣይተዓደልኩምን። ነዚ ሚድያ ተቋፃፂርዎ ዘሎ ሓያል መን ምዃኑ ስለ ዘይፈለጥኩም ሕጂ ከፍልጠኩም እየ ማለት እዩ። እዚ ኣያናን መምህርናን መምህር ኣባጅጎ እዩ። ኣባጅጎ ቅድሚ ዓመት ኸውን ምስ ሓያል ወናኒት ሓያል ንቕሓት ዘለዋ ብፀይትና ብጭር ናይ 6 ዓመት ዝምድና ነይርዎ። መቸም ከምቲ ዝገለፅክዎ ብጭር ፅቡቕ ኣይፈደደየትንን እዩ ድብል፣ ንሳ እውን ካሊእ እያ ትብል። መቸም ውዕልካ ሓዲርካ ንወዲ ክንኣምን እንታይ ዳ ክንገብር? እሳሲ ድሓን ሸለል ኢልናያ። እሳ እውን ባህ ኣይበልኩም ቅሙጥ ፀኒሕኒ ኢላትና። እሳ እውን ቅሙጥ ፀኒሕኒ ኣነ ኸን ባህ ኣይበልኩም ኢላትና። መቸም ከምቲ ዝመስልዎ ኤደን ትበሃል ብትዕግስቲ ሓያል እያ ኢሉ ንመርዖልኩም። ኤደን ግን ኣባጅጎ ኣይፈተዋን። ዕድል ኣይገበረን ኣባጅጎ። እንታይ ኣጋጢሙ ኾን ኸውን? ኣብ ምንታይ እዮም ዘይተረዳድኡ? እሳ ናይ ቤተክርስትያን ሰብ፣ እሱ ኸዓ ናይ ኣርቢጂ ምትኳስ ሰብ ኮይና ፋሕ ኢላ ሓዳር። እሳ ንቁረብ ክትብል፣ እሱ ኸዓ ቁርባን ዝበሃል የለን፣ ስቆለ ክቆርብ ተኮይነ ሰሓል ከይደ ይቆርብ ኢልዋ። እሳ ቤተክርስትያን ትኸይድ፣ እሱ ናይ ዕላል፣ ዕላል ናይ ሰሓል ዕልል። እሳ ኸዓ ናይ ቀደም ናይ ገለ ትዕልል። ልክዕ ሓዳር ቢቱ ቢቱ ኣትይዋ ኣብ 6 ወርሒ። 6 ወርሒ ግን ክንደይ ሽማግለታት እዮም ተዋፊሮሞ። ክንደይ ሓያላት ተዋፊሮሞ ክዓርቁ። ንዓዳ ኣባጅጎ ሎምስ እንታይ ክብለካ ሰብ፣ እንታይ ኮን ክብለካ እዩ? ንዓዳ ሎምስ ልቢ ግበር። ትማል ትማል ምስ ብጭር፣ ትማል ምስ ኤደን። ሕጂ ኸ እንታይ ክትከውን? ሰብኣይካ ትፈልጦ ኢኹም፣ ኢድ እግሪ የብሉን ኣብታ ክሽነ ከዓ ግድን ክነመርዕዎ ስለ ዘለና ኣቦና ስለ ዝኾነ ሎሚ ረኺብዋ ዘሎ ኸ መቋርብትን መሳግድትን ትኸውን ዶ? ወይ ከምቲ ናቱ ኣርበጂ ምትኳስ ዶ ትፈቱ ትኸውን ኮን? መን ኮን ትኸውን? ስለዚ ፍትሕ ናይ ኤድን ናይ ኣባጅጎይ ንሳ ንቤተክርስትያን ንሱ ንታንኪ እሱ እዩ ዝረኣየ ለይቲ ኢላ። ብፆቶ እዮም ዝረኣይዎ። ሓንሳ ኣርበጅ ሕጂ ታንከኛ ኸውን ኢላቶ ለይቲ ለይቲ ንሳ ከዓ ሃሜን ሃሜን ትብል ኣይተራኸቡን። መቸም ፋሕ ኢላ ሓዳር በዚኣ። ብወግዒ ቃል ኪዳን ኣውሪዱ እዩ ካብ ዘውርድ ሰሙን ሕሊፉ ማለት እዩ። ሕጂ ግን ሓዳሽ መርዓት ረኺብና ኣለና። እዛ ሓዳሽ መርዓት ከዓ ኣዝያ ሃገራዊት፣ ኣዝያ ብጠባይ ጥዕምቲ ምስግንቲ ኣብዚ ሜዳና። ብፀይትና መን? ብፀይትና ትምኒት ከፈላ። ትምኒት ከፈላ ነዚ ኩሉ ታሪክ ምስ ሰምዐት ናይ ኣባጅጎይ ኣነ ሓወይ ደይፀርኩ መን ደኣ ክፀውር? ኣነ ኤርትራዊት ዋዕሮ እንድየ። ታንኪ ተኩስ፣ መድፍዕ ተኩስ፣ ሰሓል በለኒ፣ ናቕፋ በለኒ፣ ኣብዚ እተወኒ እምበር ኣነ ኣብዚ እትኽዋ ኣይደልን እየን። ቃሉ ኣነ ከዓ ኣኽቢረ ክኸይድ እየ። ምስኡ ቁርባን ናይ ሳሕል ክወስድ እየ፣ ቁርባን ናይ ናቕፋ ክወስድ እየ፣ ቁርባን ናይዚ ናይ ትማል ዝነበረ ዋላ ናይ ባድመ ዓልቴና መረብ ሰቲት እውን ክወስድ እየ። ካባኻ ይፍለየኒ፣ ኣባጅጎ ንዓኻ ረኺበ ደኣ እንታይ ክጎድለኒ? ስለ ዝበለትና እስኪ ኣጣቕዑላ። ኣጣቕዑላ እስኪ ንትምኒት ከፈላ። ኣጣቕዑላ። ምኽንያቱ ተጋደልቲ ኣሕዋተይ ደኣ መን ክምርዓዎም? ከምቲ ኣብ ኤርትራ ትግበር ስንኩል ሓውና ኢና ንምርዖ ዝብል። እሳ ኸዓ ዋላ ቁርባን ናይ ቤተክርስትያን ጀሚረ እኳ እንተፀናሕኩ ትረፈኒ ግን ምእንቲ ሓወይ ትብላ። ኣምላኽ ዘይፈልጦ የለን። እሱ እውን ሳሕል ካልኣይ ታቦት ክገብር፣ ናቕፋ ካልኣይ ታቦት ክገብር ፈትዩ ስለ ዘይኮነ ኣነ ምስኡ ናቕፋ ከይደ ክቆርብ እየ ክሰግድ እየ ኢላትና ስለ ዘላ ሎማዓንቲ ሰብ ቃል ኪዳንና መርዓዊ ኣቶ ኣባጅጎ መርዓትካ ወይዘሪት ትምኒት ከፈላ እየን። እስኪ፣ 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 እስኪ ጠራዕራዕ ኣብሉለይ፣ እስኪ ጠራዕራዕ ኣብሉለይ። ሕራይ ኣቦ ወዲ መቸም ዘይሕለሎ ኣቦ ወዲ ኸ ኣለና። ብፃይና ወዲ ሰሌ ኣቦ ወዲ። ብወገን እንዳ ወዲ ኣባጅጎ በይንኻ ኣይትኽእሎን ኢኻን። ከመይ ገርካ ሰበይቲ ይብልካን ኢሉ ኣብ ሓፂር ግዜ ኣነ ባጀት የብለይን። ከመይ ገይረ ክምርዖ? ዋላ ንብፀይቲ ትምኒት ከምኡ ደኣ በል እምበር ጓል ክተምፅእ ከለኻ ወርቂ የድልያ። መቸም እዛ ናይ ቢሻ ትበሃል መፅያ ኣላ። እቲ ወርቂ ወርቂ ከዓ ከማን ከምዚ በዓል ብጭር ዝብሎ ናይ ድኾነ ኣይቅበልን እየን ድብላ። ኦሪጂናል ካብ ቢሻ ዝተፈሓረ እየን ድብላ። ሎሚ ኣብዚ ገለመለ ምእሳር ገዲፈን እየን። ከምዚ ናተይ ገለመለ የለን። ኦሪጂናል ዝተፈሓረ ዘይተሰርሐ ኣብ ገዛ ቀምጥ። ከማይ መፅያ ደላ። ሕጂ ሲ ከምኡ እንዳገበራ በዓል ብጭርሲ እዚኣ ኸ እንታይ እሞ ክገብራ? እዚ ኩሉ ለውሃታ ኢሉ ኣነ ኸዓ በዓለይ ንኩሉ ክሽፍኖ እየ ድበለና ኣቦና ወይ ከዓ መምህርና ኸዓ ብፃይ ወዲ ሰሌ እዩ። ብወገን እንዳ ጓል ኮን ምን ኾን ኸውን? እስኪ ብወገን እንዳ ጓል ከ እዚ መርዓ እዚ ክግበር፣ እዚ ኩሉ ወርቂ እዚ ክገዝእ እንድሕር ኮይኑ ምን ኮን ኸውን? ብፃይና ኣርዓዶም ካሕሳይ ኣቦ ጓልካ እዩ። ኣርዓዶም ከምዚ ንሪኦ ዘለና ኣርዒድና እዩ። ዋላ ንዓይ ኣነ መጀመርያ ተፀዊዐ ክኸይድ ከለኹ ኣብቲ ገዛ ኣስደሚምኒ፣ ኣርዒድና እዩ። ከምታ ሽሙ ክንደይ ወርቂ ብሻ ዝእዝዛ ርኢና፣ በዓል ብጭር ግን ኣይ ከምዚ ናይዚ ጨካን ዝኾነ ኣቦ እዩ፣ ሓያል እዩ ወይስ ዘይደልየና ድዩ ነይሩ ኮይኑ ክንሃድም ድዩ ዓቕሚ ክንስእን ኢና ኢልናዩ ኣስደሚምና ኣርዒድና። ወርቂ ብወርቁ ወርቂ ብሻ ዛራ 380 ግራም ተዘየምፂኹም ባራ ኢሉና። ባራ ከምዛ ድብለኩም ንሕስያ ትበሃል። ኣርዓዶም ከምዛ ድብለኩም ኣርዒድና። 380 ግራም ካበይ ኢና ክነምፅኦ ሕጂ? ሕሰብዎ ምስ ዝደለናዮ ኣብ ዲያስፖራ ከዓ መዓት እዩ ፀገም ብር። ንዓባ እንተ ኣርዓዶም ኢልካ ተለመንካ ገለ ተልካ የለን። ግን ኣነ ኣቦ ጓል ከምዚ እኳ ጭክን ርእየተ ዘይኮንኩ ብወገን መርዓት ዝተራእየ ሕቡእ ኣኼባ ኣካይድና ትዝገርመኩም። ኣርዓዶም ሃብታም እዩ። ቁሙጥ ብሻ ወርቂ ዝነበሮ ብወገን እንዳ መርዓት ምስ ረኸብናያ ኣባሽጎ ሕራይ ኢልኩም ፈርሙ ኣነ ድገብሮ ኣለኒ ኢላትና። እንታይ ክትገብር ኢልና ሕና ኸ ተገሪምና። እዚ 380 ግራም ትብል ኣርዓዶም ብዘይፈልጦ ቁሙጥ ዝነበረ ኣብ ባንኪ ሃብታም እዩ ኣርዓዶም ከም ትፈልጥዎ። ስለ ሃብታም ዝኾነ ኸ ጨኪንና። ቁሙጥ ወርቂ ባዕለይ ክሕግዝ ኢላ ብሕቡእ ኣይንገርኒ ግን ከይፈተኹ ክነግር እየ። እንታይ ደኣ ዋላ ይስማዕ ኣርዓዶም ኮይኑ እዩ መርዓ ስለ ዝተወድአ ማለት እዩ። ቁሙጥ ወርቂ ጸኒሑ ብሕቡእ እሶም ዘይፈልጥዎ እንዳባ 280 ግራም ኣዚዛትና ንሕና 100 ግራም ሒዝና ኣቦና ወዲ ሰሌ ከዓ ነዚ 100 ግራም ኣባሽጎ ብመርዓ ሰንኪርካ ኢኻ ትበልዖን ትሰትዮን ከማን የብልካ። ባዕለይ ለይትን ቀትርን ዝሰራሕክዎ ግን ኣብ ጎንኻ ኣሎ ኢሉ 100 ግራም ወርቂ ነባሽጎ ዝሓገዘ ኣቦና ወዲ ሰሌ እዩ። ኣቦና ወዲ ሰሌ 100 ግራም ገይሩ ነዛ ወርቂ ትመስል ብልቢ መወዳድርቲ ዘይብላ ኣብዚ ሜድያና መወዳድርቲ የለን። ትምኒት ከፈላ ኣብዚ መደብ ናትና ትምኒት ከፈላ ቁርባን ስግዳን ጀሚራ ዝነበረት ገዲፋ ግን ሰሓል ክቆርብ ክሰግድ ኢላ ምስ ኣባሽጎይ ዝፈረመት ሓብትና ወይ ብፀይትና ዋዕሮያ ትርጉም ገድሊ ትፈልጥ፣ ትርጉም ናይ በዓል ኣባሽጎ ትፈልጥ፣ ንኩሉ ተረዲኣ እሞ ከዓ ሕቡእ ነዚ ዝብለኩም ዘለኹ ወርቂ ዝሃበትና ኣዚና ነመስግና። ስለዚ ሕጊ እንዳባ ገዝሚ ግን ኩሉ ሻዕ ኣሎ። ሰብኣይ ጓል ዋላ ኣቦ ጓል ተኣዘዘ ግን ኣሎ። ብወገን ኣርዓዶም እዚ ኩሉ ደርዓደና ስኽሕሰና ዶ ኾን ኸውን? እንታይ ይመስል እስኪ ንርኢ። ኣርዓዶም ክንድዚ ዝኣክል ኣምፁ ኢልና ኣምፂና ኣለና። እንቶ ትምኒት ዝሓገዘትና ብሕቡእ ድዩ እንቶ ኣቦ ጓል ኣቦ ወዲ ከዓ በዓል ኣለኹ ዝበለ ወዲ ሰሌ ማለት እዩ። ኣርዓዶም ብሃብቲ ስጋዕ ፍንጩ ተሰርነቐ እዩ። ንዓለም ፈጥፈጥ ዘበለ እዩ። እንድዒ ምናልባት ነዞም ስዑዲ ዓረብ ድዩ ዋላ እንድዒ ካበይ ዘመድ ኣለዎ ይፈልጥን እየ። መቸም ከምዚ ዓይነት ኣነ ርእየ ይፈልጥን እየ ገዝሚ። እዚ ገዝሚ ክንደይ ኮን ይኸውን? እሽታ ብል ኣሎ ኣቦዳስ እሽታ እስኪ ብል ኣሎ። ጎረሮይ ሰዓል ሒዛትኒ እሞ ተዛረበለይ ኢልኒ እየ ትዛረብ ዘለኹ። ስለዚ ኣርዓዶም ንሓሙናን ሓማትናን መሕወይ ኢድ ክንደይ? 150,000 ጥራይ። 150,000 ጥራይ። ካብ ሃብታም ዶ ገንዘብ ርከብ እዩ? ሃብታም ርጉም። እንታይ ክትፅበዩ ፀኒሕኩም? ካብ ሃብታምሲ ብዙሕ ገንዘብ። በየን? ሃብታም ዳ ህብ ዶ ኮይኑ? 150,000 ጥራይ። ናይተን ወርቂ ፀብፂብና ተኣኸልና ከማን ኣይኣኸለን። ንሓሙናን ሓማትናን ንወድናን ጓልናን ከ እስኪ እንታይ እዩ? ኣርዓዶም ጨካን ብሕጊ ለገጭዋ ኣይከይድኒ፣ ሕጊ ከም ተምልጋ እየ ድኸይድ ኢልና። ከምዚ ዓይነት ጭካነ ሪኢኹም ትፈልጡ? ንጓለይ ደኣ እምበር ንወደይ የግዝም ኢሉ ንጓሉ 400,000 ዶላር ንጓሉ፣ ወድና ግን ባራ ኢሉ። ገዝሚ ናይ ከም ተምልጋ እየ ድኸይድ ኣነ ብሕጊ ለገጭዋ ኣይከይድኒ፣ ወድናን ጓልናን ኣይብልኒ ኢሉ። ኣርዓዶም ጨካን፣ ኣርዓዶም፣ ኣርዓዶም። ትምኒት ግን ትዝገርመኩም ትምኒት ከም ትምኒት ከም ሽማ ትምኒት ከፈላ ዝገበረቶ ግን ሰብ ዝገበረ የለን። እዘን 400,000 ኣብ ባንኪ ብስም ኣባጅጎ ተመዝጊበን። ሓያል በዓልቲ ርእሲ ከምዚኣ በዓልቲ ቃል ኪዳን የለን። እስኪ ጠራዕራዕ ኣብሉለይ እስኪ ንትምኒት፣ ንትምኒት እስኪ ጠራዕራዕ ኣብሉለይ። ኣባጅጎ ንትምኒት ስለ ዝኣመነ ዓለም ድሕሪ ሕጂ ትትረፈኒ፣ ድሕሪ ሕጂ መርዓ የድልየኒ፣ ቁርባነይ ስግዳነይ ጀሚረ ይብል ኣሎ። ሓቂ ግበረሉ። ኣምላኽ ከኣ መቸም ከምቲ ትምኒቱ ይፍጠረሉ። ዝኾነ እዚ ናይ ሳሕል ከኣ ቃሎም ጽኑዕ እንድዩ፣ ተጋደልቲ ጽኑዓት እዮም። ስለዚ ኣባጅጎ መቋርብትን መሳግድትን ናይ ሳሕል ግበራ። በዓልቲ ቤትካ ትምኒት፣ በዓልቲ ቤትካ ትምኒት መቋርብትን መሳግድትን ግበራ። እቲ ገንዘብካ ባዕልኹም ብልዕዎ ንጥዕና በለልኩም። ኣርዓዶም ከኣ ደሓን ኢድካ ኣይትስኣን፣ ምርዓወሉ መዓልቲ ህሉ ኸውን፣ እንታይ ከም ንገብረካ ደሓን ንርኢ። ካብ ሃብታም ግን ጓል ሃብታም ምምርዐሎም ጓል ድኻ እያ ዝበለጸ ዝኹሉ ሃብትታት ዝረኣናዮ። ንጓለየ ጥራሕ ድህብ ኢሉ ሃብታም ርጉም ድኻ ኢልዎ እንዲ ባጅጎ ግን ካብኡ ንላዕሊ ሃብታም ክኸውን መን ፈልጥ። ብዝኾነ እዚ ድመስል ገዝምና ዕድመ ክልና ዶ ንኸውን ድሕር ኢልና ግን ኩሉ ሻዕ ብሩኽ ብሩኽ እዩ። ባጅጎ ኩሉ ሰብ ፈታዊ እዩ። ነባጅጎ ብኩሉ ሓገዝ ብዕሩኽቱ ድመፀ እቲ ዝገርመኩም ማዕረ እንተበልኩኹም ኣይትኣምኑን ትኾኑ። 410,000 ሓገዝ ብወለደኛ ነባጅጎ። ክንደይ ኮይኑ እዚ ኩሉ ቅንዕና ርኢኹሞ ዶ? ቅንዕና ናይ ትምኒት 810,000 ኣታዊ ኮይኑ ኣብ ባንኮም ኣሎ። ስለዚ ነዚኦም ዕምባባ ንፀጉለይ፣ ንፀጉለይ። ብወገን እንዳባ ኣዚና ነመስግኖም፣ ብወገን እንዳ ጓል እውን ነመስግኖ። እዚ ኩሉ ሽሻይ ዘለዎ ኣቶ መልኣከ ከዓ ብልዑልና ስተዩልና ይብል ኣሎ። ወዲ ሰሌ ብልዑልና ስተዩልና ዝጎደለ ክንምልእ ይብል ኣሎ። እስኪ ሓማትና ኾን መን ኾን መን ትኸውን? ሓሙና ወይ እውን መሓዛ መን ኾን ኾን ይዕሩኽ ንብል ማለት እዩ። ነባጅጎ ዕርኹ ዓርኪ ትንፋሱ መን ምዃኑ ትፈልጡ ኢኹም። ዶሽካ እዩ። ዶሽካ መምህር እዩ ኣባጅጎ፣ ዓርኪ ርእሲ ዶሽካ እዩ። ንመርዓት ከ መን ኮን ትኸውን? ትኣምኑ ኣይትኣምኑን ኢኹም። ነዛ መርዓት እዚኣ ትንፋስ መሓዛኣ ክእመን ዘይከኣል ወይዘሮ ብጭር እያ። ብጭር እያ ናታ ትንፋስ ኣማኻሪት። ሕጂ ጸሎት ተድሊ ኣብዚኣ። ምኽንያቱ ብጭር ወዲኣ ዶ ናይ ብሓቂ ትኸውን ኣይወደእትን ዶ ትኸውን? ኣባጅጎ ግን ነፈገረ ግብል ንዓኣ ድዩ ድርኢ ደሎ ነቲኣ ድርኢ ደሎ ግን ንሕና እቲ ዝገርመካ ኣይንገብርን ኢና ኢልና ኢና። ግን መሓዛ ብጭር እያ። ዓርኪ ርእሲ ዶሽካ እሳ ኸዓ መሓዛ ናይ መርዓት ከዓ ብጭር እያ። ስለዚ በዚ ናይ ሎሚ ምሸት ዝነበረ ዕሰል የደብሉልና እዚኦም እዮም። ብጭር ልቢ ግበሪ። ድሕሪ ሕጂ ሰብ እንድሕር ቆሪቡ ብናይ ሰሓል ከዓ ከቢድ እዩ። ከምዚ ናይ ቤተክርስትያን ከይመስለኪ ብደም እዮም ቃል ኪዳን እንዳኣስሩ። ሓደራኺ ድሕሪ ሕጂ ኣብ ከምኡ ዓለም ከይትእትውዮ ሰብኣይ ንስኻ እውን ተጠንቀቕ። ብደም ድሕሪ ፈሪምካ ፈሪምካ እዩ። ሓዛ ኣባጅጎ ድሕሪ ሕጂ ሓብትኻ ግበራ ወይ ገለ ግበሪ ኢኻ። ናቱ ብጭር ከዓ ገለ ግበሪ። ክንደይ ግዜ ቁርባን ክንደይ ግዜ ሰብዚ ኣብ ገለ ኣትሎ። እዚ ይመስል ሎ ምሽትና መደብና መደብ ደቂ ሓደ ልቢ ጠርዓርዓ ኣብሉሎም። ምምቁር ሙዚቃ ከዓ ዕሰልየ ከብለልኩም እየ። ናብ ዕሰልየ ክወስደኩም እየ። ዕሰልየ ድብለኩም ሎም ዕሰልየ ኣባጅጎ እንታይ ይመስል ወይ ከዓ ትምኒት እንታይ ትመስል ክንርኢ ኢና። ሕጂ ናብኡ ክወስደኩም እየ። ኦኬ። ጓይላ ኤርትራ። ኦኬ። ኖ፣ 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 ኖ። ሓንሳብ። ሓንሳብ። ምኽንያቱ እዞም ተዓጠቕቲ እንዲዮም ውሒዶምና። ኦኬ። ናብኡ ክወስደኩም እየ። ኦኬ። ኣሃ፣ ዕሰልየ ቡለ ሕጂ። ጠራዕራዕታ ቆሎ፣ ቆሎ፣ ቆሎ። ኣታ ገርፈፈፍ ኣይትበል፣ ኣታ፣ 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 ኣታ። ሰይ። ሰይ። እዞም ክልተ እንታይ ይብሉ ኣለዉ? ሓሳብ ደው ከብለኩም እየ። ጸጋመይ እንተለዉ። እንሖ ሓንሳብ ጠጠው ክብለ። ኦኬ፣ ንሕና ብካልእ ቲምና። ኦኬ፣ ሓንሳብ ጽንሑ። ኣብ መጨረሽኡ ናይ ተጋደልቲ ገይረ ክዛዝመልኩም። ሰይ። ትምኒት ጎፈፎፍ ኣይትበሊ፣ ሓፍ ኣብልዮ ነጸላኺ። እታ መርዓት ኣበ ኸይዳ? ማሽጎ። ሰይ ትምኒት፣ ተመልከት ገብረ ዘላ ትምኒታ። ማሽጎ፣ ዓንደፍ ዓንደፍ ኣይትበላ እታ ሰብኣይ። ሓት ሕጂ ተኽኢልካዮ። ሰይ። ኦይ፣ ትምኒት ከፈላ። በሎ፣ ኣርዓዶም፣ ጓልካ ትገብር ዘላ ራእያ። ሰይ። ኣቶ ብርሃን ቀለታ፣ ሕጸ ጥራይ ናትካ ዘሎ። መስፍን ኣታ ወዲ በሎ። ጽባሕ ከጋብዘካ እታ ናትካ። ቀይር ኢሉ ባሽጎ። ኣብ ባሽጎ ቀይር፣ ብኸምኡ ይበልኩኻኒ ኢሉ ባሽጎ እያ እዚኣ። ቀይር ኢሉ። እዚ ናይ ሓሜን ኮይኑ ይጥዕመኒ ኢሉ ባሽጎ። ብኸምዚ እየ ተመሪዐ፣ ከምዚ እየ ትብል ኢሉ። ናይ ኣባሽጎ እዚኣ ኣይደልዩ። ዋላ ዋላ ራዕዶም እያ ፈሪማት። ኣባጅጎ፣ እዚኣ ባህርኻ በሎ ጸዓት ሮ ሕጂ። ጥልዕ ጥልዕ ኣይትበል። ዓየ ትምኒትዎ ትገብርዮ ዘለኺ ዘለና። ከምኡ በል ገፍሎ ገፍሎ ምኻስ ኢና ተዝቤለ ዋታ። ብስረ ግበሮ ቀይርዎ ዳሕራይ። ባጅጎ፣ ሓዛ፣ ስይ፣ ግጭር። ናይ መወዳእታ በዚኣ ክዛዝመልኩም እየ። እንታይ ተረኽበ? እንታይ ተረኽበ? መወዳእታ እምባይ ትግበር ነውሪ። ግርሙ ማን ኢልኩም ኣታ ትድውል ዘለኻ? ግደፍ፣ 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 ግደፍ ግርሙ። ፈይ፣ ፈይ፣ ኣባጅጎ ዲኻ? መቋርትን መሳግትን ኣባጅጎ፣ ስትምኒት ከፈላ። ሰይ፣ ኣሰይ፣ ጎፈፈፍ ኣታ ወዲ። ዕምባባ እስኪ ንጽግሎም ኣቲ። ሓራይ መደብና መደብ ደቂ ሓደ ልቢ ግዜ እውን ከይዱ፣ እቲ ሙዚቃ እውን ከምቲ ትፈልጥዎ ኩሉ ግዜ ጥራዕናት እውን ይበዝሕ ኣሎ። ዝኾነ እቲ ግዜ እውን ስለ ዝሓለፈ መደብና መደብ ደቂ ሓደ ልቢ እቲ ፍሽኽታኹም እቲ ጸወታኹም እኳ ደይምኖ እንተኾነ ምስ ግዜን ምስ ኩነታትን ግን ክሓድገኩም እየ ግድን እዩ። ስለዚ በቲ ሎሚ ምሸት ዘምሰናዮ በቲ ናይ ክንዛረበሉ ዘምሰና በዞም ናይዞም መርዓውቲ ከዓ ጽባሕ ድሕር ጽባሕ እውን ሕጹያት ኣለውና መሊኦም ኣብ ደቕረብናሎም። ጽባሕ ከዓ እሞ ዓርቢ ወይ ክልተ ወይ ሰለስተ ክነመርዑ ኢና። ጽባሕ መደብ ታረኛ እየ። ጽባሕ ኣነ ዓርቢ እዩ። ወይ ክልተ ወይ ሰለስተ፣ ወይ ክልተ ወይ ሰለስተ ኣሎ። ፍሉጥ እዩ እዚ ጽባሕ ዓርቢ ስለ ዝኾነ። ግን ኣዴታት ከዓ ኣይትሕመቓ። እዚ ሕኛ ገለመለ ዝተለኸያ፣ እዚ ኮትሻ ገለመለ ግበራ። ክንደይ ሕጹያት ኣብ ታርጌት ዘለዉ ኣለዉ። ድሕሪ ሕጂ ግን መደብና መደብ ደቂ ሓደ ልቢ ባጀት እውን ወጻኢታት በዝሓ ስለ ዘሎ ቁሩብ ጥንቃቐ ግብር ኣብሉ፣ ትፍታሕ ኣይተብዝሕዎ። ኣብ ቃል ኪዳን ዘሎ ብጀካ እንዳ ዕርዲ ካልእ ኣይረኣኹን። ዕርዲ በረኸት እውን ኣሎ፣ በረኸት ዕርዲ ኣለዎ ሓደ ክልተ፣ ግን ዝበዝሑ ግን ፍትሕ ኣይትኣውጁ። ሓደራኹም ሕድሪ መደብ ደቂ ሓደ ልቢ ላዋበኩም። በዚ ናይ ሎሚ ምሸት ሰሰናይ ንዓኹም፣ ንዓይ እውን ሰሰናይ ልዋም ለይቲ። ባይ። ዓወት ንሓፋሽ።